ሰላም ፊላይ። ሰላም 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 ንኩልኩም ዝኸበርክንን ዝኸበርኩምን ኩልኩም ብፆት፣ ኣሕዋት፣ ኣሓት። ሎሚ እውን ከምቲ ልሙድ እቲ ናይ ኦፕን ዲስካሽን ወይ ከዓ ንክፉት ዘተ መደብና ሕጂ ንጅምሮ ኣለና ማለት እዩ። እቲ ኣርእስቲ ብገዛ ንክምረፅ እዩ። እቲ ዝያዳ ኣብዚ ናይ ኦፕን ዲስካሽን ትዕድል ንገዛ እዩ ዝወሃብ። እዛ ኣቐድም ኣቢላ ኣብዚ ቅድሚ ምጅማርና ክንዛረበሉ ዝፀናሕና ኣገዳስን መድረኻውን እሂን ምሂን ክንብለሉ ዘለና ኣርእስቲ ኮይኑ ይስማዓና። ኣነ ብወገነይ ብዝያዳ ገለ ኢንፎርሜሽን ሒዙልና እውን ቀሪቡ ኣሎ ብፃይና ምስግና ሓጎስ፣ ብዛዕባ ኣብ ኢትዮጵያ ገለ ምዕባሌታት ተራእዩ ዘሎ ብዛዕባኡ። ምስግና ሓጎስ፣ ዕድል ክበካ እሞኒ እቲ ዘሎ ኢንፎርሜሽን ግን እቲ መስደር መን ምዃኑ ወይ ካበይ እዩ ተረኺቡ እዚ ሓበሬታ እዚ ምስኡ ኣተሓሒዝካ ክትገልፀልና ዕድል ንዓኻ ኣቐዲመ ክህብ እየ። እንኳዕ ደሓን መጻእኩም ኩልኩም። ትፈደል ምስግና። ኡስታዝ ግርማይ። ግርማይ ኣሎ እንዲ? ኣይዋ። ኣሎ። ግርማይ፣ ኣህለን። بالله إذا جه خليه يترجم باختصار بعدين، مشكلة ما في. ኡስታዝ ምስግና ሓጎስ ወፂ ድዩ? ኣይ ቲንክ ወፂ ይመስለኒ። أبو ناصر، أترجم إيه أنا؟ لا، إذا كان في إمكانية، في معلومات مهمة حترد الآن كان يتكلم عنها أستاذ مسكين حقوس. فباختصار، ما بالضرورة يعني حرفيا يعني. أوكي، أوكي. يعني نقاط معينة، لأنه شوية كمان أنا مرهق جدا، بس حبيت أشوف وجهكم. شكرا لك. لسه التعب ما طلع. تسلم، تسلم. قبل يومين أنا جيت تقريبا من السفر. الحمد لله على السلامة. أوكي. ምስግና ወፂኡ ድዩ? ما أدري، أنا ما أنا شايف. مسكين، أيوة، طلع، طلع، ما أعرف. መን እዩ እቲ ሓበሬታ ዘለዎ? መስጊና ነይሩ። ኣይዋ፣ የሎን ምስግና መስለኒ። እስከ شوف في البيج الثاني. ኣናውንስ እናገበርካ እንከለኻ ከም ገለ ኢሉ ወፂሲ፣ እታ እንታይ ሽሙ ኣብ ዩትዩብ እያ፣ ሰንጋል ከምኡ እውን ካልኣዩ ዝኾነ ኢንተርቪው ዝገበሩሉ እታ ኢንፎርሜሽን ኣብኡ ኣላ እዩ ዝብል ዘሎ። ምናልባት እንድዒ ክንሰምዓ ዶ ዕድል ሓፃር እያ ኢሉኒ። ክንሰምዓ፣ ብድሕሪኡ ናብኣ ክንኣቱ ወይ ከዓ ንዝረኣያ እንተ ደኣ ኣሎ፣ እታ እንታይ ሽሙ፣ እታ ናይ ዩትዩብ ደሃይ ኤርትራ እያ ትብል እታ ቻነል። ብኩሉ ግንባራት ዝጀመረ ውግእ ሓድሕድ ኢትዮጵያ ከመይ ይቕፅል ኣሎ እያ ትብል እታ ኣርእስቲ። ተራ ኤርትራ ኸ ከመይ እዩ? ሰንጋል ምስ ካልኣዩ ኣብቲ ናይ ደሃይ ኤርትራ ቀሪቦም ዝተዛረቡላ ኢንተርቪው እያ። ሼር ዘይትገብራ ኣብኣ ዝኾነ ዝፈልጥ እንተሎ እንተላ ሼር ግበር ኣሚን ሓወይ። ኦኬ፣ በሉ ሕራይ ሼር ክገብር እያ። ኦኬ፣ ኦኬ። ኣብቲ መጀመርያ እቲ ቀንዲ ዘረባ ዘሎ ኢሉ፣ እስኪ ኣቐዲምና እሞ ክንሰምዓ። እቲ መልእኽቲ መጀመርያ እንተ ደኣ ረኺብናዮ ከነቋርፃ፣ ምናልባት ነዊሕ ከይከውን። ሰላም ዝኸበርኩም ኣሕዋት ሰማዕትን ተኸታተልትን ደሃይ ኤርትራ፣ ኣብ ዘለኹሞ ሰላምን ቅሳነትን እናተመነኹ፣ ሎሚ ምስ ዶክተር መብራህቱ ኣቶ ብርሃንን ሓው ሰንጋል ወልደንስእን ኣብ ህሉው ፖለቲካዊ ኩነታት ሃገርና ክንዘራረብ ኢና። ምክትታልኩም ንዕድም። ዝኸበርኩም እቲ እንቋዕ ደሓን መጻኹም። ብስመይን ብስም ሰማዕቲ ኤርትራን ኣዝየ የመስግነኩም። ንድሕረ ባይታኹም ብዝምልከት ኣብ ደሃይ ኤርትራን ካልእ ኤርትራዊ ማሕበራዊ መራኸቢታትን ብቐጻሊ እናቐረብኩም ርእይቶታትኩም፣ ተመክሮኹምን ሞያዊ ፍልጠትኩምን ስለ ተካፍሉ ብዙሕ ምልላይ ዘድሊ ይመስለንን። ብቐጥታ ናብቲ ሎሚ ክንዛረበሉ ዘዳለኽዎ ዛዕባ ክኣቱ። ትከታተሉ ከም ዘለኹም መቸም ቅድሚ 2 ዓመት ኣቢሉ ዝጀመረ ኲናት ን6 ወርሒ ኣቋሪጹ ድሕሪ ምጽንሑ እንደገና ዳግማይ ተባሪዑ ይቕጽል ኣሎ። ከመይ ትከታተሉ ኣለኹም ነዚ ኩነታት እዚ? ከመይ ትርእይዎ ኣለኹም? ብሓፈሽኡ እቲ ኲናት ጀሚሩ ካብ ዝበሃል ክሳብ እዛ ሰዓት እዚኣ ዘሎ ኩነታት ከመይ ይመስል? ዶክተር መብራህቱ ብኣኻ ክጅምር። የቐንየለይ። ሰላም ሳሙኤል፣ ሰላም ሓው ሰንጋል፣ ሰላም ንሰማዕቲ ደሃይ ኤርትራ ኸዓ። ከምዚ ዝበልካዮ እዚ ኲናት ድሕሪ ዝሓለፈ ናይ 6 ወርሒ ኣቢሉ ዝኸውን ዝግታ ወይ ደውታ ክንብሎ ንኽእል፣ ሕጂ ኸዓ ከም ብሓድሽ ጀሚሩ ኣሎ። ብሓቂ ዘሕዝን እዩ። ምናልባት እቶም ተጻባእቲ ሓይልታት ናብ ዝርርብ ወይ በቲ ንሳቶም ዝብሎ ቋንቋ ናብ ድርድር ይቀራረቡ ጸኒሖም፣ ግን እሱ ምዃኑ ተሪፉ ሕጂ ናብ ኲናት ኣትዮም ኣለዉ። ስለዚ እንታይ እዩ ዘመልክት? ምናልባት ብምሉእ ልቦም ናብ ሰላም ወይ ከዓ ናብ ዘተ ቅሩባት ከም ዘይነበሩ እዩ ዘመልክት፣ ወይ ከዓ ዘተ እንዳበሉ ኣብ ውሽጦም ካልእ ሓሳባት ከም ዝነበሮም ወይ ከዓ ንኲናት ምድላዋት ከም ዝነበሮም እዩ ዘመልክት ዝመስለኒ። ሕጂ እቲ ኩነታት ብሓፂሩ ተሪእናዮ፣ መንግስቲ ኢትዮጵያ ሓይልታት ትግራይ ወይ TDF ጀሚርዎ ይብል፣ ሓይልታት ትግራይ ከዓ መንግስቲ ኢትዮጵያ ጀሚርዎ ይብሉ። ሕጂ ክልቲኦም ይካሰሱ ኣለዉ። ምናልባት መን እዩ ጀሚርዎ ዝብል ድሒሩ ክወፅእ ይኽእል እዩ። ንሕና ፈራዶ ክንከውን ኣይንኽእልን ኢና ኣብዚ ኣርእስቲ እዚ። ዘይሩ ዘይሩ ግን እቲ መጥቃዕትታት ብተፈላለየ ግንባራት ከም ዘሎ እዩ። ብመጀመርያ በዚ ደቡባዊ ክፋል ትግራይ ወይ ብወሎ፣ ናብ ወሎ ዝኸይድ ናብ ራያ ከባቢ ብኡ እዩ ጀሚሩ። ድሕሪኡ ከዓ ካብኡ ሓሊፉ ናብ ምዕራብ ገጹ ክሳብ ናብ ወልቃይትን ገለን ከባቢ ከይዱ። ድሕሪኡ ከዓ ብሰሜን ብወገን ኤርትራ ብፍላይ በዚ ኣድያቦ ትብሎ ወይ ከዓ ግንባር ባድመ ከዓ ብሰራዊት ፈደራልን ናይ ኤርትራን ሓይልታት ዘለዎ ዝተዋሃደ መጥቃዕቲ ከም ዝኸደ እዩ ዝስማዕ ዘሎ። እቲ ኲናት ቁሩብ ዝሃደአ ይመስል፣ ግን ይቕጽል እዩ ከዓ ዘሎ ዝመስለኒ። ሕጂ ኣብኡ ተወዳእኹ መስለኒ ንግዜኡ። ኦኬ። ሰንጋል ብወገንካ ተወሳኺ እንተለካ ኣብዚ ከመይ ትከታተሎ ከም ዘለካ እቲ ምዕባሌታት እንታይ ትነግረና ትኽእል? ኣቐዲመ ሰላም ዶክተር መብራህቱ፣ ሳሙኤል፣ ሰማዕትና ከዓኒ። ንግዜ ንምቁጣብ ብዙሕ ካብቲ ዶክተር መብራህቱ ዝበሎ ዝውስኾ የብለይን። ደማዊ ኲናት እዩ ዝካየድ ዘሎ። ግንባራት በዚሖም ኣለዉ። በብእዋኑ ከዓ ሓደሽቲ ግንባራት ይፍጠሩ ኣለዉ። እቲ ስትራቴጂ እንታይ እዩ ዝመስል? ዝያዳ ሓይሊ እንዳማጠጥካ ነቲ ኲናት ንምቁፅፃሩ ዝግበር ዘሎ እዩ። ኣዝዩ ደማዊ ፅዕፁዕ ዝኾነ ኲናት ይካየድ ኣሎ። ካብኡ ንላዕሊ መግለፂ ዘለዎ ኣይመስለንን። ኣብታ ሕቶኻ ግን ኤሪትራ እውን ዳግማይ ናብዚ ኲናት እዚ ኣትያ ኣላ ትብል ኣላ እሞ፣ ኣነ ኤሪትራ ኣትያ ጥራሕ ዘይኮነሲ፣ ብኢዳ ጥራሕ ዘይኮነስ ብእግራ ብኣእምሮኣ ብምሉእ ኣትያ ኣላ። ኤሪትራ ክንብል ንኽእል ዶ? እያ እታ ካልኣይቲ ሕቶ። ኤሪትራ ኣትያ ካብ ንብልሲ እቲ ብዓመፅ ኣብ ኮረስታ ስልጣን ተወጢሑ ዘሎ ስርዓት እዩ ኣትዩ እምበር ህዝቢ ኤሪትራ ኲናቱ ኣይኮነን። ህዝቢ ኤሪትራ ኩሉ ግዜ ደላይ ሰላም፣ ደላይ ፍትሒ እዩ። ስለዚ ነዚ ብርዱእ ጌርና ክንርድኦ ይግባእ። ድልየትን ባህግን ህዝቢ ኤሪትራ ኣይነበረን ኣብዚ ኲናት እዚ ዳግማይ ንምእታው። ዳግማይ ኤሪትራ ኣትዩ ዶ ንትብል ከዓኒ፣ ኤሪትራ ካብ መጀመርታ ጀሚሩ ካብታ ጌም ኦቨር ዝበለላ ግዜ ጀሚሩ እዩ ነይሩ። ስለዚ ኣሎ ጥራሕ ዘይኮነስ ነይሩ፣ ትማሊ ነይሩ፣ ሎሚ ኣሎ፣ ፅባሕ ክቕፅል እዩ። እዚ ስርዓት እዚ ዕምሪ ስልጣኑ መናውሒኡ ገይሩ ከም ስትራቴጂ ሒዝዎ ስለ ዘሎ፣ ኤሪትራ ዳግማይ ኣትያ ዘይኮነሲ ኤሪትራ ካብ መጀመርታ ነይራቶ፣ ሎሚ ኣላ፣ ፅባሕ እውን ክትህሉ እያ። እዚ ብዓመፅ ኣብ ኮረሻ ስልጣን ዘሎ ክሳዕ ዝእለ፣ ንህዝቢ ኤሪትራ ከዓኒ ምስ ጎረባብቱ ኣብ ሰላም ክነብር ስለ ዘይደሊ፣ ኩሉ ግዜ ኣብ ኩናት ከእትወና ምዃኑ እዩ ዝርዳእ። እቲ ኩናት ግን ፅዕፁዕ እዩ ዘሎ። እታ ናይ መወዳእታ ብኸመይ ትከታተልዎ ኣለኹም እንዲኻ ትብለና ዘለኻ? ኣዝዩ ርሱን ኩናት እዩ ዘሎ፣ ተነቃፊ እዩ ዘሎ። ሕጂ ክትግምግሞ ኣፀቢቑ ኣፀጋሚ እዩ። ኣብ መወዳእታ ግን እዚ ኩናት እዚ ክቕፅል እዩ፣ ዝቕፅል ይመስል ንዝተወሰነ እዋን። ምስ ግዜ እንዳተኸታተልካ ጥራሕ እቲ ኩነታቱ ምርድኡ ይሓይሽ ይመስለኒ። ዝተፈላለዩ ዜናታት ኢኻ ትሰምዕ፣ ዝተፈላለየ ወረ ካብ ኩሉ ቦታ። ስለዚ ሕጂ ብጭቡጥ ከምዚ እዩ ዘሎ ኢልካ ክትዛረበሉ ዝከኣል ኮይኑ ኣይስምዓንን። ኦኬ። ኣይ ቲንክ እቲ ትሕዝቶ ናይቲ መልእኽቲ በፂሑና ኣሎ። ነዊሕ እቲ እኽልቲ እያ እታ ቀንዲ ኢኻ ኣስሚዕኻና ኣለኻ። ፅቡቕ ኣላ። ያ፣ እታ ቪድዮ 57 ደቂቕ እያ። ምናልባት እንተ ደኣ ኣድላይ ኮይኑ እቲ ሊንክ ብዚ ክገብረልኩም እየ፣ ክትሰምዕዎ ትኽእሉ ኢኹም ማለት እዩ። ናይ መዓስ ዕለት እያ ኣሚና? ዕለት ናታ just a minute. ናይ ቀደም ከይኸውን። 11 ወርሒ ምስግና። 11 months ago እያ ትብል ዘላ። ሓድሽ ኣይኮነን። ያ፣ ኣነ ከማን ገሪምኒ ጸኒሑ። እቲ ዝሓለፈ ውግእ እዩ። 11 ወርሒ እዩ። ያ። ኦኬ፣ ደሓን ንስገራ እዚኣ። ኣዚ ኢንፎርሜሽን ጥራይ ነይራ። ከም ሓሳብ ኣነ እቲ ኣቐዲምና እቲ ቅድሚ እቲ ምጅማርና ዝኸይድ ዝነበረ ክትዓት ወይ ዝርርብ ብጣዕሚ ኣገዳሲ ረኺበዮ። ብፍላይ ኣብዚ እዋን እዚ ቀንዲ ካብቲ ክንዛረበሉ ንኽእል እሞ ከዓ ነቲ ርእይቶታት ከዓ ብዝተፈላለየ ክትሰምዖ ከለኻ ነዚ ናይዞም መንእሰያት ዝካየድ ዘሎ ምንቅስቃሳት ብብርጌድ ንሓመዱ ንገልፆ ንኽእል ወይ ብዝኾነ ናይ መንእሰያት ናይ እምበይታ ኣብ ዝኾነ ፌስቲቫላት ናይ ህግደፍ ዝካየድ ዘሎ ምንቅስቃሳት ብምሉኡ ዝኸይድ ዘሎ ኩላህና ንከታተሎ ኣለና። ገሊኡ ብኣወንታዊ ዝሪኦ ኣሎ፣ ብጣዕሚ ፅቡቕ እዩ። ነቲ ስርዓት በቲ ንሱ ዝርድኦ ቋንቋ ጌርካ ክትገጥሞ ኣለካ። እዞም መንእሰያት እዚኣቶም ከዓኒ እቲ ንነዊሕ ግዜ ንሕና ክንገብሮ ዘይከኣልና ነዊሕ ዓመታት ኣብ ዘረባን ኣብ ገለን ዝፀናሕናሉ፣ ብኣንፃሩ ኣብዚ እዋን እዚ ግብራዊ ዝኾነ ስጉምትን ክሳራታትን የውርድሉ ኣለዉ ነዚ ስርዓት ዝብል ርእይቶታት ክህሉ ከሎ፣ ብካልእ ሸነኽ ድማኒ ኦኬ፣ እቲ ንተበግሶ ናይቶም መንእሰያት ብጣዕሚ ፅቡቕ ኮይኑ ግን ብግቡእ ክእለዩን ብግቡእ ክምርሑን ይግባእ። እቲ ዝኸድዎ ዘለዎ ቀዳምነት ነብሶም ብግቡእ ተሰሪዖም ዕላማታቶም እንታይ እዩ፣ ብኸመይ ዓይነት እዮም እቲ ስራሕ ክሰርሕዎ ዝደልዩ፣ ኩሉ ኩነታቶም ብግቡእ ክፍለጥ ኣለዎ። ኣፈኛ ናቶም እውን መን ምዃኑ ብግቡእ ክግለጽ ኣለዎ። ዝኾነ ንብርጌድ ንሓመዱ ወኪሉ ወይ ብሽም ብርጌድ ንሓመዱ ዝዛረበሉ ብዙሕ ዓይነት እውን ዘድልን ዘየድልን ነገራት ክወፅእ እውን ስለ እንሰምዕ ክፀፍፍ ዘለዎ ብዙሕ ነገራት ኣሎ። ጥራይ ተሃንዲዶም ናይ መንእሰያት ጉዳይ ምስቲ ኩሉ ዝሓለፎ ስቅያትን ምስቲ ኩሉ ዘለዎም ቃንዛ ብሰንኪ ስርዓት እዚ ኣብዚ እዋን እዚ ተበጊሶም ዘካይድዎ ዘለዉ ኩሉ ስራሓት ኣወንታዊ ክኸውን ይኽእል። ብኻልእ ሸነኽ ከዓኒ ኣብቲ ኣገባቡ ኩን ወይ ገለ ጉድለታትን ጌጋታትን እውን ክርከቦ ስለ ዝኽእል ንባዕሉ እቲ ሳዕቤናት ንዕኦም ንባዕሉ ነቶም መንእሰያት እውን ፀገማት ዝፈጥረሎም ነገራት እውን ይረአ ስለ ዘሎ ብግቡእ ክምልመሉን ብግቡእ ጌርካ ክምርሑን ይግባእ ዝብል ኣባህላታት ካልእ እውን ብዙሕ ኣሎ። ኩላህና ከም ንከታተሎ እቲ ሶሻል ሚድያ እቲ ቀንዲ መዛረቢኡ ጉዳይ ብዛዕባ እዚ ምንቅስቃስ ናይዞም መንእሰያት እዩ ዘሎ። ኣነ ብወገነይ እዛ ርእስቲ ከም ርእስቲ ሒዝና ክንዛረበላ ፅብቕቲ ኣባህላ እየ። እቲ ዕድል ግን ንገዛ ክገድፎ፣ ምናልባት ካብኡ ዝሓሸ ወይ ከዓኒ ካብኡ ንላዕሊ ኣገዳሲ እዩ ትብልዎ እንተሎ ንገዛ ክህብ እየ። ኣቐዲመ ግን ኡስታዝ ግርማይ፣ ነታ ኣርእስቲ በስ ብኸመይ ከነቕርባ ከም ዘለና ንዓ ቁሩብ ክትትርጉማ። ኦኬ፣ እዚኣ ናይ እዛ ሕጂ ዝበልካያ ነው? እወ፣ እወ፣ እዛ ናይ ኣኽር። طبعا، كما هو واضح في الإعلان اليوم هو إنه نقاش مفتوح، لكن أيضا في نقاش مفتوح، يرى الغرفة أو ترى الإدارة إنه لو تناولنا إنه موضوع الساعة لو هو إنه الحراك الشبابي اللي موجود تحت مسمى برغيد نحمدو، فهذه طبعا في جهات من تراها إنه هي هذه حراك أو حركة إنه قامت بأشياء لم نقوم ولم نتمكن بالقيام بها، أو على الأقل لو نصل إلى هذه المستوى بحيث إنه نواجه النظام ونتحدث أو باللغة التي يفهمها. وجانب آخر أيضا بيقول أن هذه ممكن أن تجرنا إلى مسائل غير جيدة، ولكن أيضا ترى، الكل يرى أو جهات عديدة ترى أن هذا الحراك الشبابي هذا لابد من توجيهه توجيه صحيح، وأن بدلا أن يتحدث باسمه جهات تتناوله اتجاهات مختلفة ولأغراضها الخاصة، يجب أن تكون له قيادة تتحدث باسمه أو قيادة تقود هذا الحراك. وهذا يتطلب أيضا من الجهات مختلفة أو من القوى السياسية المختلفة اللي موجودة على الساحة أن توجه هذا الشباب وأن تعينه حتى يسلك الطريق الصحيح من خلال قيادة تمثله، من خلال يعني متحدثين باسمه، بدلا ما أن يتحدث أي جهة أو جهات مختلفة باسمه. وأيضا حتى لا يقع في أشياء اللي يجب أن لا يقع فيها، وأن يعني يواصل أن يسلك طريقه في الاتجاه الصحيح حتى أن يصل إلى أهدافه المرجوة. فلو نتحدث في هذا الموضوع، إذا لم يكن لدى الحضور موضوع آخر، نرى أن هذا الموضوع هو موضوع ساعة، فلا بد أن نتناوله، وهذا أتركه للحضور، إذا لم يكن لدينا موضوع آخر أن نناقش هذا الموضوع. شكرا أستاذ ግርማይ። ኣብ መጀመርያ ካልእ ኣገዳሲ ኣርእስቲ ትብልዎ እንተ ደኣ ኣለኩም ኮይኑ ኣእዳውኩም ሓፍ ኣብሉ። ንሕና ምርጫ እውን ክንኣቱ ንኽእል ኢና። ኣየናይ ኣርእስቲ ሒዝና ክንከይድ ዝብል። ما أنا ሕቶ ኣለኒ ممكن؟ تفضل. تفضل. دكتورة؟ أيوة، أهلا، أوكي، سامعين يعني؟ مسموع؟ إيه، مسموع، إيه، نعم. أوكي، مساء الخير كلكم. أول، شكرا للبرنامج نقول، ولا هنا يعني، أنتوا you are arranging this every evening. أنا اللي عندي كالآتي. أول، لو شفنا مسألة برجيد نحمدو، أنا لما أشوفها هنا في السويد مع السويديين أثرت كثير، وبالذات وسط الباحثين. ما في أسئلة كثيرة. بقى في بوزيتيف. دكتورة سعدية، ما بدأنا العنوان، لأنه أنا لا، لا، ما أنا في عنوان حأجي وراه، بس أديني شوية مقدمة. تفضل. بقى شفت أنا من اللي هنا، يعني من الكوليجز نقول، ولا المهم في عالم البحث نقدر نقول هنا في اسكندنافيا لأول مرة يفهموا قضيتنا بالصورة دي يعني. وده طبعا في الشتل كان اتكلم من نوروي، وبرضو مريم من هولند، وهم برضو شافوا البوليس وأي هنا. بقى الطريقة الميثود فعلا كان غلط، واحد يقدر يقول إنه يستعملوا فايلنس، لكن عامة كان في مصلحتنا نقدر نقول. المهم، أنا سؤالي شنو هو، نحن في المعارضة نقول، أو كمان الناس اللي تعارض لما يكون عنده مناسبات ومظاهرات، نحن الجنريشن، السكند جنريشن والثيرد والفورث ده ما موجود نهائي. وده ما بعرف، أنا ما أحب أستعمل كلمة فشل، لكن واحد من الفشل الكبير واحد يقدر يقول عليه، لأنه لو شفنا هدف أو كمان حتى اللي قاعدين نشوفهم حس، يعني يكون من يأكل، من برقيد، نحمدو. المهم، ديل كلهم لما تشوف أجيالهم هم، بقى نحن دايما نقول ديل ما يسمعوا الشباب ديل وكده، نقول وعندنا شباب قدرهم وأكبر منهم ولسه ما دخلناهم في المعارضة. والضعف ده ما في حد يتكلم عنه. أقدر أقول معلش لما ممكن أقعد أبالغ، لكن المسألة دي مسألة كبيرة هي، وأظن ده المفروض يكون موضوعنا أول. العيب اللي فينا نحن، الضعف اللي عاملينه. حتى الأولاد ديل اللي قاعدين يتحركوا في، نقول حس في الحصل ده والقبل برضو، أول مرة لما يواجههم، الجيل اللي قاعد يواجههم يعني أبهاتهم وجدودهم، هم تقدر تقول الجيل اللي قدرهم ده موجود شايفينه، لكن ما داخل، ونحن ما مدخلين نهائي بالذات في المعارضة يعني. والموضوع ده ما بنتكلم عنه كثير، يشبه لنا بس نحن، بس بكرة ليه منو مخلين نحن القضية دي؟ الورانا ديل في دياسبرا حيعمل إيش؟ علمناهم شنو؟ شنو ورثنا ديل؟ وجينا ما في أي رد أقدر أقول أنا، المهم من اللي بعرفه. وده الموضوع اللي أنا أحب إن إحنا نتكلم عنه، لأن الموضوع ده خلاص بتاع برقيد نحمدو طالع برا ودخلوه في كوريدورات الدول الأوروبية، واحد يقدر يقول يكون بوزيتيف نيجاتيف، لكن فيه بوزيتيف برضو، ما نشوف بس النيجاتيف. وأنا قاعد يعني أقول لو رفعنا الموضوع ده وكمان لو تكلمنا عنه يكون أحسن، إنه نحن الضعف ده كيف حنعالجه، وليه ضعيفين أول، وبعدين ليه ما نعالجه. وممكن ده يكون الجزء ذاته نحن عشان كده ما مشينا قدام أو ما نجحنا يعني. ده هو اللي أنا عايز أقوله. أوكي دكتورة، تفضل أستاذ قرماي. ብሓፂሩ ዶክተራ ትብሎ ዘላ፣ እዚ ጉዳይ እዚ ብኣወንታ ንርኣዮ ብኣሉታ ንርኣዮ ኣብቲ ናይ ኤሮጳዊ ናይ መፅናዕቲ ትካላትን ኣብቲ ብዛዕባ ማሕበራዊ ስነ ፍልጠት ዝግደሱ ኣካላትን ንጉዳይ ኤርትራ ብኸመይ ከም ዝጥምትዎን ክፈልጥዎን ኣኽኢሉ ኣሎ። ስለዚ ብጠቕላልኡ ጥራይ በቲ ኣወንታዊ ወይ በቲ ናይ ዓመፅ ጎኑ ጥራሕ ርኢኻ ዝኸውን ዝርአ ኣይኮነን። ስለዚ እዚ ጉዳይ እዚ እንተተዛረብናሉ ዝሓሸ እዩ። ኩሉ ዝዛረበሉ ዘሎ ጉዳይ እዩ። ኩሉ ከዓ ብኣሉታዊ ጥራይ ዝጥመት ኣይኮነን እያ ትብል ዘላ። ካብኡ ንላዕሊ ክንዛረበሉ ዘለና ሲ እዞም መንእሰያት ዝገብርዎ ዘለዉ ልክዕ ኣነ እቲ ፈሸል ኢለ ክገልፆ ኣይክእልን እየ። እቲ ጉዕዞ ዝኸድናዮ ን30 ዓመት ይኹን ገለ ናይቲ ተቃውሞ ደንበ፣ ኮይኑ ግን ክንሰርሕ ወይ ከዓ ንከምዚ ዓይነት ገለ ለውጢ ከምፅእ ዝኽእል ክንገብር ዘይምኽኣልና ሲ ስለምንታይ እዩ? እንታይ ኢልና ኣብኡ ተተዛረብና ይሓይሽ እያ ትብል ዘላ። ኣነ ንእሽተይ ምወሰኽኩ ኣብዚ ናይ መታን ነቲ ዛዕባ ወይ ካልእ ዝመፅእ ዛዕባ እንተዘየሎ እዚ ዛዕባ እዚ ንምንታይ ዕዙዝ ዝኸውን፣ ንእሽተይ ነገር ክውስኽ ኣብቲ ናይ ዶክተራ፣ ያ፣ ተፈضل። ንሱ ከዓ ቀዳይ ነገር፣ ንሕና ኢና ዓመፅ ንብል ዘለና ሕጂ እውን። ብጣዕሚ ክስታይ ከነብሎ ዘለና ነገር እዩ። እዚ ማሕበራዊ ተርእዮ፣ እዚ ማሕበራዊ ተርእዮ እዚ ሳዕቤን ናይ ሓደ ወፅዓ እዩ። ሓደ ማሕበራዊ ተርእዮ ከዓ ካብ ኢድ ክወፅእ እንከሎ ዋላ እቶም ብማሕበራዊ ስነ ፍልጠትን ዝርእይዎ፣ ኩሉ ግዜ ሕጋዊ ኮይኑ ኣይከይድን እዩ። ሓደ ጥራይ ካብ ሃገርና ወፃኢ ኣብ ካልእ ሃገር ብምዃኑ እምበር ሕጋዊ ምልዕዓል፣ ሕጋዊ ሰውራ፣ ሕጋዊ ምንቅስቃስ ማለት ንዘለካ ነገር ስታይ ከተብል ዝበሃል ነገር የለን። ኩሉ ኣንጻር ናይቲ እቲ ንዕኡ ዘመሓድሮን እቲ ኣብ ልዕሊኡ ስልጣን ዘለዎ ሸነኻት ብዝገበሮ፣ ብዘለዎ ሕጊ ኣንጻር ናይዚ ሕጊ እዚ ዝኸይድ እዩ። ስለዚ እዚ እውን እንተኾነ ንሕና ኢና ካቢድና ንሪኦ ዘለና እምበር ኣብ ምዕራብ ሞብ እንተ ደኣ ተበጊሱ ወይ ተጀምሁር ወይ ከዓ ዕስለ እንተ ደኣ ሃልዩ፣ እሞ ከዓ ካብ ወፅዓ ዝብገስ እንተ ደኣ ኮይኑ፣ እሞ ከዓ ከምቲ ክበሃል ዝፀንሐ ማለት ማሕበራዊ ምንቅስቃስ፣ ፖለቲካዊ ምንቅስቃስ ዘይኮነ ማሕበራዊ ምንቅስቃስ እንተ ደኣ ኮይኑ፣ እዚ ምንቅስቃሳት እዚ ኩሉ ግዜ ፀገማት ኣለዎ። እዚ ፀገማት እዚ ግን እቲ ምዕራብ ኣፀቢቑ ይርድኦ እዩ። ኣፀቢቑ ይርድኦ እዩ። ስለዚ ንሕና ልክዕ እዩ፣ ከምዚ ክብል ከለኹ ኣነ ማለት መንገዲ ነትሕዞ፣ ኣገባብ ይሃልዎ ምባል ቁኑዕ ኣይኮነን ማለት ኣይኮነን። እዚ ክኸውን ኣለዎ። ግን ከዓ ልክዕ ኣብቲ ምክልኻል እዚ ምዕራብ እንታይ ክብለና እዩ፣ እዚ ክስታይ እንታይ ክገብር እዩ፣ እቲ መንግስታት እንታይ ክገብር እዩ ንዝብል እንተ ደኣ እቲ ሞብ ክንቀሳቐስ ኣፍቂዱሉ፣ ኣብዚ ውሽጢ እዚ ሞብ እዚ ወይ ኣብዚ ውሽጢ እዚ ዕስለ እዚ ወይ ኣብዚ ውሽጢ እዚ ተጀምሁር እዚ ናቱ ካራክተር፣ ናቱ ጠባያት ኣለዎ። ወዚ ጠባያት እዚ ብማሕበራዊ ስነ ፍልጠት እቲ ክመፅእ ዝኽእል ዕንወታት ቅቡል እዩ። ግን ቅቡል እዩ ማለት ከዓ ክግበር ኣለዎ ማለት ኣይኮንኩን። ስለዚ እንተ ደኣ ምልስ ኢልና ርኢና፣ ትማል እኮ ኣብዚ ከባቢና ኣብ ፈረንሳይ ብሰንኪ ናይ ሓደ መንእሰይ ዝሞተ፣ ግን እሱ እቲ መንእሰይ ስለ ዝሞተ ይኮን፣ ንሳ እታ ባተርፍላይ ኢፌክት ክትከውን ትኽእል እያ። ካሊእ ምክንያታት ብዙሕ ፀኒሑ እቲ ዝስታያ ፋሕ ምስ ተባርዐ ኣብ ዘይድለ እንተኣሽሙ ኣትዩ። ስለዚ እዚ እቲ ምዕራብ ወይ እውን እቲ መንግስታት ወይ እቲ ናይ ማሕበራዊ እንተኣሽሙ ይርድእዎ እዮም። ንሕና ሕጂ ከሎ ጌና ኣብ ፍርህን ኣብ ገለን ኣቲና እዚ ቫዮለንስ እዩ፣ እዚ እንተኣሽሙ እዩ ኢልና ክስታይ ከነብል የብልናን። ግን ከዓ መልክዑ ክነትሕዞ ኣለና፣ ኣገባቡ ክሕዝ ኣለዎ። እንታይ ንምባል እዩ፣ ንሳ ከምዚ ንድሕሪት መፍርሂትን ንድሕሪት ስታይ መበሊትን ክትከውን ትኽእል ስለ ዝኽእል፣ እዚ ኣነ በዚ መልክዕ እዚ እንተዘይጠመትናዮ፣ ሕጂ ከምቲ ክበሃል ዝፀንሐ ንገዛእ ርእሱ ኣብቲ ቫዮለንስ ዘይኮነ ወይ ኣብቲ ዓመፅ ዝተገብረ ዘይኮነ ጠመተ ዝግበር ዘሎ እንታይ ኮይኖም እዮም፣ ንምንታይ እዩ ዝብል እዩ እቲ ዝለዓል ዘሎ። ምክንያቱ ተርእዮታት ኣይኮነን ዝፍውስ እቲ ሶሻል፣ እቶም ናይ ማሕበራዊ ስነ ፍልጠት ክኢላታት ነቲ ተርእዮ ኣይኮነትን ዝፍውሱ፣ ነቲ ጠንቂ እዮም ሕጂ ክደልዩ። ዋይ፣ ንምንታይ? ስለዚ እዚ ኣብ ግምታት ኣእቲና እንተረኢናዮ እዚ ነጥቢ እዚ ፅቡቕ ይብል። የቐንየለይ። ሽክራን፣ የቐንየልና ግርማይ። ኣብዚ በስ ኣፍታ ኣነ ዝበልክዋ ላሕዛ ኡስታዛ ሳዕድያ፣ ላሕዛ ቢላህ። ንሕና ርእስቲ ከይመረፅና ከለና ኣብ ርእይቶታትኩም ትንታን ኣትኹም። ንሕና እቲ ከም ኣርእስቲ ኣብዚ ገዛ ካልእ ኣርእስቲ ኣለኒ ኢሉ ዘቕርብ እንተሎ ኢለ እየ ሓቲተ። ኡስታዝ ሳዕድያ ድማ ኣብ ክንዲ ብብርጌድ ንሓመዱ ንዛረብ ንምንታይ እዩ ንሕና ፈሺልና ነዚ ጉዳይ እዚ ንረኣዮ ትብል ኣላ። ኣነ ብወገነይ ግን እቲ ፈሺልናሉ ዘለና ምኽንያት ንነዊሕ እዋን ኣብ ኩሉ ሰሚናራትና ንነዊሕ ግዜ ክንዛረበሉ ዝፀናሕና እዩ። ድኽመታት ናይቲ ተቃውሞ ደንበ፣ ኢድ ናይ ወፃኢ፣ ዋላ እቲ ስርዓት እውን ኣብ ውሽጡ ኣሰሊኹ ብፀጥተኦም ክጥንቀቁ ስለ ዘይከኣሉ ዶ ገለ ዶ ብዙሕ ትንተና ንነዊሕ ግዜ ተዛረብናሉ እዩ። ሕጂ ኣብዚ ግርማይ ክገልፆ ዝፀንሐ ከም ርእይትኡ ንሱ እውን ብዛዕባ ብርጌድ ንሓመዱ ወይ ከዓ እቲ ዝኸይድ ዘሎ ኩነታት ብርእይትኡ ክገልፆ ፀኒሑ። ሕጂ ግርማይ ካልእ ርእይቶ ካብኡ ዝፍለ እውን ክህሉ ይኽእል። ምክንያቱ ኣብቲ ሶሻል ሚድያ ክልተ ዝተፈላለየ ርእይቶታት ዝኸይድ ኣሎ። ንባዕሉ ካብቶም ዝቃወምዎ ነዚ ናይ ብርጌድ ንሓመዱ ብመሰረቱ እቲ ስርዓት ዘዋፍሮ ዘሎ ነዚ ኣንፃሩ ተላዒሎም ዘለዉ መንእሰያት ንዕኦም ንምጥቃዕ ዝገብሮ ዘሎ ፃዕርታት ክኸውን ይኽእል። ንባዕሉ እዞም ብርጌድ ንሓመዱ ብድሕሪኦም መን ኣሎ ዝብል ከዓኒ ብብዙሕ ነገራት ክኽሰሱ እውን ንሰምዕ። ንሕና ከም ኣርእስቲ ሒዝና ንዛረበላ፣ ነፍሲ ወከፍና ርእይትኡ ኣብዚ ናይዞም መንእሰያት ምንቅስቃስ እንታይ ርእይቶ ናቱ፣ ብኣዎንታ ዶ ሪኦ ብኣሉታ፣ ዝጎደለ ወይ ክእረም ክዕረ ኣለዎ ዝብሎ ርእይቶታት እንተለዎ ከዓኒ ነፍሲ ወከፍና ርእይቶታቱ የፍስስ። ኣብ መጨረሻ ብሓደ ናይ ሓባር ርእይቶ ክንወፀሉ ንኽእል ክንገብር ማለት እዩ። ስለዚ ኣብኡ ከለኻ ካልኣይቲ እሞ ምርፅ ካልእ እንተሎ። ደሓነይ ከም ኣርእስቲ ሕጂ፣ ምክንያቱ ኦልሬዲ ነዊሕ ግዜ ኸድና ወምስቲ ኣድላይነታን ኣገዳስነት ናይዛ ርእስቲ እዚኣ ኣብዛ ርእስቲ እዚኣ ክንዛረብ መሪፀ ኣለኹ። ዕድል ዓይነት ርእስቲ መሪፅካ ኣለኻ ሶሪ። እሳ ብዛዕባ እዞም ናይ መንእሰያት ምንቅስቃስ ኣብ ሙሉእ ዓለም ዝካየድ ዘሎ ኣብ ኩሉ ኣንጻርቲ ፌስቲቫላት ናይ ህግደፍ ኣገባቦም ይኹን እቲ ዝገብርዎ ዘለዉ ብኣዎንታዊ ዶ ንሪኦ ብኣሉታዊ ዶ ንሪኦ፣ እንታይ ሚዛን ኣለና፣ እንታይ ክማላእ ኣለዎ ንብል፣ ኣብኡ ኣተኪርና ክንዘራረብ ኢና ሎም ምሸት። ኡስታዝ ኣብርሀ ዳንኤል ዕድል ናብኻ። ፍሻለ መስለኒ ቅድመይ ነይሩ ተዘይተጋግኹ። ፍሻለ እንድዒ ብኢዱ ባዕሉ ድውሪድዋ ወላ ፍሻለ? ባዕሉ ባዕሉ ርድዎ። ኦኬ። ያ ሽክረን ያ ጀማ ኩልኩም ሰላማት። ኣነ ትንሳኤ ናይዞም መንእስያትና ከም ዓቢ ጸጋ እየ ዝሪኦ። ኣሚኖ። እስኪ ክፈታ እንደገና ፍሻለ። ኣብርሀ ቀጽል ደሓን ጸገም ኖ ኖ የለን። ደሓን። በር ኣለኹ። ነነ ቀጽል ቀጽል ኣብርሀ ነነ ቀጽል። ኦኬ። ስጋኻ። ኣነ እዚ ንሪኦ ዘለና መንእሰያት ምንቅስቃስ ከም ዓቢ ጸጋ እየ ዝሪኦ። ብሓቂ እዞም መንእሰያትና ተበዲሎም እቲ ሎሚ ዝገብርዎ ዘሎ ኣብዚ ኤውሮጳ ልክዕ ኣብ ልዕሊኦም ብኸምኡ ኣገባብ ኣብ ሳዋ ተገይሩ እዩ። ዓመፅ ረኺቦም እዞም ሰባት እዚኣቶም። ካባና ድማ እዞም ንሕና ኣብዚ ኣምሲና ዘለና ሎሚ ዝያዳ ነቲ ስርዓት ንሶም ፈልጥዎ። ምክንያቱ ሪኦም እዮም ነቲ ስርዓት ተበዲሎም እዮም መፂኦም። እዚ ጥራይ ኣይኮነን ከማን እዚ ኩሉ ካብ ኤርትራ ክወፁ ከለዉ ዝሓለፍዎ መንገድታትን ፃዕርን ሞትን ሰሃራን ባሕርን ንፈልጦ ኢና፣ ንከታተሎ ነርና። ስለዚ እዞም ሰባት እዚኣቶም ሕማቅ ተበዲሎም እዮም፣ ሕማቅ ረኺቦም። ዝሰርሕ ሰብ ድማ ኩሉ ግዜ ይጋገ እዩ። እዚኣ ድማ ከም ፕሪንሲፕ ክንወስዳ ኣለና። ዝሰርሑ ኣለዉ፣ ይጋገዩ ኣለዉ። ሕጂ እቲ ዘድሊ እንታይ እዩ ዝብል እዩ። ኣገባብ ናይዚ ምንቅስቃስ ናይ መንእሰያት ኣገባብ ክህልዎ። ሕጂ እታ ዶክተር ሰዓድያ ዘምፅኣታ ንሕና እቶም ቅድሚ ሕጂ ተቃለስና ብዕድመ ዝደፋእና ከማን ጠሊምናዮም፣ ሓቂ ሓይሽ ጠሊምናዮም ብምኽሪ ይኹን ክንቀርቦም እውን ኣይከኣልናን። ገለ ካብኣቶም እውን ክንቀርቦም እውን ኣይደልዩን ይኾኑ። ስለዚ ኣነ እንታይ በሃለ ዝሰርሕ ሰብ ይጋገ። እዚ ጸጋ እዩ እዚ ተስዩ ዘሎ ምዕባል ናይ መንእሰያት። ብድሕሪኦም መን ኣሎ ዝብል ሓውና ኣሚኖ ኣምፂኡ ነይሩ። እዞም ሰባት እዚኣቶም ሓቂ ብሓቂ ክንዛረብ ብውልቀ ሰባት ምናልባሽ ገለ ካብኣቶም ኣብዚ እዞም ናይ ትግራይ ዝብሉ ክህልዉ ይኽእሉ እዮም። ወይ እዚ ናይ መምህር መን ሽሙ እዛ መምህር መን ኢኻ ትብሎ እዚ ናይ መንእሰያት ምንቅስቃሳት ሓግዙኒ እርጋን ትመፅእ ኣላ መስለኒ። ብውልቀ ሰባት ኣብኡ ምናልባሽ ገለ ሰባት ኣባላቶም ክኾኑ ይኽእሉ እዮም። ግን ከም መብዝሕቶም ብሓቂ ኢድ የብሎምን ኣብዚ ናይ ትግራይ ገለ ዝብል። ኣነ ኣብዚ ኣለዎ ኣብዚ ከተማ ናተይ ዝቐርቦም ኣሎ። እዚ ዘምፅኦ ዘለኹ ንምንታይ? ምክንያቱ ገለ ጥርጠራታት ኣሎ ካባና። እዞም ሰባት እዚኣቶም ድሕሪኦም ሰብ ኣሎ። እዞም ክልተ ሽሞም ክጠቕሶም ኣይከኣልኩን እንደረሳዕኩ። ሓደ እዚ ኣብ ጀርመን እውን በዓላት ገይሮም ነይሮም ምስ ሓገዝ ንትግራይ ገለ ኢሎም። በየነ ውፉይ ማለት ውፉይ እቲ ሓደ ድማ እዚ ብሩህ መጻኢ ብራዋ እዚኦም ይቐርብዎም ኣለዉ፣ ይቐርብዎም ኣለዉ፣ ይቃለሱ ኣለዉ ክኸስብዎም። ግን ብሓቂ ኣነ ዝፈልጦ 80 ካብ ሚእቲ ወይ 85 ካብ ሚእቲ ምስኦም ዘራኽብ የብሎም። ብውልቀ ሰባት ግን ምናልባት ዝምድናታት ክህልዎም ይኽእል እዩ። ሓንቲ ነገር ክሕብረኩም ኣነ እዚ ኣብ ተገብረ ናቶም ናይ በዓል ውፉይን ናይቲ ሓደ ነዚኦም ኣብ ጀርመን ኣብ ኣሜሪካ ዝተመስረተ እንታይ ዝበሃል እዚ ምስ ናይ ትግራይ ዝምድናታት ፈጢሮም ዘለዉ ፈልሲ፣ ሽኩራን፣ ፈልሲ ዝገበሮ ፍራንክፎርት እዚ ግንባር ንሓመዱ መልእኽቲ ከማን ኣይሰደደን። ከም ግንባር ንሓመዱ እዚኣ ክትፈልጥዋ ኣለኩም። መልእኽቲ ከማን ኣይሰደደን። ምስኡ ከማን እዞም ይኣክል ናይ ዓለም ለኻዊ ይኣክል ከማን መልእኽቲ ኣይሰደዱን። እዚ ሓበሬታ ኣሎና። ስለዚ ብድብድቡ ምስ ፈልሲ ይኹኑ ወላ ምስ ታሽሙ ርክብ የብሎምን። ግን ከም ውልቀ ሰባት ክህልዎም ይኽእል እዩ ገለ ሰባት። ሕጂ እቲ ክግበር ዘለዎ እንታይ እዩ ዝብል ኣነ ኣብኡ ክመፅእ ብሓቂ ክዛረብ ተኮይኑ ኣብ ከከተማት ናትና ታስክ ፎርስ ምቋም እንተ ደኣ ኣብኡ ቀሪብናዮም፣ ንኣብነት ኣነ ኣብዚ ከተማ ዘለኹ እንተ ደኣ ኣለዉ ታስክ ፎርስ ምቋም ኣብኡ ብርእይቶን ብለበዋን ብሓሳባትን ካብ ተመክሮታትና ማለት እዩ ምእላዮም። ስለዚ ብከምዚ ኣገባብ ክንኣልዮም ንኽእል እያ በሃሊ እያ። እዚ ምስ ናይ ንገብር ግን ምስ ንርሕቆም ጥራይ ኣነ ተኣማመን እየ። ምናልባሽ እዞም ፈልስን እዞም እቲ ሓደን መምክን ክመቃቅልዎም ክፍቱን እዮም። ስለዚ እቲ ኤርትራዊ ሃገራዊ ሓይሊ ዝበሃል ሎሚ እዞም ኣብዚ ዘለና ካልኦት እውን ነዞም ሰባት እዚኣቶም ክንቀርቦም ኣሎና፣ ክንኣልዮም ኣሎና፣ ክንገንሖም ኣሎና፣ ክንተሓበሮም ኣሎና። ሓገዝ እውን ይደልዩ። ብሓቂ እዚ ናተይ ታሽሙ እዩ። ካብቲ ኣነ ዝቐርቦም ዝዛረቦም ሓገዝ እውን ይደልዩ። እዚ ካብ ኮነ ሕጂ ፅቡቅ ሓሳባት ብቀዳማይ ተጋዳላይ ሚካኤል ወዲ ቀሺ። ኖ፣ ኖ፣ እዚ ምሳና፣ እሱ እውን ብቀዳማይ ምፅእ ነይሩ፣ ግን መንግስቲ ኣብ ብቀዳማይ ኢሉ ሓደ ብስራት ሂብና። እዚ ፖለቲካዊ ሓይልታት ናይ ሓባር መሪሕነት ምስራቱን ተሰማሚዑ ኣሎ ኢሉና። ስለዚ ሕጂ ሓደ ካልኣይቲ ለበዋ ናተይ እዚ ፖለቲካዊ ሓይልታት ከማን ከም እኩብ ክቐርቦም ኣለዎ፣ ክረዳእ ኣለዎ ምስኦም። ምክንያቱ ፅባሕ ንግሆ እዚኦም ሰባት እዚኣቶም ካብ ኢድና ከይወፁ ንሕና ሓላፍነት ኣሎና። እታ ዶክተር ሰዓይዳ ዝበለታ ብከምዚ ከቕርባ ዘለና ሓላፍነት ኣሎና ነዞም ሰባት እዚኣቶም ክንኣልዮም። ኣይኮነን ፅባሕ ንግሆ ክንከስሮም ኢና ነዞም ሰባት እዚኣቶም። ስለዚ ነዚኣ ሓላፍነት ከሰክም ዘላ ብኸመይ ክንሕግዞም ንኽእል ካብቲ ዘለዎ ሎሚ ካብቲ ጌጋታት ዝፍፅምዎ ዘለዉ እምበር እቲ ዝገብርዎ ዘለዉ ጌጋታት እቲ ኣብ ልዕሊኦም ዝተፈፀመ ኣብ ኤርትራ እዩ። ንዑ ደግሞ ኣለዉ ንሳቶም ካብኦም ካብ ሻዕብያ ተማሃርዎ እዩ፣ ካብ ህግደፍ ተማሃርዎ እዩ። ስለዚ ንሕና ሓላፍነት ኣሎና ከይንዋሕኩ ነዞም ሰባት እዚኣቶም ክንቀርቦም ክንኣልዮም ኣብ ከከተማታትና ተተኻኢሉ ታስክ ፎርስ ጌርና ምስኦም ክንሰርሕ በሃላይ። ይቐኒየለይ። ያ ኣሚኖ እንተፍቂድካለይ ክሓቶ ኣብሬ لحظة، لا، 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 ኣዳዎም ሓፍ ዘበሉ ኖ፣ ኖ፣ ፅቡቅ ኣለኻ፣ ግን ኣዝያ ምስቲ ነገር ትካየድ ክበርህ እቲ ገዛ ማለት እየ። እዎ፣ ከምኡታት ምትእታው ተጌርና እቲ ገዛ ክንኣልዮ ከፀግመና እዩ። ኖ፣ ኖ፣ ኣነ እቲ ሕቶ ናተይ ነብርሀ። ንምሳሌ እዚኦም ዓመናስር ሕቶኻ ክትሕዞ ትኽእል ኢኻ። ምክንያቱ እቲ ዝወርድ እሞ ይውረድ። ስለዚ ምስ ወረደ ምስቶም ናይ ካልኦት እውን ክበርሃልካ ይኽእል ይኸውን ወይ ከዓ ሕቶኻ ዝያዳ ክሰፍሕ ይኽእል ይኸውን። ስለዚ ከምኡ እንተኾነ ይሓይሽ መስለኒ። ስለዚ ያ ጀማዓ ብግቡእ ከነመሓድሮ ነዚ ገዛ ዕድል ሃቡና። እቶም ኣእዳዎም ሓፍ ኣቢሎም ዘለዉ በብሪጋ ክፅውዖም እየ። ንሳቶም እንተ ደኣ ሕቶ ኣለካ ድዩ ወላ ገለ ኣይ ሸይ ኣይ ዋሕድ ዝኾነ ነገር ዘለዎ ምሉእ መሰል ኣለዎ፣ ኢዱ ሓፍ ኣቢሉ ክዛረብ ይኽእል እዩ። ሓደ እውን ጋላክሲ A11 ዝብል ኣይ ቲንክ ካብ ብርጌድ ንሓመዱ ይመስለኒ ገለ ኢንፎርሜሽን ኣለዎ ክዛረብ ደሊ ኣሎ። ኮይኑ ግን ኢድካ ሓፍ ኣብል እስኻ እውን ጋላክሲ 11 A11። ኣነ ንእግሪ መንገደይ ኣብዚ ምስቲ ጉዳይ እንዳፀፈፈ ክኸይድ እዚ ምትእኽኻብ ናይዞም መንእሰያት እዚኣቶም መንእሰያት ከካብ ገዝኦም ወፂኦም ስቕ ኢሎም ኣብ ዝኾኑ ቦታ ተኣኪቦም ዘካይድዎ ስራሕ ኣይኮነን። ንዕኦም ዝጠርነፈን ዘለዓዓለን ኣካል ኣሎ። መን እዩ ብድሕሪ እዚ ኣካል እዚ ዘሎ? እዚ ብርጌድ ንሓመዱ። እቶም መንእሰያት ንባዕሎም ነብሶም ሰሪዖም ብግቡእ ገይሮም መንእሰያት እናኸሰቡ ነቲ ቁፅሪ ካብ ግዜ ናብ ግዜ እናብዝሕዎን እናሓየልዎን ዝኸዱ ድዮም ወይስ ብኸመይ ዓይነት እዮም ኣብዚ ደረጃ እዚ ብጣዕሚ ሓያል ዝኾነ ምትእኽኻብ ገይሮም ተጠርኒፎም ክሰርሑ በቂዖም? እዚ እውን ኣገዳሲ ሕቶ እዩ። ምክንያቱ ከካብ ገዝኡ ወፂኡ መንእሰይ ኩሉ ብሓንሳብ ክሰርሕ ኣይኮነን። እዚኣ እውን ኣብ ግምት ነእትዋ። ዝኾነ ብዛዕባ እዚ ኢንፎርሜሽን ዘለዎ እንተ ደኣ ኣሎ ካባኻትኩም እውን ነዚ ንእግሪ መንገዱ እውን ወስ ከብሎ ኣገዳሲት እያ ይብል ኣነ ብወገነይ። ቀፂለ ኣይ ቲንክ እንድዒ እቲ ዝቐርብ ርእይቶታት ከከም ኣማፃፅኡ ንኺዶ ወይስ ንተርጉም? ኣብቲ ናይ ትግርኛ ፀገም ዘለወኩም ኣለኹም እንተ ደኣ ኮንኩም ማይክ ከፊትኩም ሓብሩኒ። ከምኡ እንተኮይኑ ግን ክንቅፅል ያኒ በብቲ ዝመፆ ቋንቋ ንግዜ ንምክሳብ ዝኣክል። ብጣዕሚ ኣገዳሲ ኣርእስቲ እዩ፣ ክሰፍሕ እዩ፣ ክዓሙቕ እዩ። ስለዚ እቲ ዕድላት መታን ንኩላትና ክበፅሕ። ቀፂለ ንኡስታዝ ፍሻለ ዕድል ክህቦ እየ። ትፈደል ፍሻለ። የቐንየለይ ኣሚኖ ሓወይ። ኣነ ካብዚ ዘለዓልካዮ መን ኣሎ ብድሕሪኦም ዝብል ገለ ዝፈልጦን እንታይ ተኻይዱ ከዓኒ ንዕኦም ምእላይ ዝብል ካብኡ ሓሊፉ ከዓ እንታይ ጌርና፣ እዚ ሰለስተ ነጥቢ እዚ ክጠቅስ እደሊ። እዚ ንዕኦም ዘለዓዓሎም ውፅኢት ናይዞም ትጠቕስዎም ዝፀናሕኩም፣ ብፍላይ ከዓ ውፅኢት ናይ ብሩህ መፃእን ውፅኢት ናይ ዋን ኔሽን እዩ መበገሲኦም። ዋን ኔሽንን ብሩህ መፃእን ንዕኦም ክሓቁፍ ዘይምኽኣሉ ኣብ ውሽጢ ብፍላይ ከም በዓል ጆን ብላክ ዝኣመሰሉ ካልኦት እውን ኣብ ካልእ ዘለዉ ምስ በዓል ውፉይ ኣብ ናይ ተግባራዊ ኣሰራርሓ ፍልልይ ስለ ዝገበሩ ዝተላዕለ ጉዳይ ምዃኑ ኣነ ኣፀቢቐ ይፈልጥ። ብሩህ መፃኢ ካይተመስረቱ ይፈልጦም። እዚኦም እውን ብመጠኑ ርክክባት ነይሩኒ። ኣብ መንጎኦም ዝነበረ ፍልልያት ከዓኒ ይፈልጦን ይሕበርን ነይረ ማለት እዩ። ካብዚ ሓሊፉ በቲ ንሳቶም ዘለዓዓልዎ ብፍላይ በዓል ጆን ብላክ ካልኦት እውን ኣለዉ፣ በዓል ዋዜማ፣ በዓል ዓወት ካራ ኣብዚ ኤሮጳ እዮም እቶም ቀንዲ። እዚኣቶም ተላዒሎም ከምቲ ዝስግኣሉ ዝነበረ ከማን ኣንፃር ናይ ብሩህ መፃኢ ከይኮኑ ይፍራሕ ነይሩ ማለት እዩ። እዚ እናተኻየደ ግን ሓድሽ ምንቅስቃስ ናይ ፈልሲ ከዓ መፂኡ። ፈልሲ ብምምፅኡ ንሳቶም እውን እንደገና ስግኣት ከም ዝነበሮም ይፈልጥ። እንተኾነ ግን ነቲ ሒዞሞ ዝኸዱ ዝነበሩ ክቕፅልዎ እዮም መሪፆም። ክቕፅልዎ ብዝመረፅሉ እዋን ከዓኒ እቲ ኩነታት ንመጀመርያ ግዜ ድሕሪቲ ናይ ሽወደን ኣብ ካስል ተጀሚሩ። ኣብዚ ካስል ምስ ተጀመረ መን እዩ ኣብ ጎኖም ደው ኢሉ ዝብል ኣበሃህላ ብንፁር እስኹም ትፈልጥዎ፣ ኣነ ፈልጦ። እዞም ክልተ ብፍላይ ፈልሲ ኣባላቶም ኣዶ ወንበር ናይ ሙሉእ ኤሮጳ ናይ ፈልሲ ከይተረፈ ፌበን፣ ኣዶ ወንበር ናይ ሙሉእ ኤሮጳ ናይ ፈልሲ እያ ፌበን። ንሳ ከይተረፈ ዋጋ ከፊላ ክሳብ ብህይወታ ብፖሊስ እትሕሎ ምስኣቶም ክትሰርሕ ክኢላን ኣላን። ኣብዚ መኽሰባት ናይቲ ፈልሲ ኣይስራሕን እዩ ማለት ኣይኮነን፣ ይስራሕ እዩ። ከም ዝኣተውዎ ኣካላት ናብኡ ከዓ ዝሕብሐቡ ዘለዉ። እንተኾነ ግን ኣባላት ናይ ብርጌድ ንሓመዱ እዮም ኢልካ ብደረጃ ኣመራርሓን ብደረጃ ኣባላቶምን ሰፊሕ ኣባላት እዮም ኢልካ ክትዛረብ ኣይከኣልን እዩ። ብፍላይ ናይተን ኣብ ካልኦት ሃገራት እዝን እዝን ክብል ኣይደልን። ኣብ ጀርመን፣ ኣብ ኖርወይ እቲ ዝሓየለ ናይ ፈልሲ ምንቅስቃስ ከም ዘሎ ይፈልጥ እየ። ኣብ ኖርወይ በዓል ሙሴ ዳኘው ዘለውዎ፣ በዓል ተወልደ ኣብ ፊንላንድ ዘለውዎ፣ እዚኦም ዝሓዝዎ ምንቅስቃሳት፣ ከምኡ እውን ኣካላቶም ገለ ኣብ ሽወደን ዘለዉ፣ እዚኦም ብዙሕ ፈተነታት ተኻይዱ ዕዉታት ኮይኖም ክወፁ ኣይከኣሉን። ኣብ መጨረሻ ዝተገበረ ድሕሪት ሽግር ምርካቦም ማለት እዩ። ኣብ ፍራንክፈርት ኣኼባ ነይሩ። ኣብቲ ኣኼባ ፈልስን ብሩህ መጻእን እዮም ኣኼባ ክገብሩ መዲቦም። ንሳቶም ከዓ ንሕና ከም ብርጌድ ንሓመዶ ሃገራዊ ሓይሊ ኢና። ሃገራዊ ሓይሊ ከዓ ንሕና ዝሕብሕበና፣ ንሕና ዝኣልየና ስለ ንደሊ፣ ንሕና ሰራዊትና ክኣልየና ዝኽእል እንተ ደኣ ኮይኑ ኣብዚ ኣኼባ እዚ ክንሳተፍ ንኽእል ኢና ኢሎም ንክልተ መዓልቲ ብሓባር ዘትዮም ኣብቲ ኣኼባ ተረኺቦም። እታ ግዝያዊት መሪሕነት ናይ ጀርመን ዝነበረት ሸውዓተ ዝኣባላታ ዘለውዋ፣ ኣነ እውን ባዕለይ ዝወዓልክዎ ኣኼባ ማለት እዩ። ኣብኡ ዝተረዳድእሉ ነገር እንተ ደኣ ኣልይዎም ብዘሎ ናይ ሓባር ቃልሲ ከካይዱን ካብኡ ሓሊፎም ከዓ ኣብ ነንሕድሕድ ዝተሃራረም ኣተሓሳስባ ደው ከብሉን እዚ ዝተረዳድኡ ኣብ ቅድሚ ህዝቢ ኣግሂዶም ከዓ ኣብቲ ሽዑ ዝበልዎ፣ እቶም ናይ ጀርመን እየ ዝዛረብ ዘለኹ፣ ንሕና ሰብ ኣድልየና ኣሎ፣ ተመኩረና ንእሽቶ እዩ፣ ካብኡ ሓሊፉ ከዓኒ ክኣልየናን ክመርሓናን ዝኽእል፣ ክሕብሕበናን ዝኽእል፣ ከዕጥቐና ዝኽእል ንደሊ ኣለና። እዚ ሓላፍነት ንወለድናን ነያታትና ተቓለስትን ኣቦታትናን ተቓለስቲ ሓላፍነት ንህቦ ኢሎም ብግቡእ ኣብቲ ኣኼባ ኣመሓላሊፎሞ ማለት እዩ። ሕጂ ኣነ 100 ካብ 100 ኣይደልይዎም እዮም የለውን ዝብል፣ ኢድ የብሎምን ዝብል የብለይን። እወ ልክዕ ይደልይዎም እዮም፣ ኢድ ኣለዎም፣ መሓውራቶም እውን ይዝርግሑ እዮም። እንተኾነ ግን ክሳብ ሕጂ ብጭቡጥ ኢዶም ኣእትዮም ክሰርሕዎ ዝኽእሉ የለን። ኣነ ብፍላይ ምስ ውፉይ፣ ምስኦም እኳ ብዙሕ ክስታይ የብለይን፣ ምስ ውፉይ ብኣካል እኳ ተዘይራኸብና ኣብ ተደንጎየ ኣብ ክልተ ሰሙን ኣብ ሰለስተ ሰሙን ንራኸብ ኢና። ኣብቲ ኩሉ ዝገብርዎ ኣባላቶም ንባዕሎም ኣብ ካልእ ውድብ ኣባላት ክኾኑ የብሎምን ዝብልዎ ዝነበሩ በዓል ብሩህ መጻኢ ብርጌድ ንሓመዱ ምስ ተላዕለ ግን ክንክልክሎ ይንኽእልን ኢና። ምክንያቱ ድርብ ቃልሲ ከካይድ ይኽእል እየ እንተ ደኣ ኢሉ ብድርብ ቃልሲ ከካይድ ይኽእል እዩ። ንሕና ግን ኣባልና ኣባልና እዩ፣ ብጉባኤ ዝቕየድ፣ ብሕግና ከዓ ዝቕየድ እዩ ኢሎም ከም ዝበፅሑ ይፈልጥ ማለት እዩ። እዚ እቲ ደስግእ ዝበሃል። እቲ ካልኣይ እንታይ ጌርና ዝብል ኣበሃህላ ኣነ ካብታ ዝተበገሰትላ መዓልቲ ብኣካልን ብኩሉ ናይ ዝግበር ኣኼባታት ከምዚ ምሳኻትኩም ዝሳተፎን ፅዕፁዕ ኣኼባታት ተሳቲፈ ፅዕፁዕ ሓገዛት ጠሊቦም ኣነ እዚ ገይረ እንተበልኩኹም ሕጂ ንዓይ ክስታይ ኣይኮነን። ኣነ ግን ግቡአይ ልዕሊ እቲ ኣብ ውድበይ ክገብሮ ዝኽእል እውን ከም ዝገበርኩን ክገብሩ ከም ዘለዎም ካልኦት ንዕኦም ከዓ ሽግሮም። ምክንያቱ ቀሊል ሽግር ኣይምሰልኩም። ምናልባሽ ገሌኹም ካብዚ ርሒቕኩም ምህላውኩም ወይ ድማ ትከታተልዎ ዘይምህላውኩም እምበር ናይ ውልቀ ሰብ ሓገዝ ዘድልዮም ባእታታት ከማን ኣለዉ እዮም። ሓገዝ ናይ ገንዘብ ካብቲ ናይ ብርጌድ ንሓመዱ ክወሃቡ ዘይክእሉ ግን ሽግር ስለ ዘለዎም ንሽግራቶም ንምቅላል ዝሰርሑ ሰባት እዚኣቶም ከማን ይፈልጥ ኣነ። ኣነ እውን ሓደ ንባዕለይ ካብኦም እዩ። ኦኬ። ስለዚ እዚ ኣብዚ ፅንሓኒ ከሕፅረልካ ኣሚኖ። ኣብዚ ነገር እዚ እንታይ ጌርና ነንነብስና ንሕተት ሓደ። ካልኣይ ነገር ማዕበል ተላዒሉ ኣሎ። ንሕና ጥንቁቓት ንኹን። ሕጂ እውን መርገፅና እዚ ንውሰድ ዝብል የብለይን። እታ ሳልሰይ መርገፅና እዚ ንውሰድ ዝብል የብለይን። ንዝተላዕለ ማዕበል፣ ነዚ ተላዒሉ ዘሎ ማዕበል እሞ ከማን ብደረጃ ዓለም ዝዝረበሉ ዘሎ ነገራት ግን ብነጋቲቭ ክንጥምቶ እንተ ደኣ ኮይንና እቲ ትማሊ ዝገበርናዮ ጌጋ ኣብ ነብስና ኢና ጌጋ ጌርና፣ ነብስና ኢና ዘይተዓወትና። ንህዝቢ ኤርትራ ከዓ በዲልናዮ ዋጋ ከምዚ ንሶም ዝኸፍልዎ ስለ ዘይከፈልና ንዑ ከይንደግም ሓደራ እየ ክብል ደሊ። የቐንየለይ። የቐንየልና ፊሻለ፣ ቴንክ ዩ ነቲ ዝሃብካና ኢንፎርሜሽን ብወገንካ ትፈልጦ። እቲ ዕድላት ናይ ብሓቂ ንነፍሲ ወከፍኩም ክወሃብ እዩ። ብዝተኻእለ ካብ 5 ክሳብ 7 ደቂቕ ዕድል ክህብ እየ ኣነ። ብዝተኻእለ መጠን ግን ካብኡ ንላዕሊ ክትከዱ ኣይክፍቀድን እዩ። ቀፂለ ኡስታዘ ጀውሃራ፣ ትፈደሊ። መርሓባ ገዛና፣ ከመይ ኣምሲኹም? ደሓን ዶ ኣምሲኹም ኩለኹም? ደስ ዝብል ኣርእስቲ እዩ። እዋናዊ ግዝያዊ እዩ ማለት እዩ። ንሕና እውን ኣብ ጨናፍራትና እሱ ጥራሕ እዩ ኣርእስትና ኮይኑ ዘሎ። ሓደ እቲ እስታዝ ግርማይ ክብሎ ዝፀንሐ ሓቂ እዩ ማለት እዩ። ብጎነፅ ክግለፅ ዘይኮነሲ ንፈልጦ ኢና ነው። ኣብ ውሽጢ ጀርመን ከማን ዝተፈላለዩ ምንቅስቃሳት እዚኦም ናይ ግሪን ድዮም፣ ናይ ኣንፃር ካስትሮ ድዮም፣ ኣንፃር ገለ ድዮም፣ ቦላይስ ዝወቕዕሉ ገለ ዝገብርሉ። እቲ ሓደ ሽግር ኣብ ዓድና ዘይምህላው እዩ። ኣብ ዓድና ዘይምህላው እዩ እምበር ኣብ ዝተፈላለየ ዓለም ንርኢ ኣለና፣ ብዙሕ ነገር ይረአ እዩ። ግን ክረአ ዘለዎ ሕጂ ዋላ ፍሻለ ሓወይ እውን ክዛረብ ፀኒሑ፣ ኩልኩም ክትዛረቡ ፀኒሕኩም። ብዙሕ መን እዩ ድሕሪ እቲ ምንቅስቃሳት ዘሎ ክበሃል፣ ኣብርሃ ሓወይ ቁሩብ ትለይ ናኢፍ ነይሩ፣ በታ ከባቢኡ ክመዝና ክኢሉ ማለት እዩ። ኣብ ዝተፈላለየ ከባቢ ዝተፈላለየ ዓይነት ምንቅስቃሳት ንርኢ ኣለና ማለት እዩ። ዋላ ከምዛ ፍሻለ ዝበላ እውን ኣብ ጀርመን ብርኡይ እቲ ናይ ፈልስን ናይ ብሩህ መፃእን ምንቅስቃስ ኣብ ውሽጦም ኮይኑ ንዕኦም ናቱ ሓይሊ ንምግባር ብዙሕ ይኸይድ ከም ዘሎ ንሪኦ ኣለና። እዚ ግን ብዙሕ ኣይኮነን ዘገድስ፣ ምክንያቱ ኩሉ ሰብ ንናቱ ምንቅስቃስ ክዕብን ንናቱ ርእይቶን ክዕቢ ክኸስብ ምንቅስቃስ ምስራሕ ማለት ዝፀንሐ እዩ ማለት እዩ። እቲ ንሕና ሕጂ ክንዛረበሉ ዝግብኣና ግን ንሕና ናበይ ኣለና? እዚኦም ቆልዑት፣ እዚኦም ቆልዑት ከማን ኣይኮነን ሓቂ ሓይሽ። ብፍላይ ሕጂ እዚ ናይ ኣሜሪካ፣ ካናዳ ገለ ገለ ክንሪኦ ከለና ሲ ከምዛ መጀመርታ ብሃንደበት ኣብ ጀርመን ዝረኣናያ ዘይኮነት ሲ እቶም ፍሉያት ፍሉጣት እንሪኦም በዓል ኤረሳት ድዮም ዋላ እቲኦም ኩሎም ትግራይ ትዕወት ዋላ ገለ ከማን ኣብዚ ምንቅስቃሳት እዚ ክንሪኦም ክኢልና ማለት እዩ። ስለዚ ኩሉ ነዚ ምንቅስቃሳት እዚ ምንቅስቃሳት መንእሰያት ከምቲ ናይ ይኣክል ተሃንዲዱ ዝመፀ ኩሉ ናቱ ክገብሮ ይፍትን ኣሎ ማለት እዩ። ናተይ ስክፍታን ናተይ ርእይቶን ግን ኣበይ ኣለዉ እቶም ካልኦት? ኣበይ ኣለዉ እቶም ፖለቲካዊ ውድባት? ኣበይ ኣለዉ በብሓደ በብሽም ውድቦም ኣነ ደጊፈ ኣለኹ ዝብሉ ሰሚዕና ኣለና። ኣብ ሓደ ምንቅስቃስ ቀዳማይ እውን ኢለያ ነይረ፣ ኣብ ሓደ ባይቶ ኮይኖም እናሰርሑ ሲ ብተናፀል ንድግፍ ኣለና ይብሉ ኣለዉ። እዚ ዲሞክራሲያዊ መሰል ዝበሃል ኣይኮነን። እንድሕር ብሓባር ትሰርሕ ኣለካ ኮንካ ብሓባር ኮንካ ከዓ ርእይቶካ ክትህብ ይግባኣካ። ክትኩንን እኳ ክብል ኣይደሊን እየ፣ ምክንያቱ እዚ ህዝባዊ ማዕበል እዩ። ዝኾነ ውሕጅ ክመፅእ ከሎ ከዓ መንገዲ ኢኻ ትኣልየሉ፣ ፀራሪጉካ ከይከይድ ምእንቲ። ግን ነዚ ብግቡእ ተፀኒዑ፣ ምክንያቱ ከምዚ ንሪኦ ዘለና ሲ ክስቶ እዩ መራሒኦም ብሓቂ፣ ክስቶ እዩ ገሊኦም ኢልካ ሲ ዕላዊ ኣፈኛ ናቶም የለን። ዕላዊ ኣፈኛ ናቶም ክሳዕ ዘየለ ድማ ብፅሑፋትና ድዩ ብኩሉ ሸነኻትና ከም ምንቅስቃሳት ከዓ ነዚ ጉዳይ እዚ ክንሪኦ ይግባኣና። መን ኢኹም ኣለና ኣብ ጎንኹም ደቅና ክሳዕ ሃገራውነት ዘይተኻሕደ ነዚ ስርዓት እዚ 40 ዓመት 50 ዓመት ቀሪብና ኣለና ካብ ንቃወሞ። ሕጂ እውን ንስኻትኩም ሓገዝ ናትናን ተካእትን ኢኹም። ስለዚ ኣብ መምርሑ ክንሕግዝ፣ ኣብ ፕሮግራሙ ክንሕግዝ ተባሂሉ ክሕተት ይግባእ። ብፅሑፋት ብደገ ጥራሕ ኢኻ፣ ብኣዋጃትካ ጥራሕ ኢኻ ክትዛረበሉ ትኽእል እምበር መትሓዚ የብሉን። መን እዩ ዋንኦም፣ ምስ መን ኢኻ ክትዛረብ ከማን ኣይትፈልጥን ኢኻ። ኣነ ሎም መዓልቲ ይርኢ ነይረ ኣብ ዴንማርክ ሓደ ግብጃ ነይሩ። ወይዘሮ ፌበን ኣብኡ ኣትያ ተመስግኖም ከም ዝረኣያ፣ እቲ ድሕሬኹም ምንቅስቃስ የለን፣ ንስኹም መንግስቲ ኢኹም፣ ዋላ ከምዚ እናበለት ትዛረብ ነይራ ማለት እዩ። ናይ በዓል ፌበን እንድሕር ክንሪኦ ኮይና፣ ዋላ ናይ በዓል ብሩህ መጻኢ ሉልያት እዮም፣ ሉልያት እዮም። ዋላ ነቲ ሰላም ኣብ ኢትዮጵያ ዝተገብረ እውን ክበኽዩሉ ውዒሎም። ምክንያቱ ናቶም ዕላማ ስለ ኣብኡ ቁሩብ ስለ ዝተዳኸመ ክኸውን ይኽእል እምበር ጨሪሹ የለን ከማን ክብል ኣይክእልን እየ። ስለዚ ንሕና ነዚኣቶም መን እዩ ዋንኦም፣ ኣበይ እዮም፣ እንታይ እዮም ከይተባሃለ ብፅሑፋቱ ኩሉ እቲ ምንቅስቃሳት ወይ ኩሉ እቲ ውድባት ብሓንሳብ ኮይኑ ብሓደ ዘትዩ ነዚኣቶም ክፈልጥ ክኽእል ኣሎ። እንተዘይኮይኑ ክብርዕን እዩ ከማን እኮ። ሽም ዘይብሉ ንህብሲ ትርጉም ኣይክህልዎን እዩ። ኣብ ነንሕድሕዶም ክብሉ እዮም ማለት እዚኦም መራሕቲ ኣይኮኑን። ከይ ጆሃራ መደምደምታ ግበርሎ። እወ፣ እዚኣቶም ገሊኦም ካብ ውሽጦም ወፂኦም ኣስመራ ፅባሕ ከነቃፅላ ኢና፣ ድሕሪ ፅባሕ ደቂ ሓማሴን ክንቀትሎም ኢና፣ ኣብዚ ቃልሲ እዚ ኣለዉ የለውን እንዳበሉ ብኢሞሽን ዝዛረቡ እሞ ከም ጀመርቲ ተባሂሎም ዝረኣዩ። ስለዚ ገለ ኣነ ናተይ በብደለና ታስክ ፎርስ ጌርና ክንዛረብ፣ ወላ ዝሓለፈ ሰሙን እውን ንሕና ኣብ ጨናፍርና ብከምኡ ጀሚርና ኣለና። ግን መትሓዙ ቀሊል ኣይኮነን። ኣብ ገለ ቦታ ደሓን ክኸውን ይኽእል፣ 10 ሰብ ክትረክብ ትኽእል፣ ኣብ ሓደ ሰለስተ፣ ግን ሙሉእ ክትረኽቦ እንድሕር ኮንካ ብውድብ መንገዲ ክኸውን ኣለዎ እየ ዝብል። የቐንየለይ። Thank you፣ የቐንየልና ጆሃራ። ኢደይ ኣልዒለ ኣለኹ ኣሚኖ። ኦኬ፣ ምስግና እስኪ ብዙሓት ኣለዉ ቅድሚኻ ግን። ነነይ ደሓን ኣብ ድሕሪኦ፣ ኣብታ ድሕሪኦም። ጋላክሲ A11 ንስኻ ኢኻ? ነነይ ሓሙሽተ እያ ናተይ። ኦኬ፣ ክበካ ዕድል ኣብ መንጎ እንሻላ። ኦኬ፣ ቻው። ኦኬ። እቲ ጉዳይ ፅቡቅ እዩ ዝኸይድ ዘሎ። እቲ ዝቐርብ ዘሎ ብፍላይ እቲ ኢንፎርሜሽን ዝሃበና ፍሻለ ብጣዕሚ ኣገዳሲ እዩ። በቲ ንሱ ዝፈልጦ እንታይ እዩ፣ ከመይ እዩ ኣበጋግስኦም ገለ ገሊፁልና ነይሩ። እቲ ጉዳይ ምስቲ ዝተጓዓዝናዮ ጉዕዞ ናይ 3 ዓመት ወይ 2 ዓመትን ገለን እቲ ውግእ ናይ ኢትዮጵያ ዝፈጠሮ ቁስልታት ገና ኣለና ማለት እዩ። እቲ ፕሮ ወያነ ዝበሃል፣ እቲ ምስ ሰራዊትና ኣለና ዝብልን ገለን እሱታት ዝፈጠሮ እቲ ኩነታት እቲ ፅልዋ ናቱ ክሳብ ሕጂ ኣሎ ማለት እዩ። ነዚኦም ብርጌድ ንሓመዱ ክግለፁ ከለዉ ከምቲ እውን ተባህለ፣ ብዝያዳ ከም ኣደ ወንበር ናይ ፈልሲ ድዩ ወይ ናይ ብሩህ መፃኢ ኮይና ፌቨን ኣብ ትገብሮ ኢንተርቪታት ይኹን ገለመለ ትዛረቦ፣ ካልኦት እውን ከምኡ፣ ብፍላይ ንባዕሎም ኣብቶም ብርጌድ ንሓመዱ ኣብቶም መንእሰያት እውን ኣብቲ ንሳቶም ኣብ ሶሻል ሚድያ ዝብልዎን ዝፅሕፍዎን ገለ ብዙሕ ነገራት ነቲ ሰብ ስክፍታ ዝገብርሉ ነገር ኣሎ። ምስኡ ተኣሳሲሩ ዝኸይድ ኣሎ። እቲ ውድድር ኣብ ዝሓለፈ ግዜ ኣብ ሰሚናረይ እውን ገሊፀዮ ዝነበርኩ፣ እቲ ብወገን ናይ ፕሮ ወያነ ዘሎ ኣካልን እቲ ምስ ሰራዊትና ዝብልን ሓያል ዝኾነ ኣብ መንጎኦም ዘሎ ውድድራት ብዝኾነ ይኹን ደሓን ፀጊዕ እንተ ደኣ ኣልይዎ እዚ ናይ ብርጌድ ንሓመዱ ከምቲ ዝተገልፀ ምስ ብሩህ መፃኢ ይኹን ምስቲ ፈልሲ ዝብል፣ እቲ ብኣንፃሩ ምስ ሰራዊትና ዝብል ነዚኣቶም ብዘለዎ ዓቕሚ እዩ ከፀልሞምን ከጥቅዖምን ማለት እዩ። ወላ እቲ ስርዓት እውን ብዓብዩ ክሰርሓሉ እዩ። ስለዚ ግቡእ ጌርና ንሕና ገምጋማትና ንውሰድ። እቲ ዝወፅእ መግለፂታትን ገለን ወይ ዝበሃል ካብ ኣባላት ናይቲ ብርጌድ ንሓመዱ ዝበሃል ድዩ ወይ ካብቶም ዝተገለፁ ብሩህ መፃኢ ይኹን ወይ ፈልሲ ብዛዕባ ብርጌድ ንሓመዱ እንታይ ይብሉ? ክሳብ እውን እዚ ሰራዊት እዚ ሲ ኣብ ትግራይ ኣትዩ ብትግራይ ገይሩ እውን ዓዲ ለውጢ ከምፅእ እዩ ገለ ዝብል ብዙሕ ነገራት እውን ንሰምዕ ኢና። ስለዚ እቲ ሚዛንና ንኩሉ ኣብ ግምት ዘእተወ ንክኸውን ተስፋ ገብር። ቀፂለ ዕድል I think ዶክተር ኣሳዕድያ። ኦኬ፣ ሰላም። ኣነ ወላሂ እቲ መልእኽቲ ኣነ ዝበልክዎ በፂሑ ኣይመስለንን። በጋ ዝጎደለ ስለ ተሰማዓኒ ሽወያ ይብል ነይረ። ግን ኦልሬዲ ኸላስ ቶፒክ ተመሪፁ በጋ ኣድላየ ኣይኮነን ሕጂ ኣብኡ ክኣቱ። ላኪን ኣነ ኣብቲ ናይ ሰከንድ ጀነሬሽን እየ ኣትኲረ ነይረ። ዝኾነ ኮይኑ ሕጂ ኦልሬዲ ስለተጀመረ ድሕሪት ምምላስ ኣየድልን እዩ። በጋ ሽኩረን። ሽኩረን ዶክተር። ኦኬ፣ ወዲ ሸሪፍ፣ ወዲ ሸሪፍ። ያ፣ أهلا، شكرا. الله يسلمك. أولا أنا سعيد أنه سمعت لبعض الأخوة، ويمكن لو كنت انتظرت شوية كنت عرفت تفاصيل كثيرة مهمة جدا، خاصة الشخص اللي اتكلم قبل الأخت جوهرة. أدانا تفاصيل كثيرة جدا جدا، وأنا سعيد أسمعه. بس عايز أعمل بعض النقاط هنا. أولا، نحن في إشكالية هنا. نحن نتكلم قاعد في غرفة الحوار وكأننا جماعة مؤطرة، جماعة واحدة مؤطرة، وكأننا قاعد نسأل حالنا نحن موقفنا إيش هو من هذه الجماعة، أو ماذا نفعل اتجاه هذه الجماعة، وكأننا جماعة واحدة. وأنا أشوف هذا شيء غير دقيق، يعني ممكن ما عايز أقول غير صحيح، لكن غير دقيق. فنحن في تقدير أنا زي فهمي غرفة الحوار هي جماعة مهتمة وتراقب الأحداث وتراقب المشهد السياسي وتقعد تحلله وتتعمق في تحليله وتخرج منه بنقاط معينة. هذه النقاط ممكن تعمل نوع من أنواع التوعية، أي تساهم الغرفة في توعية الناس، وممكن في بعض الحالات الناس تعمل بعض المراجعات في بعض المواقف وفي بعض القناعات. هكذا أنا أرى هنا. وفق هذا الفهم نجي نتكلم على الأحداث الماضية اللي هي في الأسبوعين، أو ما يسمى بحراك برغيد نحمدو. حتى تعامل الناس في رأيي أنا مع هذه الجماعة وكأنها هي جماعة واحدة وجماعة مؤطرة، هذا برضو أشوفه أنا مدخل غير دقيق. يعني بمعنى أنا في تقديري هذه الجماعة حتى لو عندها اسم، اسمه عنوانها برغيد نحمدو، إنما هي أفراد، جماعة من الأفراد، وكل واحد قاعد يحاول يختطفها، وده شيء طبيعي جدا جدا أنه الجماعة، الحراك دائما يبدأ بأفراد، وبعدين في ناس تتبنى هذا الحراك وتحوله إلى إطار معين ويكون عنده برنامج وأي حاجة. لكن حتى هذه اللحظة أنا بشوف برغيد نحمدو ما هماش جماعة، لم أسمع لهم، لم أقرأ لهم برنامج سياسي حتى أحكم عليه، أوكي، ولم أسمع لهم أنه في بيان خرج يمثل هذه الجماعة موقفها من هذا الحدث بشأن. فالنقاش حول هذه الجماعة، أنا ما بتكلم على الغرفة دي، في خلال الأسبوعين اللي فاتوا كل الكتابات اللي قرأناها أنا شايفها، في تقديري، ممكن أكون مخطئ، لكن شايفها ما هوياش مداخل صحيحة لمعالجة هذه الظاهرة. أنا كنت متوقع من هذا اللقاء أنه العنوان يكون كالآتي: كيف قرأت هذا الحدث؟ يعني كيف قرأناه نحن كأفراد هذا الحدث اللي هو كان يعتبر جديد، حدث غير مألوف في المشهد الإريتري، حدث مورست فيه آلية جديدة، هي آلية العنف مثلا زي ما بتوصف، وأنا ما شايفها عنف أوي يعني، واخد بالك؟ لكن حتى العنف ده في أي مظاهرة موجود، أوكي؟ لكن أنه هذه الظاهرة والعنف وما العنف وكأنها شيء حتدمر كل الأشياء بتاعنا، برضو أنا شايفه ما مدخل غير سليم. أوكي؟ نحن حتى لو رجعنا للتاريخ، باي ذا واي، حركة تحرير إريتريا كانت حركة مسالمة. الجماعة اللي أعلنوا الكفاح المسلح شافوا هذا التوجه توجه ساذج، ولا بد أن يكون هنالك كفاح مسلح كخيار استراتيجي. أوكي؟ والكفاح المسلح في بعض القراءات تصف بعض الناس أنه هو كان فيه نوع من أنواع العنف، يعني. واخد بالك؟ فنحن مفروض ما نستغرب من هذا الحدث، مفروض جس نراقبه ونحاول ندرسه ونحلله ونشوف مميزاته إيه وعيوبه إيه. يمكن أن إحنا حراكنا في ال30 سنة اللي فاتوا كان ينقصه هذا النوع من سميه عنف أو الحراك الشبابي يعني. أوكي؟ فزي ما قالت الدكتورة، المسألة ما هياش وحشة قوي يعني، ما هياش سودة خالص جدا جدا. مفروض أن احنا يعني مهمتنا نكون نراقب هذا الحدث ونتابعه ونحاول نحلله ونسلط عليه الأضواء في الأشياء الصحيحة، والأشياء الوحشة برضو نسلط عليها الأضواء من خلال اجتماعاتنا ونقاشاتنا وحواراتنا الأسبوعية. هذه هي مهمتنا نحن، لأنه نحن لم نكن جهة، وهذه الجماعة نحكم عليها ببرنامجها السياسي أولا، عندها برنامج ولا ما عندها، وبعد ذاك نراها أفعالها هل تتناسب مع برنامجها السياسي ولا ما. هكذا ممكن نقيمها. أوكي، وأنا أتوقف هنا عشان ما أطول عليكم، وشكرا جزيلا. شكرا، شكرا أستاذ ود شريف. ግርማይ ለው ሕፅር ኣቢልካ በስ። ግርማይ ሰምዓ ኣለኻ? እታ ክንብላ ዝፀናሕና ዘይተረድአ ኣሎ ዓረብ ሕጂ ክንትርጉማ። እስኪ ወኒ። ንኹሉ ትቕፅልዎ ፀኒሕኩም እንዲኹም፣ እቲ ግዜ ክንከስብ ዘይትቕፅልዎ ይባል። ኦኬ ዳንኤል፣ خلاص እቲ ቋንቋ እቲ ዘረባ ከም ዝመፆ ክንቅፅል ኢና ማለት እዩ። ካብ 5 ን7 ደቂቕ ኢለ ነይረ፣ ግን ብ5 መጨረሻ ዕድል ክንህብ ኢና። ብዙሕ ኣእዳው ኣሎ፣ እቲ ኣርእስቲ እውን ኣዝዩ ኣገዳሲ ስለ ዝኾነ ማለት እዩ። ኦኬ ኡስታዝ ዑቕባዝጊ ደቡስ። ሃሎ፣ ይስማዕ ዶ ኣለኹ? ያ ያ፣ ይስማዕ ኣሎ። ሰላም መጀመርያ ንኩልኩም ኣዳለውቲ እዚ መድረክ እዚን ተኸታተልትን ሰላምታይ ከመሓላልፍ ይደሊ። እዚ ተላዒሉ ዘሎ ኣርእስቲ ኣብዚ እዋን እዚ ዝረአ ዘሎ ተርእዮ እዩ። ግን ከዓ ቅድሚ ሕጂ እውን ብዙሕ ህዝባዊ ምንቅስቃሳት ተኻይዶም እዮም። ከምዚ ሕጂ ኣይተዘረበሉን እምበር 2010፣ 2011 ኣብ ጊሰን ከምኡ ዓይነት ምትህርራም ዘለዎ ከይተረፈ ነይሩ እዩ። መብዛሕትኦም እቶም መንእሰያት ኣብኡ ዝነበሩ ካብ ስዊዝ ዝመፁ እዮም ነይሮም። ብዙሓት እውን ተኣሲሮም እዮም፣ ብዙሓት ኣብ ዕዳ ኣትዮም እዮም። ግን ከምዚ ሕጂ ብውልቆም እቲ ናይ ሓባር፣ እቲ ሰላማዊ ሰልፊ ናይ ሓባር እዩ። እቲ ውፅኢት ናይቲ ምትሓዞም ግን ብውልቆም ስለ ዝኾነ ተዳኺሞም እዮም ተኣሽሙ ኮይኖም ማለት እዩ። ዝኾነ ይኹን ናይ ህዝባዊ ንቕሎ ወይ ከዓ ሰላማዊ ሰልፊ ክመፅእ ከሎ እቲ ኣብ ኤርትራ ዘሎ ስርዓት መልሲ ክምልስ ኣይንፅበን ኢና። ከምዚ ንፈልጦ ኣብዚ ኤውሮጳ ንኣብነት ሰላማዊ ሰልፊ ክገብሩ ከለዉ እቲ መንግስቲ ገለ ነገር ክገብር ኣጀንዳኦም ኣልዒሉ ዝፍታሕ ክረክብ ማለት እዩ። ናትና ሰላማዊ ሰልፍታት ድዩ ተቃውሞታት ግን ኣብ ኤርትራ ዘሎ ክምልሰልና ኣይኮነን፣ እንታይ ደኣ ኣብዚ ዘለዉ ክሰምዑልና እዩ ነይሩ ማለት እዩ። ስለዚ ነቲ ናይ ህዝቢ ዝነበረ ምልዕዓል እቲ ፖለቲካዊ ሓይልታት ብግቡእ ክጥቀመሉ ይከኣለን። ዋላ ንኣብነት 2016 ዝነበረ ሰላማዊ ሰልፊ ኣብ ስዊዝ እውን እንደገና ንዑ ተመርኪሱ ፍልይ ዝበለ ኣተሓሕዛ ኣይረኣየን። 2018 እዚ ናይ ይኣክል ምስቲ ዘረባ ናይ ኢሳያስ ዝተተሓሓዘ እውን ነይሩ። ንሱ እውን ብዙሕቲ ቀቀዲሙ እቲ ፖለቲካዊ ኣረኣእያን ኣተሓሳስባን ሲ ኣይከደን ማለት እዩ። ሕጂ ከዓ ንርኢ ኣለና ተመሳሳሊ ከምዚ ኣብ ዝኾነ ይኹን ሃገር ዋጋ ከቢሩና ኢልካ ሰላማዊ ሰልፊ ዝግበር ከምኡ ዓይነት ይኸይድ ኣሎ። ዝተወደበ ዝተጠርነፈ ሓላፍነት ዝስከም ዘለዎ ኣይኮነን። ግን እዚ መንእሰይ እዚ ግን ካብ ንእስነቱ ጀሚሩ ብኢድ ናይዚ ስርዓት እዚ እንዳተቐጥቀጠ ዝመፀ ምዃኑ ንፈልጥ። ተቐጥቂጡ ካብኡ መፂኡ ጥራሕ ዘይኮነስ እዚ ኩሉ ስደት ኣብ ጉዕዞ ዘጋጠሞ ሽግርን መሓዙቱ ኣብ ባሕሪ ክኣትውዎ ምድረ በዳ ክጠፍኡ እንዳረኣየ ዝመፀ መንእሰይ ስለ ዝኾነ ቃንዛ ኣለዎ፣ ስምብራት ኣለዎ ማለት እዩ። ካብኡ እውን ኣብ ዝብፃሕ ምስ በፅሐ ኣሜሪካ ድዩ ክበፅሕ ዋላ ኤውሮጳ ምስ በፅሐ ከዓ ደድሕሩ መፂኡ እቲ ህግደፍ ናይ ጣዕሳ ወረቐት ምላእ እንዳበለ ዝሕጭጨሉ ኩነታት እዩ ዘሎ ማለት እዩ። ኣብዛ ናይ ሕጂ ፍልይቲ እትገብራ ግን ህግደፍ ውግእ ስዒረ እየ፣ ተዓዊተ እየ፣ ስለ ዝገበርኩ ውግእ ፖለቲካዊ መኽሰብ ክረኽበሉ እየ ኢሉ እንዳፈከረ ናይ ወተሃደራዊ ጭርሖታት ሒዙ ንቁስልታት ናይቶም ብቐጥታ ኣብ ዝባኖም ዝወረደ መንእሰያት ዝትንክፍን ዘዘኻኽርን ዝሓክኽን ስለ ዝነበረ እዚ ይኣክል ዝብል እዩ እቲ ሰላማዊ ሰልፊ ዝኸደ ማለት እዩ። ስለዚ እቲ ምንቅስቃስ ናይ ህግደፍ ዝነበረ ንኩሉ እቲ ኣብ ፖለቲካ ናይ ተቃውሞ ዘሎ እውን ክቐትል ዝኽእል ኣካያይዳ እዩ። ኣነ ስዒረ እንዳበለ እዩ መፂኡ ማለት እዩ። ነዚ ከምዚ እዮም መጒቶሞ፣ ተቃዊሞሞ። ስለዚ እቲ ስርዓት ካብቲ ክእውጆ ዝደሊ ፈኸራ ዝሓዘለ ንረብሓ ኤርትራ ዘይገበሮ ውግእ ንዕኡ ዝዓገተ ምንቅስቃስ ጥራሕ ዘይኮነስ ኣብ ሙሉእ ዓለም እውን እተን ዝዓበያ ጋዜጠኛታት ናይ ዜና ማዕከናት እውን ከይተረፈ ዘዕለላሉን ዝተዛረበሉን ዝተቓልዐሉን ጉዳይ ማለት እዩ። ኣጋጣሚ ኮይኑ ነቲ ናቶም ምንቅስቃስ ከዓ እቲ መገሻ ናይ ኢሳያስ ንቻይና ይኹን ንሩስያ እንደገና እውን እቲ ዘይሓፍር ከምቲ ንኣብይ ምርሓና ዝበሎ ንፑቲን እውን ምርሓና ዝብል ዘረባ ዝሓዘ ምስኡ ተዛሚዱ ክኸይድ ከሎ እቲ ንሳቶም ሰላማዊ ሰልፊ ክገብሩ ከለዉ፣ ተቃውሞ ክገብሩ ከለዉ ውፅኢት እንዳምፀ እዩ መፂኡ። ንሪኦ ኣለና ውፅኢቱ፣ ብዛዕባኦም እዩ እቲ ኣጀንዳ ሕጂ ኮይኑ ዘሎ ማለት እዩ። ስለዚ ሕጂ እውን እንተኾነ ዝተወደበ ኣካል፣ ፖለቲካዊ ፕሮግራም ዘለዎ፣ መሪሕነት ዘለዎ፣ ዝተጠርነፈ ስለ ዘይኮነ ቀፃሊ ብዚ ቃልሲ ክቕፅል እዩ ንኽትብል ኣፍካ መሊእኻ ኣሸጋሪ እዩ። ሕጂ እውን እንተኾነ ካልእ ዕድል ነቲ ፖለቲካዊ ውድባት እዩ። እንታይ እዩ ክገብር? ከምዚ ዓይነት ተርእዮ ክመፅእ ከሎ እንታይ እዩ፣ ብኸመይ እዩ ክምርሕሉ ዝኽእሉ ሓሳባት ከቕርብ ዝኽእል? እዚ እውን ኣብቲ መድረኽ ናይ ቃልሲ ሓደ ብድሆ እዩ ማለት እዩ። ስለዚ መደምደምታ ንሕና ካኺድ ዑቕባዝጊት ኣኺላ እቲ ሓሙሽተ። እዋ፣ እዛ ሓሙሽተ ባይት ሓሙሽተ ውሒዳ ማለት እዩ። ሕራይ። ብዝኾነ ኣነ እንታይ እየ ክብል ደልየ ዘለኹ፣ እቲ ንኣሽቱ ነገር ንሪኦ ጌጋታት ዝግበሩ እንዳፈለጥዎ እዩ። ባይ ዘ ወይ ኣብ ሕጊ ክቐርቡ ምዃኑ እንዳፈለጡ እዩ። ሓድሽ ሓዳር ዝገብርዎ ዘለዉ እውን ኣብ ፀገም ከም ዝኣቱ እንዳፈለጡ እዮም ዝኸዱ። ዘይፈለጡ ኣይኮኑን። ስለዚ ኣብ ከምዚ ነቲ ዝረአ ጉድለታት ከመይ ክእረም ኣለዎ ዝብል ደኣ ክንከይድ ኣለና እምበር፣ እቲ ወላ እቲ ርእስቲ ዘምፃእካዮ ኣሚኖ፣ ገሊኦም ከምዚ ይብሉ፣ ገሊኦም ከምዚ ዝበልካዮ ኩሉ ኣሎ። ንኩሉ ሲ ብኸመይ ኣገባብ ንገጥሞ እዩ ማለት እዩ። ፈሊና ዘይኮነስ ነቲ ዝነቅፍ ዘሎ ብኸመይ ክእረም ኣለዎ፣ ነቲ ዝግበር ዘሎ ከዓ እቲ ሓቁ ምሃቡን ምትብባዑን ክእረም ዘለዎ ምእራምን ብኸምዚ መልክዕ እንተሓዝናዮ እዩ እቲ ዝሓሸ እምበር፣ ኣሉታዊ እንተኣሽሙ ምኻድ ማለት ተመሊሱ ነቲ ብዓብዩ ተቃውሞ እውን ክሃርሞ ዝኽእለሉ ኩነታት ክፍጠር ይኽእል እዩ ንምባል። የቐንየለይ፣ ወዲአ ኣለኹ። Thank you፣ የቐንየልና ዑቕባዝጊ። የስ፣ እሱ እዩ ድማ እቲ ቀንዲ እቲ ኣርእስቲ ሎሚ። ግቡእ ጌርና ሚዛን ክንወስድ ኣብዚ ምንቅስቓስ ናይዞም መንእሰያት እዚኣቶም ኣሉታዊ ሸነኹ ድዩ ኣወንታዊ ሸነኹ ብግቡእ ጌርና ንመምዮ እዩ። ክሳብ ሕጂ እውን ዳርጋ ካብ ኩልኹም ካብቶም ተዛረብኩም ንዓኣቶም ብሕማቕ ገይሩ ዝገለጸ የለን። ግን ብግቡእ ክእለዩን ነብሶም ክጥርነፉ፣ ወላ እውን እቲ ዘሎ ተቃውሞ ደንበ እቲ ውድባትን ገለመለን ከማነይ ብግቡእ ገይሩ ክዓስሎምን ክኣልዮምን ክመርሖምን ይግባእ ዝብል ርእይቶታት እዩ ዝወርድ ዘሎ። ክሳብ ሕጂ ጽቡቕ ኢና ንኸይድ ዘለና። ምስግና ሓጎስ፣ ዕድል ናባኻ። ስማዕ ኣለኹ ዶ? እወ፣ ትስማዕ ኣላ። ኦኬ፣ ኣነ ሕፅር ዝበለት እያ ናተይ፣ ደሓን 2-3 ደቂቕ እያ። ዝኾነ ኮይኑ እንታይ ክብል ደልየ ኣነ፣ ክቡር ሓውና ብዓረበኛ ተዛረበ፣ እታ ነጥቢ ትድለ ውሪዱ ነይሩ፣ ከምኡ እውን ጆሃራ። እዚ ሎሚ ምሸት ንገልፆ ዘለና ቁሩብ ተሃዊኽና እብል ኣነ። ምኽንያቱ ንሶም መን ምዃኖም ገና ኣይፈለጥናን ኣለና። ፕሮግራም ናቶም እንድሕሪ ውሪዶም ሽዑ እቲ ነገር ምተረእየ። ካብኡ ሓሊፉ ንኣብነት ረቡዕ መዓልቲ ሽወደን መፂኡ ጆን ብላክ ኢንተርቪው ገይሩ ምስ ናይ ኣሰና ምስታ ሓብቲ ኣማኑኤል ኣግሂዱ ነዘን ዘለዋ ውድባት እዚአን ክንዚ ዓመታት ክንዚ ግዜ ወሲደን ሓንቲ ይገበራን፣ ስለዚ ንሕና መገድና ሒዝና ኣሎና ኢሉ። ካብኡ ሓሊፉ እቲ ዓወት ዝበሃል ሕጂ ኣብዚ ነድሕዶም ከማን ይፈኻኸሩ ኣለዉ። ባጋ ፅፁይ ዝኾነ እውን ከም ሓፋሽ ውድባት ኮይኖም ምስቲ ዝኾነ ዝደለዩ ዝኣምንሉ ፖለቲካዊ ውድባት ይቃለሱ። እውን ድማ ናቶም ፕሮግራም ኣብ ህዝቢ የውርዱ። ድሕሪኡ እቲ ፕሮግራም ህዝቢ ዝስዕቦምን ዘይስዕቦምን ክረአ እንተዘየሎ ምስቶም ምስ ትግራይ ኮይንካ ንኤርትራ ሰራዊት ኤርትራ ምህራም ዝብል ይራኸቡ፣ ምስ ዮሴፍ ገብረ ህይወት ኣንጻር ሰውራ ዘሎ ምስኡ ይራኸቡ እንድሕሪ ኮይኖም እቲ ነገር ንጹር የለን። ብዘይ ንሓፍነት እቲ ነጥቢ ዝድለ እንታይ ይደልዩ፣ እንታይ ክገብሩ እዮም፣ እንታይ ፕሮግራሞም ክሕተቱ ኣለዎም። እዚ ወድሓንኩም። Thank you ምስግና፣ ኣሕፅር ኣቢልካ ፅፉፍ መግለፂ። Thank you። ኦኬ፣ ጋላክሲ A11 ፅሑፍ ፅሒፍካ ነርካ ዓንተቦይ፣ እስኪ ዕድል ክበካ። ጋላክሲ A11። ጋላክሲ ትሰምዓኒ እንተ ደኣ ኣለኻ? ይዛረበሉ፣ ይዛረበሉ። ማይክ ክፈቶ፣ ማይክ ክፈቶ ፕሊስ፣ ጋላክሲ። ጋላክሲ ክፈታ ማይክ። ኣንሚዩት ግበራ ነብስኻ ጋላክሲ፣ ኣንሚዩት ግበራ ነብስኻ። ሕጂ ተማም፣ እዋ፣ ተማም። ኣይዋ፣ ግርማይ ኣታ ተፍድሓና። ኤኒወይ፣ ኣነ ንመልእኽቲ እየ መፅየ ዘለኹ። ኣነ ትማቲስ እየ ወይ ኣይስ ብሬከር ወይ ኣጉስቲን ይበሃል፣ ፈልጡኒ ገለ። እወ፣ እቲ ዘምፃኒ ሎ መዓልቲ እንታይ እዩ? ካብቲ ዝፀበኽዎ ዝያዳ ባርገን ረኺበ። ካብቲ ዝፀበኽዎ ንላዕሊ ባርገን ረኺበ። ንብሓቂ ዘሐጉስ እዩ። ኣነ ብዛዕባ ናይ ብርጌድ ንሓመዱ እየ መፅየ ክዛረብ። መዛረበይ ከዓ እንታይ እዩ? ብርጌድ ንሓመዱ ከመይ ገይሩ እዚ በፂሑ ክትብሉ ድሕሪ ኮንኩም ምእንቲ ክገልፀልኩም ኢለ ኣነ። ግዜ ወሲዱ ግን ከም ትፈልጥዎ ኣነ ንሰማያዊት ባንዴራ ንነዊሕ ግዜ ተቃሊሰ፣ ሎሚ ተዓወትኩሉ ግዜ እዩ። ስለምንታይ? እዚ መንእሰይ እዚ ኣብ ቅድሚ ሕጂ ኣብ ኩሉ ሰላማዊ ሰልፊ ንገብሮ ነበርና፣ ናይ ኢሳያስ ባንዴራ ማእከልና እንዳገበርና ንኸይድ ነርና። ሎሚ እውን ኣነፂሩ እዩ መርገፁ እዚ መንእሰይ እዚ። ካልኣይ፣ ንምንታይ እዩ ሕጂ ከ ክበጊሱ ገለ ካምፔን ተኻየደሉ? እዚ እውን 5 ዓመት ካምፔን ዘካየድኩሉ ንሱ እንታይ እዩ? ካብ ሜንታል ስሌቨሪ ወፂኦም፣ ካብቲ ኩሉ ግዜ ንሕና ተቃለስቲ ተባሂልና ኣንፃር ስርዓት ተባሂልና ሓንሳብ ባንዴርኡ ሒዝና ንኸይድ፣ ሓንሳብ በዓላት ኣብኡ ነብዕል፣ ሓንሳብ ንሱ ዝበሎ ተዓፅያ ኣላ። ዓፂኻ ኣለኻ። ክፈታ ማይክ። ክፈታ ማይክ፣ ማይክ ተዓፅያትካ ኣላ። ሕጂ ሕጂ ኸ? ያ፣ ኮይስ። ሕራይ። ኣልሙሂም፣ እዚ መንእሰይ እዚ ክትስእ እንከሎ ብቐሊል ኣይተስእን። ካብቲ ሜንታል ስሌቨሪ ወፂኡ እዩ። ካብቲ ሜንታል ስሌቨሪ ንስኹም ኩለኹም ኢንተሌክቹዋል ንስኹም ትፈልጥዎ ኣፀቢቕኩም what is። ንህዝቢ ኤርትራ ከዓ ክሳብ ሕጂ ወይ ከዓ ንውድባትና ድዩ ንኩሉም ኤርትራ ከልኪሉና ነበረ ምቅላስ ንሱ እዩ ነይሩ። እዚ ካምፔን ጌርና ከዓኒ ኣብዚ መድረክ እዚ በፂሕና ኣሎና። ሕጂ ኣነ መልእክተይ እንታይ ነይሩ? ናብዚ ውድብ ወይ ምንቅስቃስ ወይ ሕዋር ትብሎ መፅየ ተሓባበሩና፣ ንዑ ምሳና፣ ምሳና ዘይኮነ ንዑ ኣብቲ ባይታ። እዚ መንእሰይ እዚ ክሳብ ክንደይ ክቕፅል ከምዚ ገይሩ? But that is not the point። ቅድሚ ሕጂ እውን ርኢና ኢና ከምዚ ድቡስ ዝበሎ ናይ ሰጉድ ነይሩ። ኣስመሮም ኣሎ ይዝክር ይኸውን እዩ፣ ግርማውን ይዝክር ይኸውን እዩ። ኣነ ናይ ኤፒዲቢ መፅየ ሓቲተዮም፣ ኣቱም ሰባት መንእሰያት ኣለውና ከምዚ ከም ውሕጅ እዮም፣ ንዑ በጃኹም ውሰዱ፣ ንዑ ብናደ መስፍን ሓጎስ ንዓኻ እዮም ዝፈልጡ፣ ንዑ በጃኹም ርድኡና ኢለ ዝሰምዐ የሎን። ከይዶም። ሕጂ ከዓ ኣነ ክዛረብ እየ መፅኦ ዘለኹ። ንዑ ርድኡና፣ ንሕና ካብዚ ክንትስእ ኣሎና፣ ክንምዕብል ኣሎና። እንታይ ኢሎም እንታይ በሉ ኣለኹኑን እዚ ምንቅስቃስ እዚ ሓንቲ ሽቶ ገይሩ ኣሎ፣ እዚኣ ክገብር ዝኽእል። ካብዚ ከይዶም እዚኦም ሃገር ክመርሑ ይኽእሉን፣ ካብዚ ከይዶም ማና ሲያሲን طبعا ማለት እንተዞም ንሲያሰ ካብኦም ሲያሰ ድሕር ፅበዮ ኣለኹም ክትጋገዩ ኣለኹም። ሲያሰ ካባኹም ኢና ንደልዮ። ስለዚ ምሳና ክትሓብሩ ሎሚ ንመጀመርታ ግዜ መፅእ ኣለኹ። I hope so ካብ ዝነውሐ ዕድል ረኺበን ብዝሒ ክዛረብ ከዓ ተስፋ ይገብር። ስለዚ ኣነ መፅእ ዘለኹ ፅቡቅ እዩ ሎሚ ትዛረቦ ዘለኹም። እዚ ሪኮግኒሽን ምሃብ ፅቡቅ እዩ፣ ሪኮግናይዝ ጌርኩሞ ዘለኹም። ካብዚ ሓሊፍና ከዓኒ ኣብ ናይ ዩናይትድ ኔሽንስ ተኣቱ ሽማግለ ንምፍጣር ኣብ መንጎ ኩለና ሓደ ሰብ ውድቡ ክገድፍ የብሉን፣ ሓደ ሰብ ምንቅስቃሱ ክገድፍ የብሉን። ግን ኩለና ሓቢርና ንሰርሓሉ መገዲ ክንፈጥር። ስለዚ እዚ ናይ ፖለቲካ ጉዳይ ናባኹም ንገድፎ፣ እቲ ናይ መንእሰይ ጉዳይ ኣሎናሉ። ኣነ መንእሰይ ይኮንኩን ግን ምስኦም እየ ዝሰርሕ። ቀሊል መገዲ ይወሰደን። እዚ ሜንታል ስሌቨሪ ዝብሎ ኣነ ከዓኒ እቲ ዝበርትዐ ነገር ንወዲ ሰብ ሓንጎሉ ዝኣስሮ ንሱ እዩ ነይሩ። ነዚ ከዓ ፈቲሕናዮ። ማልካም ኤክስ እንታይ ኢሉ? ካብቲ ናይ ባርነት ፊዚካል ባርነት ከነውፅኦም ቀሊል ነይሩ፣ ውፅኢናዮም ኢሉ። እቲ ዝበርትዐ ጉዳይ ኮይኑና ዘሎ ካብ ሜንታል ስሌቨሪ ንምውፃእ። ሕጂ ከዓ እዚ መንእሰይ እዚ ካብዚ ሜንታል ስሌቨሪ ወፂኡ ኣሎ። ብምንታይ ምልክት ትህበና እንተኢልካኒ፣ ኩሉ እቲ ኢሳያስ ዝብሎ ወይ ኩሉ እቲ ናይ ህዝባዊ ግንባር ጉሒፎሞ እዮም። ባንዴርኡ ዘሎ፣ በዓላቱ ዘሎ፣ ዘምልኾ ነበረ፣ ኩሉ ነገር ተጓሒፉ ነፃ ዝኾኑ ሰባት መንእሰያት ኣለዉ። ሕጂ ፅባሕ ካብ ተኸራኺርና ገለመለ ድሕሪት ገዲፍናዮም ንሕና ሱቕ እንብል እሞ እዚ ነገር ዝፈሽል ሓዳራ ሓዳራ ክብል እየ ዝደሊ። በጃኹም እዚ ነገር እዚ ዘድልየና። እሺ ኩዲ ታንክ ዩ። እዚኣ ሓንቲ መጨረሻ ዝብላ ሓዳራ እንድሕር ዕድል ረኺበ ዝያዳ መፅአ ክዛረብ እየ ኣስፊሐን፣ ዝያዳ ካብ ሰሚዐ ዘለኹ ሕቶታት መልሲ ናተቱን ገለመለ ሒዘ ክመፅእ እየ። ስለዚ ነፃ ዝኾነ መንእሰይ እዩ፣ ንዑ ውሰድዎ። ታንክ ዩ። Thank you የቐንየልና። Thank you. Okay أستاذ حسن أحمد، كذا مرة وقعت. أستاذ حسن. أيوة، وقعت كثير، وقعت كثير. صوتي واضح؟ واضح. أولا شكرا فرصة الحوار لوعي مشترك، وطبعا موضوع الساعة. حقيقة أنا أستغرب أغلبية الناس اللي تقول عليهم مثقفين وإلى آخره، قراءتهم تركزت على العنف وما أدراك ما العنف وإلى أمور ثانية. والموضوع الأخطر هو يعني أكبر من كده. أنا أتفق أنه هذه المجموعة غير منظمة، هذه المجموعة قابلة للفركشة في أسرع وقت ممكن، وسببها حيكون نزاعات داخلية. ولكن الموضوع المهم هو من أسسوا هذه المجموعة. المفروض نحن نعرفهم ونعرف أفكارهم وأهدافهم كويس. يعني في جماعة بالأمس كانت تقول إن إحنا ما نقدر نشتغل مع بقية الإريتريين، وكانت تتحالف مع تجراي، وكانت، ولحد اليوم أهدافهم ما تغيرت. يعني سعيهم كله لتنفيذ أهداف تجراي، وتجراي وراء هذه الشغل، لأنه تجراي فشلت في المعركة، ولكن عندك كروت ممكن ترميها في هذه المعركة. كويس؟ وبعدين مجموعة الفلسي وما أدراك ما فلسي وبرهو مساي وإلى آخره، دخلوهم في في نواجدهم، ماسكينهم. كويس؟ لأن القيادة قيادة عشوائية وغير سياسية وإلى آخره، ولكن السياسيين وبالتأني يعني مسيطرين على الوضع. عليه أي إريتري قاعد يتكلم، على رأسهم دكتور فشلة ولا فشلة ولا ما أتذكر اسمه مضبوط، لما يقولوا إنه نتحالف مع الجماعة دي، أعتقد إحساسهم ميت، أنا unfortunately، يعني، لأنه يعني ما ممكن مجموعة تعادي أغلبية الشعب الإريتري وتشتغل ضد مصلحة الشعب الإريتري وتساوم بسيادة إريتريا، وأيضا تساوم وتحتقر الضحية، يعني شهداء الوطن، وأيضا تعتبر البقية أجنبية وحتى ما مدخلاهم في حسبانهم. كيف تعتقد أنك أنت تتحالف معاهم وتعتقد في نفس الوقت أن الشعب الإريتري حيقبل شيء زي ده؟ أعتقد المفروض القراءة تكون موقف الناس ديل من الكلام اللي كانوا يقولوه وشنو علاقتهم بالتجراي، شنو، هل هي هم حقيقة يعني أفكارهم كلها تصب على مصلحة الشعب الإريتري وإريتريا، ولا لها أجندات خارجية؟ بعدين عملية الظلم ما ظلم واضطهاد صوتك راح أستاذ حسن. أيوة، كمل كمل، لأن صوتك كان راح شوية. طيب، يعني أقرب الناس لحل مشكلة إريتريا كانت في إيدهم، كل واحد سلم الكلاشين اللي كان في إيده وكتب مذكرة بحيث إنه ما يلاحقوه في أوروبا ولا في السودان وإلى آخره، وقال يا جماعة سلموا البندقية هذه للنظام. يعني كان بإمكانهم يغيروه لأنه أقرب من الناس اللي موجودين واللي قاعدين يعارضوا من الخارج. عليه أعتقد إحنا بدنا نقول الناس دي كان ونجيب مبررات والناس عشوائيين والى اخره. المفروض الناس اللي قاعدين يقودوا المرحله افكارهم هي ايه؟ مش ما واحد كان يقول يعني تعاطف برومتاي او فلسي والى اخره كافراد، ده كذب. لانه في فيديو حاليا اللينك معاكم، وفوي وجون بلاك جامعين شباب ويكلموهم انه في برنامج، ولما يجي وقت التنفيذ حيقدموا للشباب. عليه تركيزنا يكون نحن بدل ما احتضنهم وما تحتضنهم والى اخره، اولا نعرف الناس دي هل يعني غيروا ارائهم الافكار القديمه ولا لا. الشبكة عندك سيئة. الناس اللي افكارهم الشبكة عندك سيئة، صوتك يقطع. والله سيئة؟ ايه يا ريت ترجع. ايه لانه صوتك بعده ما قاعد نسمعه، يعني قاعد يقطع، ما قدرنا نستوعب بالضبط. طيب بس اقول جملتين وخلاص. فاعتقد المفروض يكون التركيز على استقطاب الاريتريين ما ماشيين على خطهم كويس، ولكن الحماس الموجود فيهم، الحماس المفروض استقطابهم وتبيين الوضع بالنسبة لهم. لأنه يعني ما أعتقد أن كل الشباب اللي قاعد يتحرك يؤمن بضم تجراي إلى إريتريا أو إريتريا إلى تجراي أو تجراي تجرينيا أو أجازيان إلى آخره. وشكرا. شكرا شكرا أستاذ حسن أحمد. ንእግሪ መገድነይ እንታይ ክብል ደሊ ኣነ፣ እዚ ምንቅስቃስ ናይዞም መንእስያት እዚኣቶም፣ ሓው ፊሻለ ዓንተቦ ክገልፀልና ከሎ ተመክርኡ ኣብቶም ኣብ ጀርመን ዘለዉ ብዛዕባኦም ገሊፁልና ማለት እዩ። ሕጂ እቲ ጉዳይ ኣብ ጀርመን ጥራይ ዘይኮነ ኣብ ስዊስራ ድዩ ኣብ ስዊድን ኣብ ካልእ ኣብ ሙሉእ ዓለም ያኒ ክሳብ እውን ኣብ በዓል ኣሜሪካ ካናዳ እውን ዝኸይድ ዘሎ ክሳብ ሕጂ ኩላትና ካብዚ ክበሃል ዝፀንሐ ክንርድኦ ዝኸኣልና ሓደ ጥርኑፍ ዝኾነ ኣካል መራሕቱ መን እዮም፣ ብኸመይ ዝኸይድ፣ እንታይ ዕላማታቱን ዘውፅኦ መግለፂ ይኹን ዘውፅኦ ዝኾነ ይኹን ነገር የለን። ኣነ ከም እንታይ ገይረ ክገልፆ ደሊ፣ ከምቲ ይኣክል ክጅመር እንከሎ ኣብ ኩሉ ከተማታት ኣብ ሙሉእ ዓለም እቲ መንእሰይ ይኹን ወይ እቲ ህዝቢ ተላዒሉ ኣይፋል ዝበለሉ ግዜ ብኸምኡ ዓይነት ዝጅምር ዘሎ እዩ። ብኸመይ ሕጂ ምትእስሳር ናይ ብርጌድ ንሓመዱ ምስ ፈልሲ ይኹን ምስ ብሩህ መጻኢ? ንሳቶም ድዮም እዞም መንእሰያት እዚኣቶም ሓገዝ የድልየና ኣሎ፣ ዝመርሓና ንደሊ ኣለና ኢሎም ናብ ፈልሲ ይኹን ናብ ብሩህ መጻኢ ከይዶም፣ ወይስ ብሩህ መጻእን ፈልስን ተገዲሶም ንኸኣልይዎም ኢሎም ዝኸዱ ዘለዉ? ብኸመይ እቲ ጉዳይ፣ እንታይ እቲ ምትእስሳር ኣብ መንጎኦም ዘሎ? ናይ መንእሰያት ምትእኽኻብ ኣብ ኩሉ ዓድታት ይረአ ስለ ዘሎ፣ ሕጂ ብሓቂ እዚ መንእሰይ እዚ ንገለ ኣብቲ ጀርመን ዝተራእየ ቀጺሉ እውን ኣብ ካልእ ከተማታት እውን ተመሳሳሊ ኣገባብ ገይሩ ዝለዓዓለሉን ዝብገሰሉን ዘሎ ጉዳይ ድዩ? ወይ መን እዩ ብድሕሪኡ ዘሎ ትብል ሕቶ ብጣዕሚ ኣገዳሲት እያ። ምክንያቱ ከምዚ ሕጂ ብገለገለ ኣሕዋት ወይ ብጾት ዝበሃል ዘሎ፣ ምስቲ ናይ ትግራይ ትዕወት ዝብል ዓይነት ይኹን ገለ ኣተኣሳሲሮም ዝገልጹ ብሽም ናይ ብርጌድ ንሓመዱ ብዙሓት እዮም ዘለዉ። ብፍላይ እቶም ፍሩያት ፍሉጣት ዝኾኑ ኣስማቶም ክግለጽ ጸኒሑ ማለት እዩ። ስለዚ እስኪ እቲ ንህገብሮ ገምጋም ብግቡእ ጌርና ንኩሉ ነገራት ኣብ ግምት ኣእቲና እንተኸድና ብጣዕሚ ጽቡቕ እዩ ይብል። ቀጺለ ገብረ ኪዳን፣ ገብረ ኪዳን፣ ተፈደል። ኦኬ፣ ሰላም ሰላም ንኩላትኩም። መርሓባ። ተዋሃበኒ ዕድል ከዓ የመስግን። እዚ ኣርእስቲ ተላዒሉ ዘሎ ብጣዕሚ ጽቡቕ እዩ። ህሉው ኩነታት እዩ ከዓ ማለት እዩ። ንሱ እንታይ እዩ? ሕቶ ናይዞም መንእሰያት ወይ እዚ ማዕበል ተላዒሉ ዘሎ ብርጌድ ንሓመዱ ማለት እዩ። እዚ ማዕበል እዚ እቲ ንሕና ን30 ዓመት ተቓሊስና ክንዲ ልክዕ ንሰውራ ኤርትራ ነፃነት ንክነምፅእ ዝተቓለስናዮ መዋእል ወሲድና እሞ ፊሒት ከይበልና ንቃለሶ ነርና ነቲ ስርዓት። ግን ከምቲ ዝግባእ ዋላ ብዙሕ ምንቅስቃሳት እውን ሓሊፉ ክዕወት ዘይከኣለ ኣብ ዝሓሸ ደረጃ ኣብ ዓለም ደረጃ ከምቲ ዝግለጽ ዝነበረ ኣብ ጋዜጣታት ይኹን ኣብ ገለ ዋላ ብሓቅነቱ እውን እንተኾነ ክግለጸሉ ዝጀመረ ነቲ ስርዓት ብኣሉታዊ ብናይ ጀርመን ብፍላይ ሰታይ ደም ዝተባህለሉ ኣብ ከምዚ ዓይነት ተፈላጥነት ተበፂሑ ዘሎ ማለት እዩ። ከጉልሖ ክኢሉ ነቲ ንሕና ንቃለሶ ነቲ ዝተቃለስናሉ ነዊሕ ቃልሲ እዚኦም ኣካላት እዚኣቶም ካብቲ ስርዓት ካባና ዝገደደ ምረትን ሽግርን ዝረኸቡ ስለ ዝኾኑ ብኡ መሰረት ብልክዕ ተበጊሶም ካብ ኩቱር ምረት እዚ እዩ ባንዴራና። ባንዴራና እውን መለለይ እኮ እዩ። ባንዴራ እውን ንህለ ተንበልብል ኣላ ክንበኣስ ንውዕል ነርና እዚኣዶ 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 እንዳበልና ሕጂ ክልተ ርኢኻ ኣይከውንን እዩ። ነዚ ቃልሲ ተበጊሶም ኣብዚ ደረጃ እዚ ሕጂ እዚኣ ክገልፃ ዝደሊ ንሕና ንገዛእ ርእስና ኣነ ንርእሰይ ከም ኣብ ጀርመን ዘለኹ መጠን ዓቕምና ብዘፍቅዶስ ኣለና ማለት እዩ። ምስኦም ኣለና ማለት እዩ። ሓንቲ እውን ዓንተ ወይ ነይራ ምናልባት ዓበይቲ የድልዩናን እዮም ዝብሉ ክብሉ ክእሉ ገለገለ ሓፈሻዊ ክትሪኦ ከለካ ግን ክብረት ኣለዎም። ክፉት እዩ። ስለምንታይ ክኽልክሉ እንተኮይኖም ነቶም ኣብኡ ለጊብና ከም በዓል ፍሻለ ድዩ ካልኦት እውን ኣለዉ ብዙሓት ኣለዉ። እዚ እውን ክኽልክሉና ኣይከኣሉን። እንታይ ደኣ ንስኻትኩም ዘፅናሕኩሞ ቃልሲ እሞ ሃየ ደኣ ንተሓባበር እዮም ዝብሉ እየ ኣነ እቲ ናተይ መረዳእታ ዝወሰድክዎ። ንሕና እውን ምስኦም ኣቢልና ኢና። እንታይ እዩ ንሕና ንህቦ ምኽሪ ድዩ በቲ ፕላን A ድዩ ፕላን B ድዩ ዝተኸደ ከይዲ ማለት እዩ። እቲ ጉዳይ ዓወታት ክንዕወት ክኢልና ናይ ኩሉ እክብ ድምር ግን ሓፈሻዊ ክትሪኦ ከለካ ግን እቲ መንእሰይ ስለ ዝተላዕለ እዩ እምበር ክንደይ ሰላማዊ ሰልፍታትን ክንደይ ቃልስን እውን ሓሊፉ እዩ ማለት እዩ። ስለዚ እቲ ኩሉ ስክፍታ ናይ ግድን እዩ። ኩሉ ግዜ ናብ ፅቡቅ መንገዲ ክመፁ ከም ዘለዎም ናብ ፅቡቅ መንገዲ ወይ እቲ ዕላማ እኳ ንፁር እንድዩ ንፁር እዩ ኣይንጠራጠር። ኣነ ዝርዳእኒ ንፁር እዩ። በየን እዮም ከይዶም ካብዚ ተበጊሶም ንኤርትራ ከዱ ግን ንሕና ወተሃደራት እዮም ዝብሉ ዘለዉ ፖለቲከኛታት ኣይኮኑን ከምቲ ዝተባህለ። ስለዚ እቲ ፖለቲካዊ ሓይልታት ወይ ፖለቲካዊ ሓይሊ ናይ ነዊሕ ዓመታት እውን ዘጥረዮ ኣለዎ። ኣብ ዘረባን ኣብ ፖለቲካን ስለ ዝኾነ እዩ ሕጂ ነዚኦም ክሕብሕቦምን ማለት ኣብ ፅቡቅ መንገዲ እቲ ጥርጣረታት ከምዚ ዶ ከምዚ ዶ ዝበሃል ዘሎ ናብ ፅቡቅ መንገዲ ናብ ጎንና ክኾኑ ንሕና እውን ናብ ጎኖም ኮይንና ተሓጋጊዝና ንፅቡቅ ጉዕዞ ንክኸይድ እየ ናተይ ዝደሊ ወይ ኣነ ይተኣማመነሎም እየ ማለት እዩ። እቲ ፍልልያት እውን ዓበይትን ንኣሽቱን ዝብል እውን ንዓይ ብዝረኣየኒ ማለት እዩ ዘሎ ኮይኑ ብዙሕ ኣይረአን እዩ። ክብሉ ክህሉ እዮም ደቂ ሰባት ዝተፈላለየ ባህርያት ክህሉ ይኽእል እዩ። እገለ ኢልዎ እገለ ኢልዎ ዘይኮነስ ሓፈሻዊ ክትሪኦ ከለካ ግን ቁኑዕ ቃልሲ ንሁር ማዕበል ስለ ዘሎ ነዚ ማዕበል እዚ ክነብሎ ኣለና ማለት እዩ ባህላ እየ። ስለዚ የቀኒየለይ ከይንወሓልኩም እታ ሰዓት እውን ኣኺላ ትኸውን። Thank you። የቀኒየልና ገብረ ኪዳን። ኦኬ፣ ኡስታዝ ኣብርሀ ዳንኤል። ሽክረን ኣሚኖ። ካብቲ ኣሕዋት ዝበልዎ ብዙሕ ክመሃር ኣይኮንኩን። እዚ ማዕበል እዩ፣ ናይ መንእሰያት ማዕበል እዩ። ጀማዓ ዳሕራይ ሓውና ፍሻለ እኹል ሓበሬታ ሂብና ኣሎ ብዛዕባኦም። ጥርኑፍ ዝኾነ ኣወዳድባ የብሎምን፣ ሓቂ እዩ። ጸገማት ኣለዎም፣ ሓቂ እዩ። እወ፣ ካብ ኩሉ ግን ንዓይ ዘገድሰኒ ፈልስን ብሩህ መጻእን እዞም ግሎባል ይኣክልን ከይመቓቕልዎም ከይከፋፈልዎም ከለዉ ንሕና እቲ ኤርትራዊ ሃገራዊ ሓይሊ ዝበሃል ክቐርቦም፣ ክተሓባበሮም፣ ክመኽሮም ኣለዎ በሃላ እየ። እዚኣ ተመርገጸ እያ። ካብ ከተማ ንከተማ፣ ካብ ሃገር ንሃገር ይፈላለ፣ እወ ይፈላለ። ውልቀ ሰባት ኣለዉ ዶ ኣብትን ኣብትን ዝጻፍዑ? እወ ኣለዉ። ግን እቲ ኣነ ክመኽሮ ዝኽእል ኣብ ዘለዎ ከማን ዝበልኩም ኣብ ሽወደን ዘለዉ ሓደ ፍሉጥ ኣፈኛ ክገብሩ፣ ካብ በብሸነኾም ዝዛረቡ መጌጋታት ቃላት ዘውፅኡ ሓደ ፍሉጥ ኣፈኛ ክገብሩ፣ ካብ ተመክሮ ናይ ይኣክል ክመሃሩ፣ ምስቶም ምኽሪ ዝህብዎም እውን ክቐርቡ። ስለዚ ገሊኦም ይቕበሉኻ፣ ገሊኦም ኣይቅበሉኻ። ግን እዛ ፍሻለ ዘምፀና ሓበሬታ እኽልቲ እያ ንዓይ እብል ኣነ። ከምዚ ሕጂ ሓውና ቅድመይ ተዛረበ ተዛረቡ። ኩልና ሓላፍነት ኣለና። እዞም ሰባት እዚኣቶም ብዙሓት ካብኣቶም ካብ ሽወደን ንኣብነት ፍቓድ ዘይብሎም ካብ ስዊዘርላንድን ካብ ጀርመንን ብኣውቶቡሳት መፂኦም ሰጒጎሞም ድሕርቲ ሰላማዊ ሰልፊ ካብዚ ሽወደን ሒዞሞም ነይሮም። ዳሕረይ ሰጒጎሞም። ዳሕረይ ሓፍትና ሰዓድያ ከማን ሓደ ነገር ኣምፂኣ ነይራ። ኣብቲ ፓርላማ ናይ ሽወደን ይዛረበሉ። እዞም ሰባት እዚኣቶም እንተ ደኣ ምስዚ ዲክታቶር ዝኾነ መንግስቲ ይድግፉ ኣለዉ፣ ዘይምለሱ ዳ ንምንታይ ኣብዛ ዓድና ይቕመጡ ኣለዉ? ፍቓዶም ውሰዱሎም ይበሃል ኣሎ። እዚ ሕጂ ብመንግስቲ ኣይጸደቐን፣ ግን ዘረባ ናይ ውልቀ ሰባት ናይ ፖለቲከኛታት። ሎሚ እውን ሰሚዐ ኣብ ጀርመን ጊሰን እቲ ቦታ ዝወስድዎ ድሕሪ ሕጂ ክካረ ኣይኮነን። ስለዚ ኣነ እንታይ ይብል ኣብ መደምደምታ፣ ያ ጀማ ንሕና ሓላፍነት ኣሎና። እዞም ሰባት እዚኣቶም ክንቀርቦም ክንኣልዮም ሓላፍነትና እዩ በሃላ እየ። ካብቲ ፍሻለ ዝበሎ ሓበሬታ ድማ ዝያዳ ክንረክብ ኣይኮና። ኣነ ግን ኣብ መጨረሻ ክብሎ ዝደሊ እዚ ጆን ብላክ ቅድሚ ኣርባዕተ መዓልቲ ዝሰማዕክዎ ዘረባ፣ ቅድሚ ሕጂ ሰሚዐሉ ዘይፈልጥ ዘረባ። ቅድሚ ሕጂ ፍሉጣት ሰባት፣ ውሑዳት ሰባት ኢና ኣብ ሰላማዊ ሰልፊ ነርና። እዛ ናይ ሎም ዘመን ግን ኩሉ ከምዚ ኢሉ፣ ኩሉ ብሓባር፣ ኩሉ ብሓባር ተሳቲፎ፣ ስለዛ ኣነ ዕጉብ እየ ክብል ሰሚዐ። ስለዚ ሕጂ እውን ኣብ መጨረሻ እዚ ገዛ ዝሰማማዕ እንተኮይኑ ብሓገዝ ናይ ፍሻለ ወይ ካልኦት ጽቡቕ ደሓን ዝኾኑ ሰባት ብሱላት ዓዲሙ ብዛዕባኦም እኹል ሓበሬታ፣ ንኣብነት ካብቲ ሕቶታት ትሓቶ ዝነበርካ ኣሚኖ፣ ድሕሪኦም መን ኣሎ፣ ከመይ እዮም፣ እዚ ንምፍላጥ ከማን ዓዲምካ ክተዛርቦም ትኽእል ኢኻ። ወሽኩራን። ሹክራን፣ ሹክራን ኡስታዝ ኣብርሀ። ያ፣ ብጽቡቕ ሓሳብ። ፍዕለን ካብኣቶም እቶም ልሉያት ወይ ፍሉጣት ኣለዉ ዝበሃሉ ኣብ ምምርሖም ተራ ዘለዎም ኮንታክት ክንገብሮም ክንፍትን ኢና። ኣብዚ እውን ምሳና ኣምስዮም ከነቕርቦ እንኽእል ሕቶታት ይኹን ወይ ካብኦም ክንሰምዕ ብጣዕሚ ኣገዳሲ እዩ። ጽብቕቲ ሓሳብ። ሹክራን ኡስታዝ ኣብርሀ። ዶክተራ ሳዕድያ። ኦኬ፣ ሰላም። ኣህለን። ኣነ ብዙሕ ዝብሎ የብለይን፣ በስ ሓንቲ ኣብተ ናይ ኮሜንት ኣብተ ናይ ሓውና ሓሰን። ኣወል ፖለቲካ ዋላ ፖለቲካውያን ኩሉ ግዜ ዳይናሚክ እዩ። ሰብ ይቕየር እዩ። ጠብዓን እቲ ሓሳብ ዝበሎ ኣብ ቦትኡ ኣሎ ወይ የለን ከዓ ክንብል ኣይንኽእልን። ግን ናይዚ ነገር እዚ እንተርኢና ሓደ ነገር ኣለዎ። ቀዳማይ ነገር ኣብ ገለገለ ተጋሩ እዮም ገለ ዝበሃል ብዙሕ ትሰምዕ ወይ ደገፍቲ ናይ ከምዚ ዝብል። እዚ ኣነ ባዕለይ ዝረኸብክዎም ሰባት ኣለዉ። ፈጺሞም ዛት ምስኦም ስሩዓት ኣይኮኑን፣ ግን ስቲል ዝርእይቶ ተመሳሳሊ ርእይቶ ሎሚ ንሕና ዘለና ዋላ ኣብ ገዛ ገዛ ኩሉ ገዛውቲ ክብል ኣይኮንኩን። ኣነ ኣብ ካልእ ዓዲ ነይረ ሽዑ፣ ኣብ ለንደን ክኸውን እንከሎ ንኣብነት፣ ኣብኡ ዝረኸብክዎም መንእሰያት ብጣዕሚ ይገርመኒ ነይሩ። ካብኦም እዩ ከማን ቁሩብተይ ሓሳበይ ከብል ጀሚሩ። ምክንያቱ ላለ ኢሎምኒ፣ እዚ ፌስቲቫላት ናይ ህግደፍ ንዕኡ ከነፍሸሎ ኣለና፣ ንዓናስ ዓድና ኣግዲፎምና እንድዮም። ወሕጂ እሶም ከም ዝገብሩ፣ وفي نفس الوقت እቲ ደርፍታት ዝብልዎ ዝነበሩ ከማን እንተርኢናዮ፣ ኩሉ ሕጂ ከም እሶም ጸላእቲ፣ ከም ደቂ ኢትዮጵያ ወይ ከምቲ እቲ ቀደም በሎ በሎ፣ ያዕኒ በገ ብዙሕ ነገራት ኣሎ ኣብኡ። ንሕና ኣብዚ ድኽመታት እዚ ወላ ካልእ ላይን ሒዞም እንተለዉ ሰብ ክፍትን፣ ያዕኒ በጋ እዚኣ እያ ተመልሲ ናተይ። እቲ ኩሉ እቲ ቅድሚ ሕጂ ዝኾነ ዝኸውን ዘሎ ብሕጂ ከማን ክመጽእ እዩ ጸገማት እዚ ዝኣመሰለ። ግን እዞም መንእሰያት እዚኦም ናቶም መሰታታት ኣለና ኣብ ገዛውትና። ተወሊዶም ኣብዚ ዝዓበዩ ኣለዉ። እስከ ናብኦም ነቕርቦም። እቲ ቫዮለንስ ንገዛ ርእሱ እንታይ እዩ? እዚ ከማን ንሕና ኣይገበርናዮን። በጋ ኣብቲ ድኽመትና ከማን ንዛረብ፣ ኣብቲ ምምቕቓልን፣ እዚ ውድብ እዚ ከምዚ እዩ፣ እዚ ውድብ እዚ ከምዚ እዩ ንብሎ፣ ንሕና እውን ንብል ኢና። እቲ ኣባና ዘይተወደበ ምናልባት ብደገ ይብል ኸውን፣ ግን ንሕና ከማን ኣብ ነንሕድና ንብል ኢና። በጋ ከምዛ ኤሌፋንት ኢን ዘ ሩም ትበሃል፣ ዝረኣናዮ ኣሎ ጸገማት፣ ዝጎደሎ ብዙሕ ንፈልጥ ኢና፣ እሱ ንመልእ። እሱ እንተመሊእና ምስኡ ከማን እቲ ካልእ ክዓስለናን ክቐርብን ይኽእል እዩ። ኣብ ናትና ንሕና ዝዓበናዮም ኣብኦም ንዕኦም ክንሰርዕ ኣይከኣልናን ኣለና። በገ እንታይ ክብል እየ፣ ካብቲ ክስታይ ከይወፃነ ይድግተ ናይ ኣብርሀ እሰይ ይድግፍ። ወኣብዚ ኣብ ሽወደን ፍዕለን ብዙሕ መሽሙ ኮይኑ ኢንፎርሜሽን ብጣዕሚ ይኸይዱ ብዛዕባ እቲ ሃገር ማለት እዩ። ወላቶም ዝኾነ ሽወደናዊ ሎሚ ተሓቶ ክርዳኣና ጀሚሩ፣ ያዕኒ ተሓቶ ወላ ባዕሎም ክሓቱ ጀሚሮም። ከምቲ ዝበልኩኹም ዊዝን ዘ ኣካደሚ ፈጺሙ እዚ ነገራት እዛ ይለዓልን እዩ። ወላ ግን ሕጂ ኸላስ ካልእ ምሽም ተዋሂቡ። ግን እታ መገዲ እታ ሜቶድ ዶ ጌጋ ነይራ? እወ። ብቫዮለንስ ክበጽሕ ኣይትደልን። ግን ንኣብነት ኣብ ለንደን ገለ ዝሓተትክዎም መንእሰያት እንታይ ይብሉ ነይሮም? እሶም ኣይትፈልጡን ኢኹም ኣብ ደገ ነዊሕ ስለ ዝገበርኩም፣ ህግደፍ ግን በዚኣ እዩ ዝርዳእ እዮም ዝብሉ። እሞ ህግደፍ ናይ ዓድና ኣይኮነን እንተ ኢልካ ምእንታን ፕሮቮክ ክትገብሮም ሽዑ ዝህቡኻ መልሲ ከዓ ትርእዩ። እቲ ስቓይ ብያዕኒ ብዙሕ ነገራት ስለ ብኡ ዝተመኮሩ ሰባት እዮም። ግን ኣብ ሓይሊ ክመፅእ ወዚ ዝብል ከዓ ኣይሰማዕኩን። በጋ ክሳብ ሕጂ ስሩዓት ድዮም? ከመይ እዮም ተሰሪዖም? መን እዮም ከተናቶም? ክስታይ ፍልቆም ዛት ኣይፈልጡን እዮም። ወኣነ በቲ ዝመስለኒ መብዛሕቱ ምስኦም ዘየለ ከማን ንዕኦም ዝድግፍ ከዓ ይርኢ ኣለኹ። ዝድግፍ ክብል ከይኮንኩ ከምዚ እቲ ኣክሽን ዝገበርዎ እቲ ናይ ቫዮለንስ ኩሉ ሰብ ኣይመስለንን ሰፖርት ገብሮ። ግን ዝኾነ ኮይኑ ነዛ ናይ ተጉዳይና ኣብኡ እዛ ኣክሽን እዚኣ ምውሳዶም ብዙሕ ሰብ ኣቢልዋ የለን፣ ያዕኒ ኣንጻራ የለን። በቃ እቲ ናይ ቀደም እንዳተረዳእና ሕጂን ዝመጽእ ዘሎን ኩሉ ክርዳእና እዩ፣ ንርድኦ ኢና። ግን ስቲል ቁሩብተይ ንሕና ከማን ፍሌክሲቢሊቲ ክህልወና ኣለዎ ዝብል ርእይቶ ኣለኒ። ሽኩራን። ሽኩራን፣ ሽኩራን ዶክተር ሳዕድያ። ኦኬ፣ ኡስታዝ ያሲን ዑስማን። Thank you ኡስታዝ ኣሚኖ፣ ወሰላም ንኩልኩም የቐንየልና። ፍዕለን ኣነ ብዙሕ ክዛረብ ኣይኮንኩን፣ ግን ብፍላይ ብዛዕባ ናይ እንታይ ሽሞም? ብርጌድ ንሓመዱ። እወ፣ ብርጌድ ንሓመዱ ዳርጋ ኩሉ ኢልዎ እንድዩ። ኣብ ኤርትራ ዝተወፅዑ ብሕማቕ ኩነታት ብሲናይ ብባሕሪ እዚ ኩሉ ሪኦም ስለ ዝመፁ፣ ከምኡ እውን እቲ ላንጉጅ ናይ ህግደፍ ብቋንቋኡ ክንዛረብ ኣለና ካብ ዝብል እዩ። ሕጂ እዚ ናይ ህግደፍ ቋንቋ ሲ ሓድሽ ኣይኮነን። ቅድሚ ሕጂ እዞም ናይ ጀብሃ ብዕሩብ ገለመለ ምስ ኣተዉ፣ እቲ ህግደፍ ዘዋፍሮም ካብ ባላሶ ዝፀድፉ ድዮም፣ ዝቕተሉ ድዮም፣ ብዙሕ ኢና ርኢና ኖ። ናቱ ቀጻሊ እዩ በሃላይ። እንታይ በሃላይ፣ እቲ ህግደፍ ኣገባብ ዝመሃሮም ንዑ ሒዞም መጺኦም ንዑ ይጥቀሙ ኣለዉ። ባጋ ነዚኣቶም ሓገዝ የድልዮም ብርግጽ። እዚ ቃልሲ ግን እቲ ክንጥንቀቐሉ ዘለና ከድህብ ዝደሊ፣ እዞም ብርጌድ ንሓመዱ መናእሰይ ይኹኑ ደኣ እምበረይ፣ እቲ ቀንዲ መዋሊኦም ክስርሓሉ ዝጸንሐ መቐጸልታ፣ ሶሪ፣ መቐጸልታ ናይቲ ይኣክል፣ ኣነ ብይኣክል ኣሎ ንገዛ ርእሰይ፣ ይኣክል ከፍሽሎ ዝኸኣለ ምትእትታው ምስ ወያነ፣ ንሕና ምስ ወያነ ኮይና ነዚ ስርዓት ከነልግሶ ዝብል ኩሉ ህዝቢ ካብቲ ስርዓት ተነፂሉ ዝነበረ ንድሕሪት መሊሶምና። ሕጂ እውን ብተመሳሳሊ ዋናታት ብድሕሪት ኮይኖም ፈልሲ ማለት ወያነ እዩ። ብሩህ መፃኢ ዋላ ፍልልይ ይሃልዎም መሳርሒ ናይ ወያነ እዮም። እቲ ክንጥንቀቐሉ ዘለና ወያነ ብወያነ ዝመፅእ ድፍኢት ነቲ ህዝብና ኣብ ሕማቕ የውድቖ ኣሎ። ሕጂ ንምንታይ ኣብዚ ፌስቲቫል ናይ ማለት በገባብ ክንግምግሞ ኣለና። እዚ ፌስቲቫል ዝተኻየደ ሰብ ግልብጥ ኢሉ፣ ምክንያቱ ብሰንኪ ናይ ወያነ ትብል ቃል ኩሉ ህዝቢ ምስ መንግስትና ክብል ጀሚሩ። ስለምንታይ ኣኽሲቡና ዶ ኣኽሲሩና ክንሪኦ እውን ክንክእል ኣለና። እቲ ክንእርሞ ዘለና ድማ እቲ ላንጉጅ ናና ሚድያታት ዩቲዩበር ዝጥቀምሉ ዘለዉ ኣንፃር ኣባላት ናይ ህግደፍ፣ ምክንያቱ ነቲ ህዝቢ ኢና ነጥቅዕ ዘለና። ንሕና ታርጌት ናትና እቲ ስርዓት እዩ ክኸውን ዘሎ እምበር እቲ ህዝቢ ክኸውን የብሉን። እዚኣቶም እንስሳ፣ እዚኣቶም ከምዚ። ምክንያቱ ትማሊ ትማሊ ኣካሉ ናቱ ነይሮም መፂኦም ይቃወሙ ኣለዉ። ሕጂ እውን እቲ ህዝቢ ኣብ መን ሽሙ እዚ ኣብይ ኣሕመድ ምስ ኢሳያስ ምስ ተሰማምዑ ሙሉእ ህዝቢ ተላዒሉ፣ እንኮላይ ንሳቶም እዮም። ንህዝቢ ከሲርካሲ ለውጢ ከተምፅእ ኣይትኽእልን ኢኻ። ስለዚ እቲ ዝኸይድ ዘሎ ፍዕለን እቶም ካልኦት ኣይፈልጡን ኣይኮኑን ማለት እዩ፣ ይቀርብዎም ኣለዉ። መሳርሒ ቪክቲም ክገብርዎም የብሎምን። ካብዚ ዝኸደ እውን ከሲብና ዶ ከሲርና፣ ዋይ እዚ ኩሉ ዋጋ ተኸፊሉ፣ ካልእ ኣገባብ ኣይነበረን ድዩ? ስለዚ በገባብ ክንግምግሞ ኣለና። እቲ ካልእ ቻፕተር ከዓኒ ደንበ ተቃውሞ ዝተዓፃፃፊ ዓብይ ስራሕ ነዚ ኣብ ግምት ኣእትየን ክሰርሓ ኣለወን። ስለዚ ብፍላይ እቶም ሕጂ ማለት እቶም ከም በዓል ኤረሳት ድየን ዩቲዩባት ድዮም ኣሰና ድዮም ላንጉጅ ናቶም ክቕይሩ ኣለዎም። ህዝቢ ከይሓዝና ለውጢ ከነምፅእ ኣይኮናን። Thank you. Thank you, thank you። የቐንየልና ኡስታዝ ያሲን። ዘርኡ ኣለኻ ዲኻ ዋላ ወፂእካ? መምህር ዘርኡ ቴክስት ፅሒፉለይ ነይሩ፣ ንሓደ ሰዓት ክርሕቕ እየ፣ ቁሩብ ስራሕ ኣለኒ ኢሉ። ኦኬ፣ ኡስታዝ ግርማይ ዘሚካኤል፣ ትፈደል ሓጂ። ግርማይ፣ ሰምዓ እንተላ? እወ፣ እወ፣ ሰምዓካ ኣለኹ፣ ቁሩብ ርሕቕ ኢለ ፀኒሐ። ሽኩረን ኣሚን፣ የቐንየለይ። ኣነ ቁሩብ ሓሳበይ ኣቐድም ኣቢለ ወስ ኣቢለ ነይረ። ሓደ ማለት ስኽፍታ ክህልወካ፣ ክትጠራጠር ትኽእል ትኸውን ከም ሰብ ይብል ኣነ። ግን ከዓ ጉድለት ናይ ሓበሬታ ምስ ዝህሉ ከዓ እዚ ስኽፍታታትን እዚ ምጥርጣራትን እዚ ዓቢ ክኸውን ይኽእል። ሕጂ ሓደ ካብቲ ዝለዓል ዝነበረ መን እዩ ድሕሪኦም ዘሎ፣ ካበይ እዮም ዝብገሱ፣ መዕለቢኦም እንታይ እዩ ዝብል ሕቶታት ክለዓል ይኽእል። ሓደ ኣቐድም ኣቢለ ከምቲ ዝገለፅክዎ እዚ ፖለቲካዊ ምንቅስቃሳት ኣይኮነን፣ ማለት ኤሊት ዝመርሕዎ ፕሮግራም ዘለዎ ፖለቲካዊ ምንቅስቃስ ኣይኮነን፣ ግን ሓደ ምንቅስቃስ እዩ። ወይ እውን ካብ ቁጠባዊ ሽግራት ተላዒሉ ስታይ ዘበለ እውን ኣይኮነን፣ ከምኡ ዝመርሕዎ ክስታይ ትረክብ። እዚ ሃንደበታዊ ምንቅስቃስ ዓሽዋኢ እዩ። እዚ ዓሽዋኢ ድማ ኩሉ ግዜ እዚ ሃንደበታዊ ምንቅስቃስ ወይ እዚ ራንዶም ዝለዓል ዝባራዕ ምንቅስቃስ ኩሉ ግዜ ፀገም ኣለዎ። ንሱ ከዓ ፀገም ናይ ምምራሕ ፀገም ኣለዎ፣ ፀገም ናይ ዕዉር ኣካይዳ ምኻድ ኣለዎ። እዚታት ፀገም ከጓንፎ ናይ ግድን እዩ። ስለዚ ነዚ ከዓ እዩ እቲ ምኽርን ሓገዝን ዝድለ ዘሎ። እንተ ካልእ ግን ነዚ ምንቅስቃስ እዚ መን እሞ ናቱ ክገብሮ ዘይደሊ መን እዩ? ብሩህ መጻኢ ናቶም ክገብርዎ ይደልዩ፣ ፈልሲ ናቶም ክገብርዎ ይደልዩ፣ ካልኦት እውን ናቶም ክገብርዎ ይደልዩ። ግን ኣባላቶም እውን ኣብኡ ይህልዉ ይኾኑ ኣብቲ ምንቅስቃስ እቲ። ኣባሎት ናይ ካልኦት ውድባት እውን ኣለዉ። ንሕና ነናይ ንእሽ ናይቲ ከባቢና ጥራሕ ኢና ንፈልጥ ንኸውን። ኣብ ለንደን ካልእ ትፈልጥ ይፈልጥ፣ ኣብ ኣሜሪካ ካልእ ይኸውን፣ ኣብ ጀርመን ካልእ ይኸውን። ዋላ እተን ናይ ካልኦት ምንቅስቃሳት ኣባላት እውን ኣለዉ ብዚ ምንቅስቃሳት እዚ። ስለዚ እዚ ምንቅስቃስ እዚ ስጋብ እዛ ሰዓት እዚኣ ኩሉ ዝደልዮ ናይ ሓደ ከዓ ዘይኮነ ምንቅስቃስ እዩ ዘሎ። ሕጂ እምበኣር ንገዛእ ርእሱ እዚ ምንቅስቃስ እዚ ንቅድሚት ንክኸይድን መኣዝኑ ሒዙ ኣገባቡ ሒዙ ንክኸይድን ዋላ እኳ እቲ ኣነ እቲ ቫዮለንስ እንብሎ ወይ እቲ ዓመፅ እንብሎ ኣብኡ ደሓን ብዙሕ ስታይ ከነብል ንኽእል። እዚ ምዕራብ ፅቡቅ ኣቢሉ ይርድኦ እዩ እቲ ናይ ሞብ ባህርያት ኢለ ነይረ። ሕጂ እውን ይርድኦ እዩ፣ ከምኡ ክመፅእ ከም ዝኽእል ይፈልጥ እዩ። ስጋብ ክንዲ እቲ ኣብኡ ዝግደስ ኣይኮነን። እንታይ ኣብቲ ጠንቁ እዩ ክግደስ። ሕጂ ነዚ ምንቅስቃሳት እዚ ኣብ በቦትኡ ናቱ መሪሕነታት ኣለዎ፣ ንዑ ዘንቀሳቅስዎ ኣለዉ። ገለ ካብቶም ዝዛረቡ ብዛዕባ እዚ ምንቅስቃሳት እዚ ኣባሎም ኮይኖም ንገዛእ ርእሱ ዘይብሎም ውክልና ሒዞም ዝዛረቡ እውን ኣለዉ። እዚ ፀገማት እዚ እውን ከም ዘለዎም ይዛረቡ እዮም። ስለዚ ኣነ ገለ ቅርበት ዘለዎም ሰባት ክዛረቡ ከም ዝሰማዕኩ ንገዛእ ርእሱ ኣብዚ ቀረባ እዋን ወይም ኣብ ዝጠዓሞም እዋን ዝኾነ ይኹን ብስሞም ዝዛረብ ካብዚን ክጥቀስ ዝፀንሓን ዘይተጠቕሳን ውድባት ድየን ሰልፍታት ድየን ብስምና ከይትዛረባ ኣብ ምባል እውን ክኸዱ ከም ዝኾኑ እውን ይስማዕ። ስለዚ እቲ ቀንዲ ክግበር ዘለዎ ኩሉ እቲ ተቃውሞ፣ እቲ ደንበ ናይ ተቃውሞ ነዚ ማዕበል እዚ ገና ሞመንቶም ወሲኹ ንቅድሚት ከም ዝኸይድን ኩሉ ከዓ ናብኡ ገፁ ኣትዩ ንገዛእ ርእሱ ንቅድሚት ዝኸደሉ ክሰርሕ ኣለዎ እምበር ኣብ ዘየድሊ ምጥርጣራትን ኣቲና እንታይ ሽሙ ካብ ምግባር ክንቁጠብ ፅቡቅ እዩ። ምክንያቱ ሓበሬታ ክንረክብ ኣለና። መን እዩ ንዝብል፣ በየን እዮም፣ ካበይ መፂኦም ንዝብል፣ እዚ ሓበሬታ እዚ ስታይ ከየበልካ ግን ሓደ ናቶም ክገብሮም ስለ ዝደለየ ስለ ዝተዛረበ ናብኡ ከነፀግዖም፣ እቲ ሓደ ከዓ ከምኡ ናብኡ ከነፀግዖም ንገዛእ ርእሱ ኣፀጋሚ። ኣብ ነፍሲ ወከፍ ዓዲ እውን ዝተፈላለዩ እዩ። ጥራሕ እቲ ሓደ እቲ ኣለዓዒልዎም ዘሎ እቲ ስምዒታውን ሃንደበታውን ምንቅስቃስ እንተዘይኮይኑ ስታይ ዘብሎም፣ ኤውሮጳ ዘለዉ ወይ ኣብ ሓንቲ ከተማ ዘለዉ ምስታ ናይቲ ካልኣይቲ ከተማ ምስኡ ዘራኽብ እውን ስጋብ ሕጂ ነዚ ዝኣሳስር ዝምድናታት እውን ኣይገበሩን ዘለዉ። ነዚ ንክገብሩ ብዙሕ ሓገዛት የድልዮም ይኸውን፣ ብዙሕ ስታያት የድልዮም ይኸውን። ከምቲ ናይ ቅድሚ ሕጂ ዝተረኽበ ነገራት በርዒኑ ከይተርፍ። ስለዚ እዚኣ እናበልኩ እዚኣ ውድእ። የቐንየለይ ኣሚኖ። Thank you ግርማይ። Thank you። ተመክሮ ኣለና ፍዕለን ናይ ይኣክል ኣበጋግስኡ ምስዚ ሕጂ ናይዞም መንእሰያት ምንቅስቃሳት ዝረአ ዘሎ ብተመሳሳሊ ዓይነት ኣገባብ እዩ ጀሚሩ። ቀፂሉ ግን ይኣክል ኣብ ምንታይ ደረጃ ወዲቑ ኩላህና ንፈልጦ ኢና። እዚ ሓደ ተመክሮ እዩ። ሕጂ እውን እቲ ስክፍታታት ዘሎ ኣብ ኩሉ እቲ ኤርትራዊ፣ እታ ኣቐዲመ እውን ኣብ ምጅማር ናይዚ ርእስቲ ዝሓተትኳ መን ኣሎ ብድሕሪኦም ትብል፣ ዝኾነ ምትእኽኻብ ወይ ከዓ ዝኾነ ከምዚ ዓይነት ምንቅስቃስ ክግበር እንከሎ ከካብ ገዝኡ ወፂኡ ሰብ ከም ዘይገብሮ ኩላህና ንርድኦ ነገር እዩ። ተመክሮታት ኣለና ኩላትና። ባጋ እዚኣቶም ክብገሱ ከሎ ፊሻለ ገለ ኣብቲ መጀመርያ ገሊፁ ነይሩ። ብሩህ መጻኢ ይኹን ከምኡ እውን ፈልሲ እንታይ ዓይነት ተራ ከም ዝነበሮም፣ ንሳቶም እውን ዝያዳ ፀጊዕ ኣብኡ ከም ዝኸዱ ኣብቲ ኣኼባታት ምስኣታቶም ምቅርራብን ምርዳእን ይገብሩ ከም ዘለዉ፣ ፈልሲ ይኹን ብሩህ መጻኢ መን እዮም ኢልና ክንሓትት እንከለና፣ ብፍላይ ኣብዚ ናይ መጨረሻ ተመክሮና ብኣሉታዊ ዓይኒ ዝጥመቱ፣ ብፍላይ ምስ ወያነ ትግራይ ኮንካ ኣብ ኤርትራ ለውጢ ንኸምፅኡ ብኩሉ እቲ ናይ ሶሻል ሚድያታት ይኹን ብኩሉ ክንከታተሎ ዝፀናሕና። ስለዚ እቲ ስክፍታ ኣብ ቦትኡ እዩ ዘሎ። ንሕና ብግቡእ ጌርና እቲ ዝገበርዎ ምንቅስቃሳት ወላ እውን ምስቲ ቫዮለንስ ዝነበረ ገለመለ ውፅኢቱ ብግቡእ ክግለፅ ፀኒሑ፣ ክሳብ ክንደይ ፅልዋ ገይሩ ዓበይቲ ጋዜጣታት ኮኑ ወይ ከዓ ብደረጃ ሃገራት እውን እንታይ መበገሲኦም እዩ ዝያዳ ዘገድሶም ወይ ስለምንታይ እዮም ከምኡ ንክገብሩ ተገዲዶም ዝብል ናይ ብሓቂ ኣወንታዊ ዝኾነ ሪዛልት እውን ኣምፂኡ ኣሎ። ነቲ ስርዓት እውን ብግቡእ ገይሮም ክገልፅዎ ጀሚሮም ኣለዉ። እዚ ጉዕዞ እዚ ጀሚሩ ኣሎ፣ ሓኒኑ እዩ ተበጊሱ ዘሎ። ውዒሉ ሓዲሩ ከም ይኣክል ንኸይከውን እቲ ዝያዳ ስክፍታታት ዘሎ ንሱ እዩ። ብፍላይ ንሕና ንጎዲልዎም ዘሎ ክማላእ ዘለዎ ከምዚ ብዙሓት ክትገልፅዎ ዝፀናሕኩም ንምእላዮም ይኹን ንምምርሖም ንባዕሉ ክጥርነፍ ኣለዎ። ሕጂ ከምዚ ክበሃል ዝፀንሐ ስኒ ኣብ ጀርመን ዘሎ ተኣኻኺቦም ዘለዉ ብሽም ብርጌድ ንሓመዱን እቶም ኣብ ስዊድን ዘለዉ ድዮም ኣብ ስዊስራ ዘለዉ ወይ ከዓኒ ኣብ ኣሜሪካ ኣብ ዝተፈላለዩ ቦታታት ዝንቀሳቐሱ ዘለዉ ዝኾነ ምትእስሳራት ኣብ መንጎኦም የለን። እዚ ካብ ኮነ ፅቡቕ ዝኾነ ሓያል ምትእስሳር ክግበረሉ ዝኽእል ካብ ዝኾነ ይኹን ፀገማት ነፃ ክኾኑሉ ዝኽእሉ መንገዲ እሞ ከዓኒ ንግዚኡ ረሲኑ ንሕጂ ዋዕዊዑ ዝኸይድ ዘሎ ውዒሉ ሓዲሩ ከዓ ቅሂሙ ከይተርፍ እንታይ ክግበር ኣለዎ ዝብል እውን ብጣዕሚ ኣገዳሲ እዩ። እቲ ሰሚናርና ብጣዕሚ ብፅቡቕ እዩ ዝኸይድ ዘሎ። ዝወርድ ዘሎ ርእይቶታትን ሓሳባትን ከዓኒ ብጣዕሚ ኣገዳሲ እዩ። ቀፂለ ኡስታዝ ታደሰ። ኦኬ፣ የቐንየለይ ኣለኹም። ኦኬ፣ ብዛዕባ እዚ ናይ ብርጌድ ንሓመዱ ብዙሕ እንዲዘረብ መን እዩ፣ መን ኣሎ ድሕሪኡ፣ እንታይ፣ እዚ ኩሉ ብዙሕ ይዝረብ እዩ። ብዝኾነ ግን መን እዩ ብርጌድ ንሓመዱ? መንእሰይ ናይ ኤርትራ እዩ። ኤርትራዊ መንእሰይ። እዚ ብርጌድ ንሓመዱ ዝበሃል ማዕበል እዩ። ፍራንክሊ ማዕበል እዩ። ኩሉ ከዓ ውሽጡ ኣሎ። መን ኣሎ ድሕሪኡ? ኩሉ ኣሎ። ወያነ ኣለዉ፣ ግደፍ ኣለዉ፣ ብርመፅ ኣሎ። ኩሉ ኣብኡ ዘየለ የለን። እዚ ግን ከምዚ ሕጂ ኣቐዲሞም ብዙሓት ክዛረብዎ ዝፀንሑ ሓደ ዝተጠርነፈ ውድብ፣ ዝተጠርነፈ ሰልፊ፣ ፕሮግራም፣ ቅዋም ዘለዎስ እዝን እዝን ኢልካ ክትገልፆ ኣይኮነን። እዚ ማዕበል እዩ፣ ናይ መንእሰያት ማዕበል እዩ። እዚ ማዕበል እዚ ከዓ እንተኸሲብካዮ ይኽሰብ፣ እንተዘይከሲብካ ካልኦት ክኸስቡ ይኽእሉ እዮም። ኣብ ኩሉ እዩ ዘሎ። እዚ ክስቶ ተዛረበ፣ ጆን ብላክ ከም ዝበለ፣ መን ኢኻቶ እዚ ክስቶ ከም ዝበለ ተዛሪቦም። ኣነ መራሒ እየ ክብል እኽእል እኮ እየ። ኣነ ኣብዚ ወፂአ ኣብዚ ክስታይ ታደሰ እየ መራሒ እየ ክብል እኽእል እየ። ዋላ ሓደ ግን ዝምእክሎ ሰብ የለን። ስለ ዝተዛረቡስ ናቶም ማለት ኣይኮነን። ዓዲ እንግሊዝ ኣብዚኣ ተኣኪቦም ሓደ ሰብ መሪፆም ነቲ ዋዕዋዕ ክሕግዞም ከማእክሎም እዮም መሪፆም እምበር ፕሮግራም ሃልዎ እሞ እዚ ፕሮግራም እዚ ኣይበሉ። ኣብ ሙሉእ ዓለም እውን እዩ። ሕጂ እዚ ከምቲ ዝበልኮ ኩሉ ኣሎ። ኣስማት ግን ኣይንሃቦም። እዚኦም ወያነ እዮም፣ እዚኦም ተጋሩ እዮም። ዋላ ተጋሩ ኢና ዝብሉ እኮ ኣለዎ። ተጋሩ ግን ኣይኮኑን፣ ኣሕዋትና እኮ እዮም፣ ንፈልጦም ሰባት እኮ እዮም። ታደሰ ወፂኦም ኣብዚ ኣነ ትግራዋይ እየ እንተ ኢለ ክብል ይኽእል እየ። ትግራዋይ ግን ኣይኮንኩን። ኣነ ድግሳ ዓደይ፣ ኣኮሎ ግዛይ፣ ዞባ ደቡብ ድላይኩም ተርጉሙ ስለ ዝበልኩ ግን ትግራይ ኣይከይድና። መወለድያዊ እዞም ቆልዑ ከዓ ደቅና እዮም። ተጋሩ ይኮኑ ገለ ይኮኑ። ሕጂ ምስ ወያነ ነፀጋዓዮም፣ ምስ ተጋሩ ነፀጋዓዮም፣ ምስ ገለ ነፀጋዓዮም። እዚኦም ኤርትራውያን እዮም። ኣብ ውሽጦም ግን ዝኾነ ክህሉ ይኽእል። ስለዚ እቲ ኣስማት ምልጣፍ እዚ ናይ ህግደፍ እዩ። ሓንቲ ክንጥቀቕ ዘለና። ዳሕራይ እዚኦም ቅድሚ ሕጂ ክኸሰቡ ግን ብቐሊሉ ክኸሰቡ ይኽእሉ እዮም። ትማሊ ባድመ ናብ ኤርትራ ትኺድ ዝብሉ ዝነበሩ ገለገለ ኣስማቶም ክንጠቅስ ኣይንኽእልን። ቀንዲ ኣንቀሳቐስቲ ኮይኖም ክጭርሑ ርኢናዮም ኣብኡ። ክኸስብዎም እዮም ኣትዮም። እቶም መንእሰያት ግን ኣብኡ ዝመፆም ሰብ ንኩሉ ክቕበሉ ድልዋት ዘለዉ ኮይኑ ይስማዓኒ። ስለዚ ካባና እንታይ እዮም ዝፅበዩ? ሽግር፣ እዚኦም ሰባት እዚኦም ኣብ ሽግር ኣለዉ። ንእስነት ዕዳ ዝበሃል ኩላትና ብንእስነት ኢና ሓሊፍና። ኣብቲ ኲናት ጥብስ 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 ነርና። ኣብዚ ዕድመ እዚ ከምቲ ቀደም ንእስና ንገብሮ ኣይንገብርን። ንመስዋእቲ ድልዋት ነርና። ሎሚ ዕድመና ከምኡ ይኮን። እዚኦም ከዓ ንእስነት ዕዳ ብዙሕ ሽግር ኣለዎም። ሕጂ ዝተኣስሩ ኣለዎም፣ ጠበቃታት የድልዮም፣ ገለ የድልዮም። ክኽሰቡ ዘለዎም እቲ ሃገራዊ ሓይሊ ክኸስቦም ኣለዎ። እንተዘይከሲብኩሞም፣ እንተደቂስኩም ካልኦት ክኸስብዎም እዮም። ንኩሎም ኣይከስብዎምን፣ ግን ነቲ ምንቅስቃስ ከበርዕንዎ እዮም። እንተ ግደፍ ኣትዮም ከበርዕንዎ እዮም። ወያነ ኣትዩ ከበርዕኖ ይኽእል እዩ። ብሩ መፃኢ ኣትዩ ክምዝምዞ ይኽእል እዩ። እዞም ትብሎም ፈልሲ ዶ መልሲ ዝበሃሉ እቶም ሰባት ከ ናይ ምውዳብ ዓቕሚ የብሎም፣ ክኸድዎ ይኽእሉ እዮም። ስለዚ ካባና ሕጂ እውን ንዑ ተወደቡ፣ ኣብ ትሕተና ኣይኮነን ነዚኦም ዘድልዮም። እሱራት ኣለዎም፣ ንብፃሓዮም ኣብ ሃሃገሩ። ጠበቃታት ተዘድዮም ንሓግዞም። ብፍላይ እዞም ውድባት ዝፀናሕኩም ክሳብ ሕጂ ጥርናፈ ኣለና ትብሉ ሰባት ናትኩም ተራ ሕጂ እያ። ኣብ ትሕተኹም ክውደቡ ኣይትፀበዩ። ሓግዝዎም፣ ክመፁኹም እዮም። እዚ ተመክሮ ናይ ህዝባዊ ግንባር ከምኡ እዩ። ስለዚ ኣብቲ ክቀረቡ፣ ክሕገዙሎም፣ ገንዘብ ዘድልዮም ዝኽእልካ ገንዘብ ኣዋፅኡ ኢልካ እውን ምውፃእ ገንዘብ ኣብ ገለገለ እዋን ሓላፍነት ዘይብሉ ኣይኮነን። እቶም ሓላፍነት ዘለኩም ውድባት ነቶም እሱራት ኣብ ዓድኹም ዘለዉ፣ ስዊድን ዘለኹም ስዊድን፣ ጀርመን ዘለኹም ጀርመን፣ ኣሜሪካ ዘለኹም ጀርመን፣ ከድኩም መን ኣሎ፣ ኣበይ ተኣሲሩ ኣሎ፣ ረእይዎም። ጠበቃ ዘድልዮም እንተኮይኑ ብግቡእ ገንዘብ ኣዋፂኹም፣ እቲ ገንዘብ ከዓ መዓሉ ክውዕል ከም ዘሎ ይስራቕ ስለ ዝኾነ ገንዘብ ብዙሕ ተሰሪቑ እዩ። ስረቕ ስለ ዝኾነ ከዓ ስቕ ኢሉ ኣነ ዘዝመፀ ክንህቦ ኣይኮንናን ገንዘብና። ካልእ እዚ እንታይ ኢለ ዘለኹ ሕጂ ብሩህ መፃኢ ውሕጅ፣ ብሩህ መፃኢ ባዚ እዚ ብርጌድ ንሓመዱ ውሕጅ ማዕበል ናይ መንእሰያት ምልዓዓል፣ መንእሰይ ከዓ ዝመርሖ ደሊ ናብ ውሕጅ ናብ ዝመርሓካ እዩ ዝኸይድ። ስለዚ እታ ካልእ ካብ ንጥንቀቕ ዘለና ግን ኣስማት ኣይነጠምቕ። ኣብዚኣ ልዕሊ ዝኾነ ይኹን ሰብ ኤርትራዊ፣ ሓደ ኤርትራዊ ልዕሊ ኤርትራዊ ክኸውን ኣይክእልን። ሓደ ኤርትራዊ ልዕሊ እቲ ካልእ ሃገራዊ ክኸውን ኣይክእልን። ብዙሓት ሰሚዕና ኢና፣ እዚ ናይ ህግደፍ ሃለውለው ሰሚዕና ኢና። ካልእ ኣብዚኣ ክንጥንቀቕ ዘለና እዞም ዓበይቲ፣ ብፍላይ ካብዞም ዓበይቲ፣ እቶም ቆልዑ ደሓን ይኹኑ እዮም። እዚ ኣንጻር ህዝባዊ ግንባር፣ ኣንጻር ዝሓለፈ ቃልሲ ምዝራብ በጃኹም ገበን እዩ። ህዝባዊ ግንባር ንህዝቢ ኤርትራ መሪሑ እኮ እዩ ዓወት ኤርትራ ኣምፂኡ፣ ናፅነት ኣምፂኡ። ሞተ ናፅነት ከይትረፍ ዶ ይጓሓፍ? ህዝባዊ ግንባር ይጓሓፍ እንተኮይኑ ዘድልየና ንሕና ዕላማ ኣብ ኤርትራ ሓደ ቅዋማዊ ስርዓት ክህሉ፣ ገበነኛ ብሕጊ ክቐርብ፣ ስርዓተ ሕጊ ክህሉ፣ ኩሉ ሰብ ነናቱ ሰልፊ ገይሩ ክወዳደር እምበር ንዝሓለፈ ቃልሲ ኣንጻሩ ክቃለስ እየ ተልካ ንስኻ ተሰሊምካ ትጠፍእ፣ ዕንቅፋት ኢኻ ትኸውን። ስለዚ እቲ ቃላት ነምፅኦ እውን ክንጥንቀቕ ኣሎ። እቶም ቆልዑ እውን ካብ ከምዚ ክጥንቀቑ ክንምዕዶም ንክእል ኣለና። ብፍላይ ካብ ዓበይቲ ክወፅእ የብሉን እዚ። ምክንያቱ ፖለቲካና እቶም ዓበይቲ ንፈልጥ ኢና። ፖለቲካና ካብ ፍትሒ ምምፃእ እምበር ንዝሓለፈ ቃልሲ ምቁንፃብ ኣይኮነን። ዝሓለፈ ቃልሲ ገበን ዝገበረ ክሕተት ኣለዎ። ታደሰ፣ እዚ ትብሎ ዘለኻ ኣይተላዕለን ኣብዚ ብዛዕባ ህዝባዊ ግንባር ኣብዚ ሰሚዐ ደሓን ሰሚዐ ኖ፣ ኖ፣ ታደሰ፣ ሎሚ ምሸት ኣብዚ ናይ ሎሚ ሰሚናርና ብዛዕባ ህዝባዊ ግንባር ተዛረበ የለ ወላ ብዛዕባ ጀብሃ። ካልኣይ ድማኒ እዚኦም ትግራዎት እዮም፣ እዚኦም ገለ እዮም ዝብል ቃል እውን ኣይወፀን ኣብዚ ገዛ ሎሚ ምሸት። ንሕና ብዝያዳ ሚዛን ኢና ንህብ ዘለና። እንታይ ይጎድሎም ኣሎ፣ እንታይ የድልዮም፣ ብኸመይ እዮም ዝኸዱ ዘለዉ፣ ኣብ ሕማቕ ንኸይወድቁ ኸኒ እንታይ ክንገብር ኣለና፣ ኣብኡ ጥራይ ዘሎ ዘረባ። ተረዲኤካ ከለኹ ግን ሰሚዐ ባንዴራ ናይ ኢሳያስ ሒዞም ዘንበልብሉ እምበር ናይ ኢሳያስ ኣይኮነን ኣምፂዎ ክቕየር ይኽእል እዩ። እዚ ደሓን ኣብኡ ንኣቱ ኢና መን ተዛሪበ ክደግመልካ ኣይኮንኩን። ብዝኾነ ግን ኣነ ኣተሓሳስባይ እንድሕር ሒዝካ ሃሊኻ ኣብዚ ኣይተባህለን ተጋሪኦም ኣብዚ ኣይተባህለን ኣብ ካልእ ግን ኣብዚ እውን ክንሰምዕ ናበይ ምዃኖም ኣይንፈልጥን እኮ ክበሃል ፀኒሑ እዩ። ሕጂ ብዝኾነ ግን እንታይ እታ ትሕዝቶ ናተይ እቶም ውድባት ዘለኹም ብፍላይ እቶም ውድባት ዘለኹም ኣብ ዓዓድኹም ዘለዉ ነዚ መንእሰይ ክትከስብዎ እንድሕር ኮንኩም ኣብቶም እሱራት ኬድኩም ብፅሕዎም፣ ዘድልዮም ሕተትዎም፣ ኣብ ጠበቓ ምቁፃር ተሓባበርዎም። እቲ ዝዋፃእ ገንዘብ ከዓ ሌጋሊ ናብ ሓቂ ኣብ መዓልኡ ከም ዝውዕል ከም ንገብር ኣብ ዝተሓባበርቶም ዓበይቲ ብፍላይ። ካልእ እቲ ካልእ ዝበሃል ግን ብካልእ ንሰምዖ ኣለና ኢና። ያ፣ ብዙሕ ብደገ ንሰምዖ ንሱ እውን ኣብ ግምት ኣእቲና ኢና ንዛረብ ዘለና። ግን እቲ ፅቡቕ ነገር ኣብዚ ገዛ ግን ፅፉፍ ዝኾነ ኣገባብ መግለፂ እዩ ዝወሃብ ዘሎ። ዳርጋ ኩሉ እውን ነዞም መንእሰያት እዚኦም ክተባብዑን እሞ ኣብ ጎኖም ጠጠው ክንብል ከም ዘለና ዝግለፅ እዩ ዘሎ። ቀፂለ ኡስታዝ መንግስተኣብ ኣስመሮም፣ ትፈደል። ሰላም ሰላም፣ ብሓበራ ኩልኹም ኣብዚ ሩም ዘለኹም ዘለኽንን ማለት እዩ። ከምቲ ዝበሃል ዝፀንሐ ብኣሚኖ፣ ኣነ ብሸነኸይ እቲ ዝኸይድ ዘሎ ኣኼባ ፅቡቕ እዩ ዝኸይድ ዘሎ። እዋናዊ ዛዕባ ኣልዒሉ ኩሉ ዝወሃብ ዘሎ ርእይቶታት ከዓ ትዕበ ትንኣስ ገለ ገለ ሓቅታት ሒዙ ዝቐርብ ዘሎ እዩ ማለት እዩ። ኣነ እውን ሕጂ ዘይተባህለ ኣይኮንኩን ከምፅእ፣ ግን ቁርብ ጥርንፍ ኣቢልና ንምቕራቡ ክሕግዝ ብማለት እየ ኢደ ኣልዒለ ማለት እዩ። ሓደ እዚ ምንቅስቃስ እዚ ህዝባዊ ናዕቢ እዩ። ህዝባዊ ናዕቢ ከዓ ብስምዒት እዩ ዝለዓል ማለት እዩ። ብፕሮግራም ብገለ ብገለ ጌርካ ኣይተልዕሎን ኢኻ ማለት እዩ። ሓደ ህዝቢ ካብ ክቱር ጭቆና መሪርዎ ምስ ገንፈሎ ከምዚ ዓይነት ተቃውሞታት ይገብር ማለት እዩ። ስለዚ እዚ ህዝባዊ ናዕቢ እዚ ናብ ዝለዓለ ደረጃ ክብርኽ፣ ክምዕብል፣ ክእለ እንተ ደኣ ኮይኑ፣ ሽዑ ስራሕ ናይ ፖለቲካዊ ውድባት እዩ ዝመፅእ። ልክዕ ከምቲ ኣብ ኣልጀርያ ናይ ቡዓዚዚ ንነፍሱ ብበንዚን ከስኪሱ ነተን ውድባት ኣለዓዒልወን። ድሕሪኡ ግን እቲ ዕማም መን ወዲእዎ እንተኢልና፣ እተን ፖለቲካዊ ውድባት እየን ነቲ ህዝቢ መሪሐን ነቲ ስርዓት ዝመርሕ ዝነበረ መራሒ ገልቢጦም ሓድሽ ስርዓት ከተኣታትዉ ዝኸኣሉ ማለት እዩ። ስለዚ እዚ ናህና እውን ከምኡ እዩ። እዚ ናይ ብሪጌድ ንሓመዱ ምልዓዓል ሕጂ ህዝባዊ ናዕቢ እዩ። ኣብ ርእሲኦም ብዝወረዶም ግፍዕታት ኣማሪሮም እዮም። ናይ ፖለቲካ ሰባት ኣይኮኑ፣ ናይ ገለ ኣይኮኑን፣ ፕሮግራም ኣይብሎምን፣ ከምቲ ዝበሃል ዘሎ ቅርፃ የብሎምን። ተላዒሎም ተቃውሞኦም የልዕሉ ኣለዎም ነዚ ስርዓት እዚ። ስለዚ ከምዚ ዓይነት ክረአ ከሎ ክንድግፎ ኣለና ማለት እዩ። ህዝባዊ ናዕቢ ክለዓል ከሎ ንዑ ኢና ንቃለስ ከዓ ኩሉ ግዜ። ኣብ ኤውሮጳ ጥራይ ዘይኮነስ ኣብ ውሽጢ ሃገርና እውን ህዝባዊ ናዕቢ ክለዓል ኢና ክንቃለስ ዘለና ማለት እዩ። ግን እዚ ህዝባዊ ምልዓል እዚ ከዓ ንነዊሕ ክቕፅል ከም ዘይኽእል ፈሊጥና እቲ ፖለቲካዊ ውድባት ካብዚ ምልዓል እዚ እቲ ክረኽቦ ዘለዎ መክሰባት ረኺቡ ናብ ዝለዓለ ደረጅኡ ከሰጋግሮ ክፍትን ኣለዎ ማለት እዩ። ስለዚ እንታይ እዩ እቲ ፀገምና ሕጂ? እቲ ብኩራት ናይ ፖለቲካዊ ሓይልታት ስለ ዘይፀንሐ ነቲ ናይ ይኣክል ድዩ ናይ ገለ ድዩ ናይ ገለ ድዩ ዝለዓል ዝነበረ ህዝባዊ ምንቅስቃሳት ክንመርሖ ኣይከኣልናን ማለት እዩ። ካብኡ ክንጥቀም ኣይከኣልናን ፀኒሕና ማለት እዩ። ስለዚ ሕጂ ነዚ እውን ክንጥቀመሉ ክንክእል ኣለና። ሓደ ኮይንና እዚ ምንቅስቃስ እዚ እንታይ እዩ፣ መን ድሕሪኡ ኣሎ፣ ኩሉ ኢዱ ከእትወሉ ምዃኑ ከማን ኣይንስሓት። ኩሉ ፖለቲካዊ ውድባት ድዩ፣ ናይዚ ዞና ዘሎ ፖለቲካዊ ሓይልታት ድዩ፣ መንግስታት ድዩ ወዘተ ንረብሑ ከውዕሎ ክብል በብሸነኹ ኢዱ ከእትወሉ ክፍትን እዩ ማለት እዩ። ነዚ ኩሉ ክንገጥም ድሕር ኮይንና እምበኣር ሓደ ዝተጠርነፈ ሓይሊ ኮይንና ነቲ ኩነታት መዚንና፣ ገምጊምና፣ ፕሮግራም ኣውፂእና፣ ፖሊሲታት ሓፂፅና ነቲ ህዝቢ ክንመርሕ ክንብገስ ክንክእል ኣለና እየ ዝብል ማለት እዩ። ስለዚ እቲ ኣወንትኡ እዚ ዝተላዕለ ናዕቢ ሕጂ ናቱ ፖለቲካውን ዲፕሎማስያውን ወዘተ መክሰባት ኣለዎ እዩ ማለት እዩ። ብካልእ ሸነኽ ከዓ ኤውሮጳ ዓዲ ሕጊ እዩ፣ ብሕጊ ዝመሓደር ሃገራት እዩ። ስለዚ ብኣንፃር ሕጊ እናኸድካ ክትከዶ ትኽእል ጉዕዞ ነዊሕ ኣይኮነን ማለት እዩ። ውዒሉ ሓዲሩስ ክእርምዎ እዮም፣ ጠጠው ከብልዎ እዮም፣ ክዓግትዎ እዮም ማለት እዩ። ንሕና ከዓ ኣብዚ በጋ እዚ ህዝባዊ ምንቅስቃስ እዚ ከይደክም እቲ ንእለዮም፣ ንሓብሮም፣ ንተሓጋገዞም፣ ኣብ ውሽጦም ኮይንና ከማን ምስኦም ኮይንና ንካፈሎ እቲ ፀገማቶም ወዘተ። ነቶም ኣብ ውሽጢ ኣትዮም ከዓ ናብ ካልእ ዕላማ ክዝውርዎ ዝፍትኑ ዘለዉ ኣካላት ከዓ ኖ ኢልና ሽዑ መገዲ ከዓ ነትሕዞም ማለት እዩ። ስለዚ እቲ ዝኸይድ ዘሎ ክትዓት፣ እቲ ዘለዓልኩሞ ብዙሓት ዘለዓልዎ ነጥብታት እውን ጥርኑፍ ኣቢለ ክሪኦ ከለኹስ ናብዚ ዘምርሕ እዩ ዘሎ። ስለዚ እቲ ሕቶ ናባና ኣሎ ማለት እዩ። ሕጂ ናብቶም ተቃወምቲ ሓደ ኮይንና ናይ መሪሕነት ቦታና ሒዝና ነዚ ኩነታት እዚ ናብ ዝበረኸ ደረጃ ከነሰጋግሮ ክንክእል ኣለና። እዚ ዕድል እዚስ ክሓልፍ የብሉን ማለት እዩ። እቲ ለውጢ ከዓ ኩሉ ግዜ ህዝቢ ዝሳተፎ ክኸውን ኣለዎ። ኣብ ህዝብና ሽግራት ብምፍጣር ዘይኮነስ ንህዝብና ካብቲ ስርዓት እናነፀልካ፣ እናፈለኻ፣ እናበልካ ህዝቢ ኩሉ ኣንፃር እዚ ስርዓት እዚ ክብገስ ምግባሩ እዩ ዘድሊ። ከምኡ ምስ ንገብር ኢና ከዓ ሓንቲ ቅስንቲ ዝሰጠመት ቀፃልነት ዘለዋ ሃገር ክንገብር ንኽእል፣ ብቅዋም ብገለ ብገለ ክትመሓደር እትኽእል ሃገር ክንገብር እንኽእል እምበር፣ እንተ ደኣ ህዝብና ከማን ነንሓድሕዱ ኣብ ምውቃዕ ጥራይ ኣሕሊፍናዮ፣ እዚ ከለ ከም ዝገብር ኣሎ፣ እዚ ከለ ከም ዝገብር ኣሎ ኣብ ዝብል ዕንክሊላት እንድሕር ክንዘውር ኮይንና፣ ነቲ ህዝቢ ካብቲ ሽግሩ ከነገላግሎ ኣይንኽእልን ኢና። ስለዚ እቲ ሓላፍነት ብዝለዓለ ሕጂ ኣባና ኣብቶም ፖለቲካዊ ውድባት ዘሎ ኮይኑ ይስምዓኒ። ከምቲ ዝበሃል ዝፀንሐ ሕጂ በቃ ንሕና ነቲ ጌጋታት እናኣረምና፣ ግን ከዓ እቲ ህዝባዊ ናዕቢ፣ እቲ ህዝባዊ ተቃውሞ ኣንፃር እቲ ስርዓት ከዓ ዝቕፅለሉ፣ ነዚ ዕድላት ተኸሲቱ ዘሎ ኣብ ኤውሮጳ ከዓ ብሓባር ኮይንና ናህና ጠለባት፣ ናህና ናይ ለውጢ ክስታያት እነቕርበሉ ክንገብሮ እዩ ዝድለ ዘሎ በሃላይ እየ። ቴንክ ዩ፣ ወዲአ ኣለኹ። ቴንክ ዩ፣ የቐኒልና ኡስታዝ መንግስታብ። ኦኬ፣ ኡስታዝ ዘርኡ መፂእካ ኣለኻ ወላ? መምህር ዘርኡ? ኦኬ፣ ኣይተመለሰን ኣሎ። ጋላክሲ A11። ክፈታ ማይክ ጋላክሲ። ኦኬ፣ ሰምዓኒ የለን መስለኒ። ኦኬ፣ ኡስታዝ ስዒድ ኦር ሰይድ። ቴንክ ዩ ኣሚኖ። ሶሪ፣ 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 መፅእ ኣለኹ። تأخرت شوية بس معليش، آسف يا جماعة. ولا يهمك. ኦኬ፣ ንጋላክሲ ዕድል ክንቦ ኡስታዝ ሰይድ። ኦኬ፣ شكرا، شكرا. تفضل أستاذ. ወላሂ ናይ ብሓቂ ዘሐጉስ እዩ። ኣነ ካብቲ ክገዝኦ ዝመፀኹ ዝያዳ ባርገን ረኪበ ኣለኩም እንደገና። ናይ ብሓቂ እንድሕር ኩሉ ሰብ ከምዚ ይሓስብ ኣሎ ኮይኑ ዝግለፅ ዘሎ፣ ኣነ እውን ነዚ እየ ደልየ ነይረ። ኣነ ኣምፅኤ ካብ መርበብ፣ እቲ ግዜ ስለ ዝሓፀርኒ እቲ መጀመርታ፣ ካብ መርበብ ፓልቶክ ኩለና ናይ ብርጌድ ንሓመዱ ደገፍቲ ነፃ ዝኾንና ሕብረተሰብ ኢና። ካበይ ተበጊሱ እንድሕር ተባሂሉ ካብ ንቕሓት ጥራይ ተወሲዱ። እቲ ንቕሓት ዝገበርና እንታይ እዩ? ከምቲ ዝበልኩማ ቀዲመ እዩ። እቲ ሰብ ካብቲ ሜንታል ስሌቨሪ ወፂኡ፣ ካብቲ ናይ ህዝቢ ምንባር ነበረ እምነት ወፂኡ እዩ። እዚ ኩሉ ዓመት ነካይዶ ነበርና። ኣብ ዝኾነ ውድብ ድዩ፣ ኣብ ዝኾነ ምንቅስቃስ፣ ዝኾነ ነገር ንሪኦ ነበርና። ወይ ባንዴራ ኢሳያስ ትፀንሕ ኣለዋ፣ ወይ ብዛዕባ በዓል ንሕና ሕጂ ጸሊም 24 ግንቦት ንብል፣ ካልእ ሰብ ግና በዓል ናጽነት እዩ፣ ናጽነት እዩ ኢሉ ይማጎተና ነይሩ። ከምኡ ከዓ ካልኦት ነገራት ዘብዕሎ ነበረ ጸላኢና። ካብዚ ግን ዝወፁ ሰባት፣ ነፃ ዝኾኑ ሰባት እዮም እዚኣቶም። ሕጂ ከዓ ከምቲ ክበሃል ዝፀንሐ፣ እንድሕር ክንጥርንፎም፣ ክንእርሞም፣ ንቅድሚት ክንከይድ ኮይኑ ከዓኒ፣ እዚ ኢና ንደሊ ዘለና። በናይ መገዲ ምሳኹም ከም ዝራኸብ ኣይፈልጥን ደኣ እምበሪ፣ ምሳኹም ተራኺበ ጥራይ ዘይኮነ፣ ምስ ካልኦት እውን መደባት ኣሎና ንክንራኸብ። እዚ ጉዳይ እዚ ከምቲ ቅድሚ ሕጂ ዝበልኩ ኢለኩም እዮም፣ ናይ EPDP ኢለ ነይረ። መንእሰይ እናለ ተበጊሱ ኣሎ፣ ንጠርንፎ ገለ ነገር ንግበር፣ ንኣክቦ። ሕጂ ከዓ ናብ ገፅኩም ትመፁ ኣለኹም፣ ብጣዕሚ ፅቡቅ ዘሐጉስ ዜና እዩ ወይ ዘሐጉስ ዘረባ እዩ። ስለዚ ኣነ ብዝተኻእለ መገዲ ክረኽበኩም ክፍትን እየ እንደገና፣ ክነዕብዮ እዚ ጉዳይ እዚ፣ ወብኣካል ከኣ ኣቲና ክንዘራረበሉ ብዛዕባ ናይ ብርጌድ ንሓመዱ። እቲ ናይ ክውደብ ኣለዎ ዝበሃል ዘረባ፣ ንሱ እዩ እቲ ዓቢ ጸገም ኮይኑና ዘሎ። ናበይ እዩ ዝውደብ? እዚ ክውደብ ኣይክእልን እዩ ኣብዚ ግዜ እዚ። እንታይ ንደሊ ኣለና? ዝለዓለ ህዝባዊ ማዕበል፣ ህዝባዊ ማዕበል ኢና ንደሊ ዘለና። እዚ ናይ ይኣክል ኢልኩም ዘረባ ትጽሕፉ ነይርኩም። ናይ ይኣክል እውን ተዛሪበ ነይረ ቅድሚ ሕጂ። ናይ ይኣክል ኣብቲ መጀመርታ ምስርዑ፣ ምእንቲ ንእሽተይ ክትክፈልኩም ኢለ፣ ኣብቲ መጀመርታ ምስርዑ ገና እቶም መራሕቲ ናይ ህዝባዊ ግንባር ደገፍቲ ዝነበሩ ነይሮም። ኣነ ከዓ ብሽዑ ክሳብ 2 ዓመት እየ ተኸልኪለ ካብ ሓደ ፓልቶክ። ስለምንታይ? ስለ ዘጋለጽክዎም። እዚ ግና ከምኡ ይኮነን። እዚ ኣይኮነን። ከምኡ ኮይኑ ከይጠርንፈና ኢልና ሕጂ እውን ነቲ ናይ ይኣክል ዝበሃል ማሕበር እውን ክንከዶና። ክንከዶና መርገጹ ከነጽር። እዚ መርገጽ ዘለዎ፣ መርገጽ የብሎም፣ መርገጽ ኣለዎም። መርገጾም ንጹር እዩ። እንታይ እዩ ናይ ብርጌድ ንሓመዱ መርገጾም? ዝኾነ ነዚ ዘሎ ስርዓት ከውድቕ ዝኽእል፣ ሓቢርና ነውድቆ፣ ኩለና ኤርትራ ነውድቆ። ኩሉ ማሕበር፣ ኩሉ ውድብ፣ ኩሉ ዝኾነ ኣብ ምጥርናፍ ናትኩም ግዜ እዩ፣ ነግረኩም ኣለና። ኣብቲ ፖለቲካዊ ስርርዕ ስራሕኩም እዩ እዚ። እንድሕሪ እዚ ብርጌድ ንሓመዱ እዚ ፖለቲካዊ ክንፊ ክገብር ኮይኑ፣ ገለ ክገብር ኮይኑ ክጠፍእ እዩ። ስርሑ እቲ ክገብሮ ዝኽእል እዚ እዩ ዝገብር። እዚ ከዓ ገይርዎ ኣሎ። ካብዚ ንኔው ዓለም ሰሚዑና ኣሎ። እንታይ ንገብር? ናትኩም ግዜ እዩ። ነዚ መንእሰይ ብኸመይ ጌርና ንኣልዮ? ኣሎና። ኖ ፕሮብለም። ግን እቲ ክኸይድ ዝወዓለሉ መዓልቲ ብሓቂ ጽቡቕ ስለ ዝኾነ፣ ድሕሪ ሕጂ ድሕሪ ተስፋ ተረኺቡ ክመጽእ እየ ምሳኹም ክዕልል፣ ወይ ከኣኒ ካልእ መገዲ ተልዩ ኮይኑ ክንዘራረበሉ ተስፋ ይገብር ብዝሓሸ። ኣብዚ ግን ሎሚ ዕላለይ ምሳኹም ኣብዚ ውድእ ብጣዕሚ ዘሐጉስ እዩ። ከይትርስዑ ከኣኒ ባንዴራና ሰቒልና ኢና። Thank you, thank you. ሽኩረን ሓቢቢ። ኩልኹም ከዓ ሽኩረን። የላ ኣለኒ፣ ሕቶ ኣለኒ ንተማቲት ኣብኡ ከለኹ። ጊረ እዩ። ሪጋ ናተይ እዩ። ተማቲት ከይከድካ ክሓተካ ደልየ ኣለኹ። ምኽንያቱ ተማቲት ጠብዓን ሃገራዊ ኢኻ፣ ፈልጠካ እየ ካብ ቀደም ኣብ ፓልቶካት። ሽኩረን፣ ሽኩረን። ካብኡ ሓሊፉ ንስኻ ኣብ መርበብ ኩላህና ቁኑዓት ኢና ክትብል ከለኻ፣ ኣብ መርበብ ዘለዉ ኩላቶም ከመይ ገይሮም ኩሎም ቁኑዓት? እዚኣ ክተብርሃለይ። ሓንሳብ ክሓተካ እየ፣ تفضل، تفضل، تفضل. ኣብ መርበብ ዘለዉ ኩላቶም ኣብ ኤርትራ ዘይኣምኑ፣ ዳርጋ እቲ ዌብሳይት ንገዛእ ርእሱ ኣብ ኤርትራ፣ ነፃነት ኤርትራ ዘይኣምን በዝሕ። ኣብ ሰውራ ኤርትራ ደቋናፅብ ሽፍትነት ዝብል፣ ሰውራ ዕዳ እዩ፣ ስዋኣት ግዳያት እዮም ዝብሉ ኣብኡ ኣለኻ። ግን ንስኻ ትዛረብና ከምኡ ኢልካ ግን ትዕብለ ኣለኻ። ሓደ ቁፅሪ ሓደ እዚኣ። ካልኣይቲ ድማ እንታይ ርእይቶ ኣለካ ኣብ ናይ ብሪጌድ ንሓመዱ ደገፍቲ ፈልስን ብሩህ መፃእን ምስኣቶም ዘለዎም ኮኔክሽን ኣፀቢቕካ ትፈልጥ ኢኻ። ከመይ ጌርካ እዚ ኮምፕሮማይዝ ትገብሮ እሞ ባዕሉ ካብ ስልጣን ወሪደ ኣለኹ ኢሉ መን ሽሙ እዚ ጆን ብላክ ካልኦት ምርጫ ኣካይዶም ስሩዕ ዝኾነ ጥርናፈ ዘለዎም ኦርጋናይዜሽን እዮም ኢሉ ተዛሪቡ ነይሩ። ኣብዚ እንታይ ርእይቶ ኣለካ? ካልኣይ ከዓኒ ብሩህ መፃኢ መራሒኡ ውፉይ ናብ TDF ሒዘዮም ክኸይደ እዞም መንእሰያት ክብል ከሎ ኣብዚ ኸ እንታይ ርእይቶ ኣለካ? እዚአን መልሰለይ በስ። ታንክ ዩ። ኣወለን እቲ ኣገዳሲ ጉዳይ ዝኾነ ንዓይ ናይ ብርጌድ ንሓመዱ እዩ። ኣብቲ ናይ ብራይት ፊውቸር ተበልካ እውን ኣነ ሓደ ካብቲ መጀመርታ ቋንቋ ናተይ እዩ ተጠቂሞም ዝኸድሉ ዘለዉ ክክሕዶም ኣይክእልን እየ። ድሓር ብርጌድ ንሓመዱ እዚኦም መን ትብሎም ብሩህ መፃኢ ናበይ ከዱ? That's not my point. ፖይንት ናተይ ከመይ ቀርና ሕጂ ነዚ ተስዩ ዘሎ ማዕበል ኩሉ ከዓ ኣትዎ ኣሎ። ቅድሚኡ ሓደ ተዛሪቡ ነይሩ ኣለዉ ቀረባ ዘለዉ ሰባት ነዚ መንእሰይ ዘንቀሳቀሱ ዝከኣሉ መንእሰያት እዮም። ካብ ብርጌድ ንሓመዱ ብዙሓት እዮም ኣብቲ ወፍሪ ነይሮም፣ ኣብቲ ምንቅስቃስቲ ኩሎም በብወገኖም ነይሮም። But that's not the point. ኣነ ሕጂ ነጥቢ ናተይ መፅየ ዘለኹ እንታይ እዩ? ብርጌድ ንሓመዱ እዚ ተስዩ ዘሎ ማዕበል እዩ፣ ፖለቲካዊ ምንቅስቃስ ኣይኮነን። ሓደ ማዕበል እዩ ተስዩ ኣሎ። እዚ ማዕበል እዚ ሕቶይ ግን ሕቶይ እንታይ መሪሕነት ኣለዎ ዶ የብሉን? የብሉን መሪሕነት። ከመይ ጌርካ ክትብል መሪሕነት? ሓደ ቅዋም ኣለዎ። መሪፆም እንዲዮም መሪፆም። ኣብ ዝኾነ ግዜ ዝኾነ ሰብ ኣልኣሚን፣ ረጃእን ረጃእን ነቲ መሪሕነት ስማዕ፣ መሪሕነት ዝበሃል ጉዳይ ካብቲ መደብ ናትና ካብቲ ኣገባብ ኣሰራርሓና ጨሪስኩም ትወፁ ኣለኹም። ጋሻ ኣይኮነን ኣብዚ ሕቶታት ዳርጋ ሰለስተ ኣርባዕተ ክኸውን ኣውሪድካ፣ ግን ምናልባት ሓፂር ዝኾነ መልሲ ክህብ እየ ዝፀብየ ነይረ። ኣብ ምምልላስ ገፅኩም እንተ ደኣ ትኸዱ ኮንኩም ጠጠው ኣቢለ ኣለኹ። ርእይቶኻ ክትገልፅ እንተ ደኣ ክኢልካ ብዛዕባ እዚ ጉዳይ እዚ ንዓኻ ኣልኣሚን። ኣልኣሚን ዓታ። ኦኬ፣ ቴንክ ዩ። ኣብ ርእይቶይ ክኸይድ ብቐዳምነት ቴንክ ዩ ተማቲስ። ካብኡ ሓሊፉ ኣብ መርገፅካ እኳ ጥርጥር የብለይን። ካብኡ ሓሊፉ ግን እንታይ እየ ክብል ዝደሊ ኣነ፣ እዚ ሕጂ ኣቐድም ኣቢሉ መንግስተኣብ ኣስመሮም ክዛረቦ ዝፀንሐ ቅድሚ ሕጂ እውን ኣነ ንሱ እየ ሓቲተ። ዝኾነ ይኹን ነገር ናይ ይኣክል ይኹን ናይ ዝኾነ ይኹን ምንቅስቃስ ከብል ከሎ እቲ ጥርኑፍ ዘሎ ደንበ ተቃውሞ እቲ መሪሕነት ናይ ባይቶ ድዩ ናይ ፖለቲካዊ ሓይልታት ድዩ ተጠርኒፎም ንሓደ ከምዚ ዝኣመሰለ ነገር ብዛዕባ ሃገራዊ ጉዳይ ወይ ከዓ ቆንጠጥ ኢሎም ክሓትሉ ዝግብኦም እቶም መሪሕነታት እዮም። ቅድሚ ሕጂ ኣነ ኤግዛምፕል ንነጋሽ ዑስማን ኣምፅአዮ፣ ኣበይ ዘለዉ እዮም ገለ መሳት እዚኦም ረስዕዎም ተባሂሉ። እዚኣ ረስዕዎም ትበሃል ንፖለቲካዊ ውድባት ቅድሚ ሕጂ ኣብ ይኣክል ተራእያ፣ ሕጂ እውን ከምኡ ዓይነት ብቐዳማይ ተባሂላ። ሕጂ ግን መንግስተኣብ ፅቡቅ ገይሩ ኣቐሚጥዎ። ስራሕ ናይቲ ፖለቲካዊ ሓይልታት እንታይ እዩ ክኸውን ዘለዎ? ስማዕ ዶ ኣሎ ሓቂ? ያ፣ ስማዕ ኣለኻ፣ ቀፅል። ቴንክ ዩ፣ ቴንክ ዩ። ስራሕ ናይቲ ፖለቲካዊ ውድባት እቶም መሪሕነታት ኣብ ከምዚ ዝኣመሰለ ኩነታት ክእከቡ፣ ብህፁፅ ክእከቡ እዩ ዝግብኦም፣ ክራኸቡ። ቅድሚኡ ካልእ ኣኼባታት ክእከብሉ ኣሰስመንት ክህብሉ ዝግባእ ነይሩ። እሶም እዮም ከዓ ንዓና ብጥርኑፍ ሓበሬታ ከምፅልና ዝኽእሉ፣ ከም በዓል ተማቲስ፣ ከም በዓል ካልኦት መፂኦም ኣብዚ ጆይን ዘ ብሪጌድ ንሓመዱ ኣክል ንምባል ኣሎ። ጥርኑፍ መሪሕነት ዘለዎ ኣካላት ኣሎ። ዋላ ይንፋዕ ኣይንፋዕ ብዘየገድስ በቲ ቻነል እቲ ክመፅእ እንከሎ ኣድማዕነት ክህልዎ ይኽእል። ባይና ወዲእና እዮም ኣለና ንሕና። እንታይ እዩ መርገፆም? ተራኺቦም ኣብ ሓደ ጥርኑፍ ዝኾነ ጭቡጥ ዝኾነ መካትዒ ክሳብ ሕጂ ግን ኤቭሪባዲ ናቱ ርእይቶ እዩ ዝህብ ዘሎ፣ በዓላዊ ርእይቶ ብግምት እዩ ዝዛረብ ዘሎ። ከምዚኦም ከምዚኦም ጥራሕ ይብል። ግን ዋይ ኖት መሪሕነት ኣሎ፣ መንግስተኣብ ኣስመሮም ኣሎ፣ ናይ EPDP ናይ ባይቶ ኣሎ፣ ናይ ገለ ኣሎ። ኩሎም እዚኣቶም ሰለስተ ኣርባዕተ ሰባት ብቴሌፎን ተፀዋዒዖም ተኣኻኺቦም ነቲ ናይ ብሪጌድ ንሓመዱ ፈቲሾም መን እዩ ሓላፍነት ዝስከም፣ መን እዩ ጥርኑፋት ድዮም ኣይጥርኑፋትን፣ ድሓር መፂኦም ኣብዚ ንዓና ነግሩና። ፒሪየድ። ካብኡ ክንህውትት ኣይንኽእልን ንሕና። እዚኣ እያ ክብለኩም ዝደሊ። ሕጂ እውን ነዚኣ ክትግበር ከም ዘለዋ ዳግማይ ቅድሚ ሕጂ ቅድሚ ክልተ ሰሙን ኢለያ ነይረ። ሕጂ እውን ደግመልኩም ኣለኹ። ትጸልዩኒ ዘሎ ኤኒወይ፣ ብጣዕሚ ስምዓካ ስለ ዝኾነ። ሰላማት። ኤኒወይ፣ ባረከላ ፊክ። ኤኒወይ፣ ሓንቲ ከዓኒ ንእግረ መገደይ ክሓተካ ኣሚኖ፣ እቲ ስራሕና ተወንዚፉ ዘሎ ኣበይ በፂሑ ኣሎ ከዓ ቁሩብ ከዓ ንእግረ መገድኻ ሓብረና። ምክንያቱ ጓል ነገር መፂኡ ስራሕና ጠጠው ኢልና ኣለና እሞ ኣበይ በፂሑ ኣሎ ከዓ ሃይላይት ግበረና ክብለካ ዝደሊ። ኦኬ፣ ኦኬ፣ ወላ። Thank you. ሽክራን። ያ፣ ዘኪርካኒ፣ ምክንያቱ ብቐጥታ ኣብቲ ኣርእስቲ ኣቲና። ሶሪ፣ ንኣገዳሲ እዩ እዚ ዝሓተቶ ኣልኣሚን። ኣብ መደብና እውን ነይሩ ብዛዕባ እቲ ንኸዶ ዝጸናሕና ናይታ ሽማግለ ጉዕዞ ከመይ ይኸይድ ኣሎ ወይ ኣብ ምንታይ በጺሓ ገለ ዝብል። ቅድሚ ሕጂ ቁሩብ ጾሚቐ እቲ ንኸዶ ዘለና ጉዕዞ ኣብ ምንታይ ከም ዝበጻሕና እውን ሓቢረ ነይረ። ብድሕሪኡ እውን ተራኺብና ንሕና ምስኣታቶም፣ ንሕና እውን ንገዛእ ርእስና ነቲ ወረቓቕትን ጽሑፋትን ድሕሪ እቲ ዝገበርናዮ ኣኼባታት ምስኦም ብግቡእ ጌርና ነቲ ጉዳይ ተመያይጥና ፍታሕ ሒዝና ክንቀርብ ኣለና ድሕሪ ምባል፣ እቲ ፍታሕ ክኸውን ዘለዎ እንታይ ኢልና እውን ተረዳዲእና ከቀራርቦም ይኽእል እዩ። ኣብቲ ናይ ውክልና ጉዳይ ተፈላልዮምሉ ዘለዉ፣ እዚ እንተ ደኣኒ ከም ፍታሕ ኢልና ኣቕሪብናዮ፣ ኩላቶም ክቕበልዎ ዝኽእሉ ስለ ዝኾነ፣ ነዚ ጉዳይ እዚ ኸነቕርበሎም ዝብል መጨረሻ ዝበጻሕናዮ ንሱ እዩ። ወዓቢ ተስፋ ኣለና። ዳርጋ ብደረጃ ኣኼባ ኩሎም ዘለውዎ ኣይተዘራረብናሉን ደኣ እምበረ፣ ይህን ምሂን እውን ኢልናሉ ኢና ምስ ገለገለ ኣካላት ካብኦም፣ ዓቢ ተስፋ ኣንቢርናሉ ዘለና ጉዳይ እዩ። ንእግሪ መንገደይ እውን ምናልባት ብዕሊ እውን ክገልፅዎ እዮም። መንግስተኣብ ኣስመሮም ኣሎ፣ ካልኦት እውን ኣለዉ። ኣብዚ በዓል እስታዝ እድሪስ ሁመድ እቲ መግለፂ ይኹን ወይ ከዓ ዝኾነ በያን ከውፅኡ፣ ምክንያቱ ሓደ ናይ ሓባር መሪሕነት ንክገብሩ ተረዳዲኦም ኣለዉ ማለት እዩ። ጉዕዞ ናትና ግን ነቲ ጉባኤ ዝምልከት እዩ። ንሱ ከዓኒ ብፍላይ እቲ ኣቋቁማ ናይ ኣሰናዳዊት ሽማግለ ኣብ ዝብል ኣብቲ ናይ ኮታ ወይ ከዓኒ ከክንደይ ክንውከል ኣለና ዝብል ተፈላልዮምሉ ዝነበሩ ንኸቀራርቦም ዝኽእል ዓብዪ ተስፋ ዘንበርናሉ ትሕዝቶ ሒዝና ኣለና። ሓንቲ ፀገም ኮይና ዘላ ኣብዚ እዋን እዚ ቅድሚ ሰሙን ድዩ ክልተ ሰሙን ክንገብሮ ዝግብኣና ዝነበረ፣ ሓደ EPDP ኣብቲ ናይ ጉባኤን ፌስቲቫልን ብጣዕሚ ቢዚ ምንባሩ፣ ከምኡውን ብወገን ናይ ባይቶ እውን ነጋሽ ዑስማን እውን ኣብ መገሻ ምህላው፣ ካልእ እውን ከምኡ ዝኣመሰለ ኩነታት እቲ መደብ ዝገበርናሉ ኣኼባ ክንገብሮ ኣይከኣልናን። ኮይኑ ግን ኣብዚ ቀረባ እዋን ተነውሐ ስኒ ኣብ ሰሙን ድዩ ኣብዚ ክልተ ቅነ ግዜ እቲ ኣኼባ ክግበር እዩ። ወዓቢ ተስፋ ኣለና። እቲ ሒዝናዮ ንቕርብ ፍታሕ ከዓኒ ክቕበልዎ እዮም ዝብል ዓቢ ተስፋ ኣለና። በዚ ናይ መጨረሻ ካብ ሎሚ ክልተ ቅነ ማለት እዩ፣ እታ ትመፅእ ዘላ እቲ ጋሻ ሒዝናልኩም ንቐርብ ኣኼባ ክትከውን እያ። ብድሕሪኣ ዘላ ኣኼባ ግን ንሕና እቲ ኣኼባ ኣካይድና ኣብ ምንታይ በፂሕና፣ እንታይ ዓይነት ምርድዳእ ኣብ መንጎኦም ከም ዝገበርና ዝሕብር መኽፈቲ ናይቲ ክፉት ዲስካሽን ናህና ክኸውን እዩ። እዚ ከም ሓበሬታ ኢንፎርሜሽን ንኩልኩም ማለት እዩ። ኦኬ፣ ቀፂለ ሓው ወልደንኪኤል፣ I think፣ ያ። ወልደንኪኤል፣ ኡስታዝ ወልደንኪኤል፣ ትሰምዓኒ ኣለኻ? ኦኬ፣ ሰማዕካ ኣለኹ ኣሚኖ፣ የቐንየለይ። ካብቲ ዝኸይድ ዝፀንሐ ክትዕ ርእይቶይ ክህብ ስለ ዝደለኹ እየ ኢደይ ሓፍ ኣቢለ ማለት እዩ። እሱ ከኣ ብዛዕባ እቲ ናይ ብርጌድ ንሓመዱ፣ ሕጂ እቲ ኣብ ዓለም ሓደ መዛረቢ ኮይኑ ዘሎ፣ መድረኻዊ መካትዒ ኮይኑ ዘሎ ምዃኑ ኩላህና ኣይንዝንግዖን ኢና ዘለና። እቲ ዘረባታት ከኣ ክዝረብ ጸኒሑ እዩ ማለት እዩ። ኣነ እቲ ክብሎ ዝደሊ ዘለኹ ነገር፣ ቀዳማይ ነገር ኣነ ብኣካል ተሳቲፈ ነይረ ኣብቲ ናይ ጊሰን። እቲ ናይ ጊሰን ብጣዕሚ ፅቡቅ ነይሩ። ብዙሕ ከዓኒ ገለ ሓደጋታት ከም ዝነበሮ ከዓኒ ኩላህና ርኢና ኢና ማለት እዩ። ግን እቲ ክኸይድ ዝፀንሐ ምንቅስቃሳት ከምቲ ክግለፅ ዝፀንሐ መንእሰይ ክለዓል ከሎ ደረት የብሉን። ልቢ እንታይ እዩ ምስላ ኣሎ፣ ልቡ ጎበዝ ኣብ ደረቱ ዝበሃል ብባህልና ምስላ ኣለና ማለት እዩ። እዚ መንእሰይ እዚ ከዓኒ ከምቲ ንሶም ዝጭርሕዎ ዘለዉ ዝተረድኦን ዝተወድኦን ኢሎም እዮም ጀሚሮሞ ማለት እዩ። እዚ ከዓኒ ፅቡቅ ጅምሪት እዩ ንዓይ ከም ሰብ፣ ከም ውልቀ ሰብ። ምክንያቱ ኣብ ዝሓለፈ ግዜ ኩላህና እቶም ኣባላት ውድባት ነበርና፣ ውድባት ንቃለስ ነበርና። መተካእታ መንእሰይ የብልናን እንዳበልና ብዙሕ ግዜ ከዓኒ ንዛረብ ነርና ኢና ማለት እዩ። እዚ ከዓኒ ካብቲ ጉድለታት ዝነበረ፣ እቶም መንእሰያት ከዓኒ ክስዕቡና ይደልዩ ኣይነበሩን ኣብቲ ግዜ እቲ፣ ሓቂ እዩ። ምክንያቱ ምስቲ ኩነታት ናይቲ ዝኸይድ ነበረ ናይ ውድባትና ኣብ ሓድነት ተጠርኒፍካ ደይ ምስራሕ፣ ብሓባር ኮንካ ዘይምቅላስ፣ እዚ ተስፋታት ዘቁርፅ ነበረ። ነቶም ሕጂ ዝመፁ ሓደስቲ ጥራይ ዘይኮነ፣ ነቲ ኩሉ ክቃለስ ዝፀንሐ እውን ኣብ ተስፋታት ናይ ምቁራፅ ኣብፂሕዎ እዩ ማለት እዩ። እዚ ከዓኒ እቲ ክንገልፆ ዘለና ሓቂ እዩ። ኣብቲ ዝሓለፈ ቃልስታትና ከዓኒ ብሰንኪ እቲ ንሕና ሓቢርካ ብሓባር ተጠርኒፍካ ክንዲ ምስራሕ ፋሕፋሕ ኢልና ስለ ዝፀናሕና፣ ንዝኾነ ይኹን እቲ ክገጥመና ዝፀንሐ መድረኻት ክንገጥሞ ኣይበቓዕናን። ኣይተቓለስናን ማለት ዘይኮነሲ ክንገጥሞ ኣይበቓዕናን። ምክንያቱ እቲ ዘይምጥርናፍና ዓቢ ሃስያታት ከም ዘውረደልና ኣብ ግምት ከነእቱ ከዓኒ እዚ ይግባእ እዩ ማለት እዩ። ካልእ ኣብቲ ሕጂ ተላዒሉ ዘሎ ብፃይ መንግስተኣብ ኣስመሮም እውን ክጠቕሶ ፀኒሑ እዩ። ሓደ ህዝባዊ ናዕቢ እዩ እዚ። እዚ ህዝባዊ ናዕቢ ከዓኒ ናይ ኩለን ፖለቲካውያን ውድባት ሓላፍነት እዩ። እቲ ሓላፍነተን ከዓ እንታይ ክኸውን እዩ ዘለዎ? እቲ ክስራሕ ዘለዎ እቲ ናይ ሓድነት መስርሕ ብሓባር ኮይንካ ከመይ ጌርካ ብሓደ ትቃለስ፣ እዚ እቲ ቀዳምነት ክወሃቦ ዘለዎ ነገራት እዩ። ምክንያቱ ኣብዚ ሰዓት እዚ እቲ ናይ ሃገርና ሓደጋታት ኣብ ዝተንጠልጠለ ኩነታት ስለ ዘሎ፣ እቲ መፍትሒ ከዓኒ ብሓባር ኮይንካ ምስራሕን ብሓባር ኮይንካ ምቅላስን እዩ እቲ ዝጥለብ ዘሎ ማለት እዩ። እዚ ከዓኒ ከምቲ ዝሓለፍናዮ ዘይኮነሲ ብቆፀራ ብተራኺብካ ፋሕፋሕ ምባል ዘይኮነሲ ኩላህና ልብናን ኣንፂህና ብሓባር ክንሰርሓሉ ንኽእል መስርሓት መድረኻዊ ጠለብ እዩ። ምስ እዚ ሕጂ ሓድሽ ኩነታት ህዝባዊ ናዕቢ ናይ ብርጌድ ሓመዱ ተላዒሉ ዘሎ ማለት እዩ። ካብዚ መሰረት ምግባር ከማን ክጥቀስ ፀኒሑ እዩ። ሓደ ምንቅስቃስ ክብገስ ከሎ ብዙሕ ወራሪ ኣለዎ ኣብ መክሰቡ ከውዕለሉ ዝኽእል መስርሕ ከዓኒ ክህሉ ናይ ግድነት እዩ። ክጥቀስ ፀኒሑ ናይ ፈልሲ፣ ናይቶም ብሩህ መፃኢ፣ ናይ ካልኦት ምንቅስቃሳት እውን ክህሉ እዩ። በብሸነኹ ንጥቕሙ ከውዕሎ ከዓኒ ሓደ ፖለቲካዊ ቃልሲ ስለ ዝኾነ እዚ ክንቅበሎ ዘለና እዩ። ግን መን ይነፍዕ ኣብኡ፣ መን ይቕድም ኣብኡ እዩ ከዓ እቲ ውድድር ዝመፅእ ማለት እዩ። እቲ ሃገራውነት ናይ ኤርትራ ንልኡላውነት ዝትንክፍ፣ ነዞም መንእሰያት እዚኦም ከዓ ኣብ ጌጋ ከውድቖም ቀራረብ እንድሕር ኮይኑ፣ እዚ ናይ ኩላህና ኤርትራውያን ተጠርኒፍና ክንቃወሞ ዘለና ጉዳይ ማለት እዩ። ካልእ ብሓቂ ክንዛረብ እንድሕር ኮይንና፣ እቲ መስርሕ ናይዚ ዝኸይድ ዘሎ ቃልሲ ኣነ ብዙሕ ይከታተል ኣለኹ ማለት እዩ። እዚ ዝኸይድ ዘሎ ብዙሕ ከፈላለየና ዝኽእል ካብቲ ስርዓት ዝመፅእ ኣብቲ ሚድያታት ይዝርጋሕ ኣሎ ማለት እዩ። ከም ንኣብነት ክጠቅስ፣ ኣብ ገለ ሚድያ ዝሰማዕኮ እዩ ማለት እዩ። እዚ ኣስላም ብዙሕ ኣይተሓወስዎን ከምዚ ዝብል ዘረባታት መፅእ ኣሎ። ኣነ ብሓቂ ክንዛረብ እንድሕር ኮይንና፣ ኣስላም ኣይተሓወስዎን ክርስትያን ኣይተሓወስዎን ኣይኮነን። እዚ ጉዳይ ሃገር እዩ። ኩላህና ከዓነ ሓላፍነት ናይ ሃገር ስለ ዝስማዓና፣ እስላምና ክርስትያንና ወላ ካልእ ኣውራጃታትና፣ እዚ ብደረጃ ሃገር ክዝረብ ዘይግብኦን፣ እቲ ስርዓት ከዓኒ ከም መመዝመዚ ገይሩ ይጥቀመሉ ስለ ዝነበረ፣ ኣብ ዝሓለፈ ናይ ኣክል ከማን ክትርእይዎ እንድሕር ኮይንኩም፣ ካብቲ ሓደ ዓቢ ኣርእስቲ ኮይኑ፣ ዘሰሓሕብ ነይሩ ማለት እዩ። ኩላህና ግን ከም ንኤርትራ ድሕነት ኢልና እንድሕር ተበጊስና ፀዋዓይን ተፀዋዓይን ከም ደይብልና ክንፈልጥ ኣለና። በዓል ሕልና ኮይኑ ከዓ ናብዚ ዝኸይድ ዘሎ ቃልሲ ክመፅእ ባዕሉ ብዕግበት ናቱ ደኣ ክኸውን ኣለዎ ደኣ እምበሪ እዚ እቲ ስርዓት ሓደ መናውሒ ቃልሲ ገብሮ ኣሎ። ካብኡ ድብገስ ድዩ ወይ ካብ ውልቀ ሰባት ገለ ናይቲ ቃልሲ ህልኽ ዘለዎም ድብገስ እዩ፣ ኣነ እዚ ከረጋግፀልኩም ኣይክእልን እየ። ግን ነዚ ጠባያት እዚ ንሕና ክንቅበሎ የብልናን ከም ኤርትራውያን። ኩላህና ተቃለስቲ ነርና ኢና፣ ብዘይገድስ ኣብ ጀብሃ ንሃሉ ኣብ ህዝባዊ ግንባር ንሃሉ፣ እዚ ጠባያት እዚ ድሕሪ እዚ ስደትና ዝለዓል ዘሎ እዩ ደኣ እምበሪ ቅድሚኡ እቲ ሓድነትና ደልዲልና ነቲ ፀላኢና ብሓባር ኮይንና ኣባሪርና ኢና ማለት እዩ። ካብዚ መሰረት ምግባር ግዜ ወሲደ መደምደምታ ግበረላ እያ። ኦኬ፣ ሓራይ። ሕጂ ኣብ መጠረሽታ ክብሎ ዝደሊ እቲ ዝኸይድ ዘሎ ናይ ኩላህና ናይ ሓባር እዩ። እተን ውድባት ከዓኒ ብፍላይ ነዞም ናይ ብርጌድ ንሓመዱ እንደ መሪሕነት የብሎም ንድብል ዝሰምዕ ኣለኹ፣ ግን መሪሕነት ኣለዎም እዩ ኣብ ቦቦትኦም። ኣነ ካብቶም ኣብ ጀርመን ኣብ ጊሰን ከይደ ከለኹ ዝተረኸብኮም ኣካላት ነይሮም፣ ንሞራል ይኹን ብሓባር ኮይንና ምስኦም ገለ ተዘራሪብና ማለት እዩ። እቲ ተሓሳስቦም ሕማቕ ኣይረኸብክዎን። ንስኹም ክትመርሑና ብሓባር ኮይንኩም ከዓኒ ምሳና ክትተሓጋገዙ ንደሊ ኢና ዝብል ርእይቶ ሰሚዐሎም ማለት እዩ። ከምቲ ክጥቀስ ዝፀንሐ ከዓኒ ንሕና ተኸላኸልቲ ናይቶም ፖለቲካውያን ውድባትን ናይ ህዝብናን ኢና ደኣ እምበር ፖለቲካዊ ሰልፊ ይኮንናን ድብል ከዓኒ እዚ ብቃሎም 10 ግዜ ደጋጊሞም ዝዛረብዎ ዘለዉ ማለት እዩ፣ እቲ ሚድያታት ናቶም ማለት እዩ። ስለዚ ንተሓባበሮ እየ ዝብል ኣነ፣ ምክንያቱ እዚ ህዝባዊ ናዕቢ እቲ ዝኸይድ ዘሎ ኩነታት ከምቲ ናይ ኣክል ከይፈሽል ንቕድሚት ከነሰጉሞ፣ እዚ ከዓኒ ብዲፕሎማሲን ብኩሉ ተዓዊትናሉ ዘለና ንመስል ኣብቲ ሚድያታት ንመጀመርያ ግዜ እቲ ድምፂ ናይ ኤርትራ ከማን ኣብ ብዙሕ ጋዜጣታት ዝወፀሉ ሰዓታት ስለ ዝኾነ ንቕድሚት ንድፋኣዮ በሃላይ። የቐኒየለይ። ግዜ ንውሕ እንድሕር ኮይነ ግን ይቕሬታ። Thank you, thank you። ላ ፅቡቅ ኣብ ግዜኻ ወዲእካ። Thank you። ኦኬ፣ መምህር ዘርኡ ተመሊስካ ዲኻ? ኣይተመለሰን ኣሎ መስለን። ኡስታዝ ኣይፎን 2፣ ክንደይ ግዜ ኢድካ ሓፍ ኣቢልካ ነይርካ? ዕድል ናባኻ። ኣይፎን 2። እድሪስ መድ ነይሩ ወሱ ከይተመሊሱ ኣሎ። እወ፣ በስ ኣይፎን 2 ሰለስተ ግዜ ወፂኡ፣ ምናልባት ተሸጊሩ ከይህሉ። እታ ሞባይሉ ዘይፈልጣ ከይከውን። ምናልባት ኣይፎን 2 ኢልካ ኣቲኻ ዘለኻ ትስምዓ እንተለኻ። ኦኬ፣ ኡስታዝ እድሪስ ሁመድ፣ إذا تسمعني. نعم، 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 أنا موجود. سلام، معلش، طلعتني الشبكة شوية قبل شوية. أيوة، معلش. ولا يهمك. طيب، شكرا. شكرا. أنا طبعا هحاول أخلط عشان يبدو ما في ترجمة، عشان كده أنا هخلط كده وكده، ما هتكلم يعني عشان المسألة ما هاخد منك زمن كتير. أولا أنا أؤمن على الكلام اللي قال كله. في معظم هذا الكلام كان كلام يعني فعلا إيجابي تجاه الحراك الشعبي الموجود. بالذات يعني الزميل ብጻይ መንግስተኣብ وصديقي وزميلي الأستاذ መምህር قدسي يتكلم عن حاجات مهمة، وكل الإخوة حقيقة. يعني ንሕና ብርእቶይ ኣነ ከም ውልቀ ሰብ ድዩ ዋላ ኣብቲ ዘለኹዎ ኦርጋናይዜሽንስ ድዩ ዋላ ገለ፣ እንታይ እዩ ዝርኢ መስለካ፣ እዚ ዝበሃል ዘሎ ከምቲ ብጻይ መንግስተኣብ ዝበሎ ናይ ህዝባዊ ማዕበል እዩ። ናይ ህዝባዊ ማዕበል ንብል ከለና الحراك الشعبي دائما ما حراك منظم، ولكن هنالك قوة سياسية منظمة تحاول تدخل في هذا الحراك ودايرة مكاسب سياسية، إذا كان فلسي، إذا كان يعني أجازيان، إذا كان إيش اسمه ما ديل ناس وفوي بروه مسائي وأي واحد يعني، وحتى القوى السياسية الأخرى التي تحمل مشاريع وطنية واضحة مثلا كالقوى السياسية الإريترية الحسة متوحدة مثلا. لكن في النهاية أنت كيف تكسب يعني هذا؟ ديل شباب عندهم معاناتهم، عندهم ظروفهم، واعتقد أنا كإدريس شخصيا لو سألتني أعتقد هم أكثر الناس معاناة مننا، لأن هم كانوا جوا البلد وكانوا في ساوة، التجنيد، أعمال السخرة، التعذيب، وطيارة قامت اسمها ولا شنو، يقول لهم أوتو، يقول لها الجماعة هناك يربطوا رجوله ويعلقوه في الشجرة، ما بعرف شنو. يا أخي حتى لو مشى الأسبوعية، نحن نقول له الأسبوعية، لو مشى عشان ياكل، عشان في الأسبوعية لو أخطأ يربطوه 8 ساعات برجوله. يعني كانت معاناة هم يعانوا منها. ثم الهروب اللي حصل، يعني طالما هم دايرين يهربوا في ناس سجردوب ديل يعملوا لهم شنو، والطلق والموت وأسرهم، شو أولادكم راح ويتغرموا ويسجنوا، وأخيرا طلعت الشغلة بتاعت، يعني قفيل البيوت من الأسر. كل الحاجات دي معاناة ما عادية. البحار، الرشايدة، السمك، القضايا دي كلها دي معاناة ما سهلة يعني. وبالتالي يجيهم هنا برضو في أوروبا تاني هذا النظام اللي عذبهم كل هذا التعذيب، يجيهم في أوروبا هنا ويجي يعمل لهم حفلات بتاعت مجون وسكر ولخبطة وبتاع عشان ياخد منهم قروش برضو، بعد ما عذبهم هناك وخلوا له البلد هاربين بجلدهم. كلها معاناة. وديل الشباب يعني، ما الناس بيفكروا بعقلية السياسي الناضج اللي عنده يعني رؤية واضحة. ديل قاعدين يعانوا يعني، حين مفداية يقول له بالتقنية، دارين يعني ياخذوا حقهم يعني من الشيء اللي قاعدين يعملوه. وبالتالي أنا أعتقد هم ما غلطانين، وده حراك شعبي، والحراك الشعبي نحن نستفيد منه. أي تصرف آخر، في فعلا آخرين شغالين، آخرين شغالين يعني، حتى حفاظا على المنبر بتاعكم أنا ما أقدر أسمي، لكن أنا في مقابلة في التلفزيون الأسبوع اللي فات ذكرت هذا الكلام، ولا الأسبوع اللي قبله ما أدري، ذكرت أنه مين هم هؤلاء الناس وكيف يتحركوا وكده يعني. ولكن أثنيت أيضا على شنو؟ على الحراك الشعبي الموجود. ده حراك شعبي يجب أن نستفيد منه، نوجهه، نكون في داخله، نغير مفاهيم الناس فيه. ثانيا يعني إذا قرب ብትግርኛ ክብላ ካልእ እንታይ ክብል ደልየ መስለኩም? ንሕና ብዛዕባ ፖለቲካውያን ውድባት ወይ ፓርቲታት ኢና ንዛረብ ነርና። እተን ውድባት ሓደ ክጥርነፋ ኣለወን፣ ሓደ ክጥርነፋ ኣለወን፣ ካሊእ ብሓንሳእ ክሰርሓ ኣለወን ገለ ዝብል ነይሩ። ንሕና ከም ፖለቲካዊ ሓይሊታት ናብ ሓደ ምእኩል ሓይሊ፣ ምእኩል መርሕነት በፂሕና ኣለና። ንሳ ከዓ ብዕሊ ክንእውጃ ኢና። ኣብዘን ዝመፅእ ዘላ መዓልቲታት፣ ዝቐረበ መዓልቲታት ክንእውጀን ኢና። እቲ ናይ EPDP ጉባኤ ንፅበ ነርና፣ ካልኦት ከዓ ወላ ንሕና ከማን ከም ባይቶ ካልእ ቁሩብ ስርሓት ስለ ዘለና ቁሩብ ደንጊና ነርና እምበር፣ እቲ ሓንቲ መርሕነት ንዘን ኩለን ፖለቲካዊ ሓይልታት ዝበሃላ ትመርሕ ሓንቲ መርሕነት ተመሪፃ ኣላ። ኦልረዲ ነፍሲ ወከፍ ሸነኽ ናቱ ኣባላቱ ተመሪፁ ኣሎ። ሽማ ሕጂ ክጠቅስ ኣይደልን እየ፣ መዓስ ክኸውን እዩ እዚ ክንሪኦ ኢና። ግን ብዚ ቀረባ መዓልትታት ክመፅእ እዩ። እዚኣ ብዕሊ ክነግረኩም፣ እዚኣ ኢና ንሕና ኣብኣ ኢና ንሰርሕ ኣለና። ብፃይ መንግስተኣብ ኣሎ፣ ሓደ ካብቶም መራሕቲ እዚ ስራሕ እዚ ናብዚ ቦታ እዚ ክበፅሕ ዝፀዓሩ እዩ። መስግኖ ፈቶ ኣብዚ ቅድምኹም። እቶም ካልኦት ከዓ ብፆተይ ኣብዚኣ በፂሕና ኣለና። ነዚ ከዓ ነቲ ስራሕ ነቲ ማዕበል ንብሎ ዘለና ዝሕግዝ ክኸውን እዩ ዝብል እምነት ኣለኒ ማለት እዩ። እዚኣ ክብል ደልየ ኣሚን፣ معليش أنا لخبطت الكلام بالعربي والتقرينية، لكن ده اللي حبيت أقوله وشكرا. ما قاعد أسمعك، مقفول، مقفول، صوتك مقفول، صوتك مقفول أمينو، صوت مقفول. واصل، واصل يا أستاذ إدريس، خلصت؟ أنا خلصت. شكرا لك. طيب. آسف أستاذ إدريس، لأن جاني مكالمة مهمة. أي والله يهمك. لا، أنا قال قاعد تتكلم عشان قفل المايك أنا. أي والله يهمك. لا، أنا قال قاعد تتكلم مع لا، لا، لا. ኦኬ፣ ላ ኢንፎርሜሽን እዩ። ሕጂ ሓደ ደዊሉለይ ፀኒሑ፣ ፅቡቕ ዝኾነ ክትዓት ወይ ዕላል ኢኹም ትገብሩ ዘለኹም፣ ይከታተል ኣለኹ፣ ግን ኣብ ስራሕ ስለ ዝኾንኩ ክኣቱ ይከኣልኩን ኢሉ። ከም ኢንፎርሜሽን፣ ብፍላይ ኣብቲ ናይ ሲያትል ዝተኻየደ ከመይ ምንባሩ ክሕብረኒ ፀኒሑ ማለት እዩ። ንባዕሉ ከም ሽማግለ ዝቆምና ኣለና ይብል። ንሳቶም ንባዕሎም እቶም ኣብ ሽማግለ ዘለዉ ከማነይ ኣባላት ናይ ውድባት እዮም። ንሕና ነዚ ጉዳይ እዚ ክንገብሮ ከለና ምስቶም መንእሰያት ናይ ብርጌድ ንሓመዱ ምስ ኩሎም ክንረዳዳእን ክንዘራረብን ከለና ኩሉ እቲ ዕላማ ናይ ብሓቂ ንሳቶም ውዒሎም ሓዲሮም እዚ ሓይሊ ናይ መንእሰይ እዚ ንጥቕሚ ኤርትራን ነተን ውድባት እውን ብዝያዳ ከሐይለን ዝኽእል ኣብቲ ግብራዊ ዝኾነ ስጉምቲ ንክኸዳ ከተሓባበረን ዝኽእል ነገራት ኢና ንገብር ዘለና። ስለዚ ይብል ንሱ ካልእ ዓይነት መግለፂ ወይ ከዓኒ ዝኾነ ነገራት ክወሃቦም የብሉን። ብፍላይ ንሱ ነቲ ናይ ሲያትል እዩ ክሳብ ኣስማት ፀዊዑለይ፣ በዓል ኣቡ ዓሸራ ይኹን ንሱ ከምኡን ካልኦት ኣባላት ናይ ውድብ ኣብኡ ተሳቲፎም ምንባሮም፣ ኣብቲ ተሳተፍዎ፣ እቲ ዝተኻየደ፣ እቲ ኣብኡ ዝነበረ ገለመለታት፣ እቲ ቴንዳታት ንዕኡ ይኹን ነቲ ዘብለጭልጭ ገይሮሞ ዝነበሩ ንዕኡ ኣብ ምፍራስን ገለን ዓብዪ ተራ ተፃዊትና ይብል። ቁፅርና ንሕና ልዕሊ 600 ክኸውን እንከሎ፣ እቶም ናይ ህግደፍ ግን ናብቲ ፌስቲቫል ኢሎም ዝመፁ ካብ 200 300 ዘይበዝሑ ኣዝዮም ውሑዳት ምንባሮም ብጣዕሚ ዕዉት ስራሕ ነይሩ። ብዝያዳ ኣዝ ኢንፎርሜሽን ሲ ከምዚ ካብ ውድባት ዝተነፀሉ ጨሪሶም ብካልእ ተጠዋውዮም ወይ ተጠውዮም ዝኸዱ ዘለዉ ዘይኮነ፣ ናይ ብሓቂ ንፁህ ናይ ኤርትራውያን መንእሰያት ምንቅስቃስ ኮይኑ፣ ንሕና ንክንመርሖም ከማን ከም ሽማግለ ኮይንና ንክንኣልዮም እውን ዕድል ሂቦምና እዩ ዝብል ዘሎ። እዚ ቁሩብ ምስቲ ክልቲኡ ክሰምዕ ንኡስታዝ እድሪስ ከምኡውን ንዑ ክሰምዕ ፍትን ስለ ዝነበርኩ፣ ግን ብዝያዳ ሕጂ እንታይ ተራዲእና ኣለና? ካብታ ቆይማ ዘላ ሽማግለ ክልተ ሰባት ዝኾኑ ኣብ ዝመፅእ እዋን ከም ኣጋይሽ ጌርና ከነምፅኦም ኢና። ብዛዕባ እቲ ኣብ ሲያትል ዝተገብረን ብኸመይ ዓይነት እዮም ተጠርኒፎም እቶም መንእሰያት፣ ብኸመይ ይምርሑ ኣለዉ፣ እዛ ሽማግለ ብኸመይ ቆይማ ድዩ ካልእ ኩሉ ነዚ ንኸብርሁልና ዕድመ ክንገብረሎም ኢና ክብለኩም እየ ደልየ። Thank you. ኦኬ፣ ኡስታዝ ኣይፎን ትሰምዓኒ ኣለኻ ዲኻ ሕጂ? ሕጂ ኣትሎ ብኻልእ። ኣይፎን፣ ኣይፎን إذا تسمعني لسه داخل. ኦኬ፣ ሕጂ ኣነ ተቕሪበን ሰለስተ ሰባት ዕድል ክህብ እየ። ኡስታዝ እስማዒል፣ መሓመድ ዓሊ ህያቡ፣ ከምኡውን ኣስሄል። ንሰለስቲኦም፣ ኣይፎን እንተ ደኣኒ ክዛረብ ክስምዓና ተኽኢሉ እውን ዕድል ክህቦ እየ። መምህር ዘርኡ እውን ኣፍቂዱ ነይሩ፣ ኣንተወይ ንሓደ ሰዓት ዝኸውን ከይደ ኣለኹ ኢሉ፣ ተተመሊሱ እውን ዕድል ክህቦ እየ። ካብኡ ንላዕሊ ግን፣ እቲ ናይ ላይቭ ጠጠው ኣቢልና ኣብቲ ናይ ደርደሻ ከምቲ ልሙድ ኣብኡ ክንኣቱ ኢና ማለት እዩ። ኡስታዝ እስማዒል፣ الفرصة لك. شكرا، شكرا ኣሚኖ፣ ኩልኩም ሰላም። أهلا وسهلا. ጽቡቕ ሙዳኸላት፣ ጽቡቕ ኣበርክቶ እዩ ክኸይድ ዘምስየ። ጠብዓን እዚ ናይ ብሪጌድ ንሓመዱ ብዙሓት ብጽቡቕ ኣንግል ወይ ከዓ ብጽቡቕ ኩርናዕ ገሚቶሞ ኣለዉ ወይ ከዓ ገምጊሞሞ ኣለዉ። እሱ ከዓኒ ስፖንቴኒዮስ ማለት ባዕሉ ካብ ባዕሉ ኦርጋኒክ፣ ያኒ ህያው፣ ያኒ ክድለብ ዝጸንሐ ሽግራት ኣብዚ ደረጃ ዘብጽሖ። ኦርጋኒክ ማለት እዚ እናተደለበ እናተደለበ ዝመጸ ማለት እዩ። ያኒ ግን ሓንቲ ነገር ኣላ ቁሩብ ሰብ ዘይዛረበላ ዘሎ። ያኒ ሲ ልክዕ ብደቂቕ እንድሕር ኣሰስ ክትገብሮ ወይ ክትገምግሞ ኮይንካ፣ እዚ ውሱን ነገራት ንምርግጋጽ እዩ። ኣብቲ መጀመርያ ናይዚ ምሸት ኣነ ካብ ዝመጽእ ዝተልኮ ኣብ ሓደ ሰብ ጥራሕ እዩ ብዛዕባ ጽቡቅ ገይሩ እዩ ኣየዕመቖን እምበር ዝገለጾ። እሱ ሓደ ሰላማዊ ሰልፊ፣ ሰላማዊ ሰልፊ ጠብዓን ኣብ ክፉት ዲሞክራሲ ዘሎ ነገር እዩ። ንእግረ መገዱ ከዓ ያኒ ኮላተራል ዳሜጅ ኣሎ ወይ ከዓ ናይ ሳዕቤናት ጉድኣታት ከምፅእ ይኽእል እዩ። ግን እዚ ናይ መንእሰያት ኣብዚ ኣብ ሆላንድ እዩ ጀሚሩ። ያኒ መጀመርያ እቲ ቀንዲ ከዓ ስፐሲፊክ ዝኾነ ጉዳይ ንምስላጥ እዩ። ያኒ ሓደ ነብሱ ዝኸኣለ ፕሮግራም ዘለዎ ትካል ኮይኑ ሲ ንህግድፍ ቻለንጅ ክገብር ኣይኮነን። ስፐሲፊካሊ ነቲ ፌስቲቫላት ናይቲ ታሽሙ ጠጠው ንምባል እዩ። እቲ ፌስቲቫላት ስለምንታይ ጠጠው ይብሉ ኣለኹ ማለት ሓደ ሓደ ኣብዚ ዝተዛረቡ ሰባት ከማን ጠቃቂሶሞ ኣለዉ። ያኒ እስትፍዛዝ ስለ ዘለዎ፣ ያኒ እስትፍዛዝ ማለት ሲ ከምዚ ምንሻው ገለታት ስለ ዘለዎ። ያኒ ኣብዚ ሆላንድ ጠብዓን ጀሚሩ ተዓዊቶም፣ ኣብዚ ተዓዊቱ እያ። ተቃሊሱ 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 ካልእ ከይተጓልሐ እንከሎ ኣብዚ ሆላንድ እዩ ጠጠው ኢሉ። ያኒ ፌስቲቫላቶም ገለመለታቶም ጠጠው ኢሉ እያ። ድሓር ኣብ ጊሰን ድሓር ኣብ ገለ ሕጂ በጋ ካብ ዓቕሙ ንላዕሊ ክወሃብ ኣይብሉን። ኣብዚ ከዓ ይዕወቱሉ ኣለዉ። እቲ ፖለቲካዊ ገለፃ ናቱ፣ እዚ ጋላክሲ 11 ኢሉ ዝኣተወ ሰብ ዝዛረበሉ ዝነበረ ሓቂ እዩ። ኣነ ይድግፎ እየ። እቲ ታሂምታት እቲ ዝነውሐ መገዲ ክመፅዎ ዝኸኣሉ እዞም መንእሰያት፣ ትጥርንፎም ወይ ከዓ ተፅልሎም ባንዴራ ምምራፆም እያ፣ ምሓዞም እያ። እዚ ንገዛ ርእሱ መልእኽቲ ኣለዎ እያ፣ መልእኽቲ ኣለዎ እያ። ስለምንታይ ታሂሙ ኮይኖም? ሕጂ ባጋ ብዙሕ ነገራት ክኸውን ይኽእል እዩ። ኣነ ኩሉ ክዛረበሉ ዘምሰ ፈልሲ ዶ ዋላ ብሩህ መጻኢ ዶ ገለ፣ I'm sure ያኒ ፈልሲ ሲ ያኒ እዚ ዮሴፍ ገብረ ህይወት ሲ ባንዴራ ኤርትራ ከልዕል ይትረፍ ሲ ብዛዕባ እዛ ኤርትራ ዘላ ኤርትራ ነዛ ኤርትራ ኣምፅኡ ዘሎ ቃልስን እንታይ ዓይነት መርገፅ ከም ዘሎ ኩላህና ንፈልጥ ኢና። ስለዚ ሕጂ ባጋ እቲ ዝድለ ዘሎ እንታይ እዩ? ወል ንሰማዕ ኣለና። ጠብዓን ጥርናፈ የድልዮ፣ ገለ የድልዮ፣ ገለ የድልዮ። ውድባት እውን ተበዲሄን ክንብል ይኽእል እያ። ሕጂ ተበዲሄን፣ they are challenged, they are challenged and they have to respond። ክምልሹ ኣለዎም። እንድሕር ደኣ ሳርቫይቭ ክገብሩ ወይ ከዓ ክቕፅሉ ኮይኖም እቶም ውድባት እያ። ስለዚ ክኸውን ይኽእል እዩ። ግን በዚ ዝመፅእ ዝነበረ ኣፕሮች ዝመፀ ጥርናፌን ክዕግብ ዶ ይኽእል? ነዚ ሕጂ እዚ ህዝቢ ፋሕ ኢሉ ዘሎ ህዝቢ እያ፣ ፋሕ ኢሉ ዘሎ ህዝቢ በቢሸነኹ ፋሕ ኢሉ ዘሎ፣ ናብ ውሽጢ ኣብ ከባቢ ናይ ኤርትራን ዘሎ ንግደፎ፣ ዋላ ኣብዚ ዲያስፖራ ዘሎ ከማን ከምዚ ኣሚኖ ተመላሊሱ ዝብሎ ዘሎ ሲ ክልተ ወይ ሰለስተ ሸነኽ እዩ ዘሎ። ያ ኣነ ናይ ትግራይ ዝብል ወይ ናይ መንግስትና ዝብል ወይ ገለታት ዝብል ማለት ኮይኑ እዩ ዘሎ። ያ ሕጂ ባጋ እዚ ጥርናፌ ገለ ዝበሃል ዘሎ ኣፕሮች ናቱ እንድሕር ዘይቀይሩ እሞ ከዓኒ ክግዛእ ዝኽእል ኣፕሮች ወይ ከዓ ኣተሓሕዛ ጉዳይ ወይ ከዓ ኣተሃናንፃ ሓደ ፖለቲካዊ ትካል ነዚ ኩሉ ክሓቆፍ ዝኽእል፣ ነዞም መንእሰያት ኣዕጊቡ፣ በዞም መንእሰያት ኣዕጊቡ ከዓኒ ንካልኦት መንእሰያት ክዕግብ ዝኽእል ኣገባብ ክወፅእ እዩ ዘሎ። ኩሉ ተሰማሚዑ ኣሎ። ሓደ ጠርናፊ ዝኾነ ሃገራዊ ሓይሊ ወይ ከዓ ንሃገር ክምርሕ ዝኽእል ወይ ብሽም ሃገር ክንቀሳቐስ ዝኽእል ሓይሊ ክምስረት ከም ዘሎ ኩሉ ተሰማሚዑ ኣሎ። ሕጂ እቲ ሰብ ዘይሰማዓሉ ዘሎ ወይ ከዓ ገና ኣብ ክትዕ ዘሎ፣ ሰብ ከዓ ክካታዓሉ ዘለዎ፣ ትሩሊ ክካታዓሉ ዘለዎ እቲ ኣፕሮች እዩ። ብኸመይ ኣገባብ እዩ ክኸውን ዘሎ እያ። ሓሙሽተ ሽዱሽተ ወይ ፅላል ወይ ገለታት ካብቲ ስጋብ ሕጂ ካብ 1999 ክሳብ ሃዋሳ፣ ድሕሪ ሃዋሳ እውን ዝግበር ዝነበረ ኣገባብ ገይሩ ክመፅእ ዝኽእል ሃገራዊ ሓይሊ ከዕግብ ይኽእል ዶ? እዚ ህዝቢ እዚ ነዚ መንእሰይ እዚ ከዕግቦ ይኽእል ዶ ዝብል ሕቶ ኣብ ቅድሚት ክቕመጥ ኣለዎ እያ፣ ክቕመጥ ኣለዎ። ስለዚ እቲ ሃገራዊ ሓይሊ ዝበሃል ዘሎ ወይ ከዓ ድምፂ ናይዚ ሃገር እዚኣ ኣነ እየ ዝውክል ኢሉ መፂኡ ሰብ ክስዕቦ ኣብኡ ክዓስል ክኽእል እንተኮይኑ የግዲ ሓድሽ ኣገባብ ኣተሃናንፃ ናይዚ ህዝቢ ክውክል ዝኽእል ሓይሊ፣ እዞም መንእሰያት ከዕግብ ዝኽእል ሓይሊ ክመፅእ ኣለዎ። ያ ኣብዚ እዩ እቲ ሰብ ሕጂ ብዘይ ታሽሙ ክመፅእ። ኣነሲ ነውሪ ይኮነን እቲ ዘዝመፃእናዮ ተበግሶታት ክሪቲክ ጌርና ገምጊምና ዘይሰርሕ እንተኮይኑ ኣይሰርሐን ኣይሰርሐን ኢልና ገምጊምና ኣብ ካልእ ክንሰጋገር ክንክእል ኣለና። ከም ናይ ብሓቂ ተስፋ ዘለና ወይ ከዓ ፊውቸር ዘለና ወይ ሕልምታት ንውክል ፕሮግራማት፣ ኣብ ፕሮግራማት ሰፊሩ ዘሎ ሕልምታት ንውክል ኣካላት ናይዚ ህዝቢ እንተኮይና እያ፣ እንተኮይና ክሳብ ሕጂ እዚታት ክንበፅሖ ኣይከኣልና። ስጋብ ሕጂ ኣነ ኣይሰማዕኩን፣ ከም እስማዒል እያ፣ ኣነ ኣይሰማዕኩን እያ፣ ኣይሰማዕኩን። ስለዚ እቲ ጥርናፌ ዝግባእ እዩ። እቲ ቻሌንጅ ዘሎ ሕጂ ብድሆ ዝብዳህ ዘሎ እዚ ያኒ ማዕበል ተሲኡ ዘሎ ማዕበል ናይ ግድን ኣይኮነን። ያኒ ሓደ ግዜ ክረምቲ ይበዝሕ፣ መዓት ማይ ይወርድ ሩባ፣ ማይ ክውሕድ ከሎ ከኣ ይነፅፍ። ከምኡ ክንደይ ዘይረኣና ያኒ። ስለዚ እዚ ያኒ ኣብቲ ናይ ፍሽለት ሪከርድ ናትና ወይ ከዓ መዝገብ ንኸይምዝገብ፣ ፍሽለት እዚ ከዓ ኣብኡ ንኸይምዝገብ we have to watch out። ናይ ብሓቂ ሪስፖንስብል ዝኾነ ኣገባብ ናይ ታሽሙ ክኸውን ኣለዎ። እቲ ዝመፃናዮ መገድታት ከም ዘይሰርሐ ገምጊምና ክንውግኖ ኣለና። ከም ተመክሮ መዝጊብና ክንሓልፎ ኣለና። ካልእ ተመክሮ፣ ካልእ መበገሲ ክንርኢ ኣለና ዝብል ኣረኣእያ እዩ ዘለና። ግን ክደግማ ደልየ ዘለኹ እዚ መንእሰይ ተላዕሊሉ ዘሎ ያኒ ንህግድፍ ንመንግስቲ ወይ ከዓ ገቨርንመንት ናይ ኢሳያስ ክግምጥል ኣይኮነን። ናቱ ዓቕሚ የብሉን፣ ዓቕሚ ኣሎኒ ከማን ኣይበለን። ስፔሲፊካሊ ነዚ ኣልዒልዎ ዘሎ ኣብ ዓዱ ዘሎ ኣብ ዘሎ ዝኸውን ናይ ዳንኬራን ሳዕሳዒትን ናይ ገንዘብ መመዝመዚ ናይ ህዝቢ ንዑ ጠጠው ምባል ኢሉ፣ እዚ ከዓ ይዕወተሉ ኣሎ። ዕዊቱ ዕዊቱ ከዓ እታ ሓንቲ ምልክት ሂብኩና ዘሎ ንሕና ሃገራውያን ኢና፣ ሃገር ክነድሕን ኢና ንደሊ ኢሉ ዘቢዱ ከዓ ባንዴራ ናይ ሃገር ኣልዒሉ ኣሎ። ኩላና እዞም ኣብዚ ሕጂ ዘለና ኩላና ዝሸምገልና ኢና ዝበዝሕ፣ ካልእ ባንዴራ ኣይንፈልጥን ኢና፣ ንዓ ኢና ንፈልጥ እያ። ንዓ ከማን የዘክረና ኣሎ። ያኒ شكرا يا شكرا، شكرا أستاذ إسماعيل. يا أمينو، شكرا. تسلم، أهلا وسهلا. أوكي، أستاذ محمد علي هياب. ሃሎ ኣሚኖ፣ ስማዕ ኣለኹ? ያ፣ ስማዕ ኣለኹ። ኦኬ፣ ሰላም። ኣወለን ንዓኹም ነዞም መራሕትና ኣብዚ ግሩፕ ዘለኹም ከመስግን ቀዳምነት። Thank you. ካልኣይ እዚ ናይ ብርጌድ ንሓመዱ እንዲ ዘሎ ሕጂ እቲ መዛረቢ፣ እዚ ብርጌድ ናይ ሓመዱ ዝበሃል ዘሎ ከምዚ ዝተባህለ እዚ ናይ ህዝባዊ ማዕበል ስለ ዝኾነ ጥርኑፍ ክትመፅእ ኣይትፅበዮን ኢኻ ማለት እዩ። እዚ ድማ እቲ ፍሽለት ናይቲ ፖለቲካውያን ሓይልታት ኣብ ሓደ ኮይነን ክሰርሓ ብዘይምኽኣለን ዝተፈላለዩ ኣብ ጥቕሞም ከውዕልዎ እዚ ንቡር እዩ ማለት እዩ። ግን ኣነ እንታይ ሽሙ ኣለኒ ኣብዚ ብርጌድ ንሓመዱ ማለት እቶም 95 ካብ ሚእቲ ኤርትራውያን እዮም ዝብል ርእይቶ እዩ ዘለኒ። ንኤርትራ እንታይ ሽሙ ዝሓስቡ ኮይኑ እዩ ዝስምዓና ኣነ እውን። ግን ኣብዚ ውሽጡ ዘየድሊ ባእታታት ኣለዉ። ኣብዚ ውሽጢ ብርጌድ ንሓመዱ ዝበሃል ዘየድልዩ ባእታታት ኣለዉ። ዘየድሊ ፖለቲካ ሒዞም ነቲ ዕላማ ናይቲ ብርጌድ ንሓመዱ ዘበላሽዉ ኣለዉ። ኣነ እንታይ ምበልኩ፣ እቲ ብርጌድ ንሓመዱ ኢሉ ተኣኪቡ ዘሎ ምንቅስቃስ ወይ እኩብ መንእሰይ ክሊር ዝኾነ መን እዮም ብርጌድ ንሓመዱ ዝብል ክሊር ዝኾነ ንሕና እዚ ናይ ትግራይ ትግርኝ ዝብል ምትእኽኻብ ዘይኮነሲ እዚ ናይ ኤርትራ እዩ ዝብል ክሊር ዝኾነ ንኩሉ ህዝቢ ዝፈልጦ እንታይ ሽሙ እንተዝገብሩ ፅቡቕ ነይሩ። ምክንያቱ እቶም መራሕቶም እዮም ዝበሃሉ እቲ ናይ ብርጌድ ንሓመዱ ትፈልጥዎም ኢኹም። ያኒ እንታይ እንታይ ዓይነት እዮም ዝቀያየሩ፣ ዝተቀያየረ ኩሉ ግዜ ዝቀያየር እንታይ ሽሙ ዘለዎም ስነ ሓሳብ እዮም። ስለዚ እዚ ብርጌድ ንሓመዱ ኣነ ከምዚ ኢለ ከወንጅለይ ኣይክእልን እየ። ምክንያቱ መንእሰያት እዮም፣ ዝረኣዮም እዮም ዝገብሩ ዘለዉ። ግን እቲ ዘሰክፈካ እንታይ እዩ? እዚ ብዳርባ እምኒ ዝህረም ዘሎ ሕብረተሰብ፣ እቲ ፖለቲካዊ ክሳራ ዘምፅኦ ዘሎ ነቲ እቲ ዝገብርዎ ዘለዉ ኣብዚ ሕጂ እቶም ዓበይቲ ክምዕድዎም ዝኽእሉ እዚ ዓይነት ኣገባብ ክሰርሕ ኣይክእልን እዩ። ምክንያቱ እቲ ባክፋየር እዩ ከምፅእ ዝኽእል ኢሉ ክምዕዶም ዝኽእል ነዚኦም ኣብቲ ትኽክል መገዲ ከምፅኦም ዝኽእል ተረኺቡ ፅቡቕ ክሰርሑ እዮም ማለት እዩ። እዚ ድማ ከዓ እተን ፖለቲካውያን ውድባት እንድሕር ተጠርኒፈን እየን። ስለዚ እቲ ጉድለት ዘሎ ናይተን ፖለቲካውያን ውድባት እየን። እሰን እንድሕር ተጠርኒፈን ኣውቶማቲካሊ እቲ ካልእ ዘየድሊ ባዕሉ እንታሽሙ ክኸውን እዩ ማለት እዩ። ስለዚ እዚ ብርጌድ ንሓመዱ ዝበሃል ፖዘቲቭሊ ጥራሕ ክትሪኦ ፅቡቕ ኣሎ። እዚ ተወፂዑ እዮም ገድሚታት ኢልካ ጥራሕ ክሕለፍ የብሉ። ፅቡቕ ጌርካ ክምም ኣለዎ እዩ ዝብል ርእይቶ እዩ ዘለና። ኣነ የቐንየለይ። شكرا፣ የቐንየልና ኡስታዝ መሐመድ። ኦኬ፣ ኡስታዝ ኣስሄል፣ فرصة لك. شكرا، شكرا يا أستاذ أمينو ወኩልኻትኩም ምምሕዳርን ኣካየድትን ከምኡውን ኣባላትን ተሳተፍትን ሰላም ሰላም። I think እቲ ሎማዓንቲ ተላዒሉ ዘሎ ርእስቲ ዋላ እኳ ብርጌድ ንሓመዱ እንተኾነ ግን ከዓ እንታይ እዩ ተገይሩ ዝሓለፈ ዊከንድ ወይ ከዓ እቲ መደባት እቲ ንሳቶም ቻለንጅ ዝገበርዎ እንታይ እዩ ዝብል ሕቶ እዩ ክለዓል ዝግብኦ። ምስ ንሓመዱ ክነልዕል ከለና ሲ እንታይ እዮም ዝገብሩ ዘለዉ፣ ምስ መን እዮም ዝገጥሙ ዘለዉ ዝብል ሕቶታት ኣብቲ ቀርብ ፀንሒ ዘረባ ወይ ርእይቶታት ዳርጋ ከምዚ ውሁብ ተወሲዱ ኣሎ ማለት እዩ። ይርዳእኒ እዩ ኦፍ ኮርስ። ዝያዳ ከዓ እቲ ትኩረት ኣብቲ ስኽፍታታት ክህሉ ዝኽእል ፀገም ብፍላይ ድማ ኣብ ውሽጦም ተፀፍዮም ዘለዉ ዘይኤርትራውያን ዘይሃገራውያን ዘሰክፉኻ ጥራሕ ዘይኮነሲ ብግቡእ ክጋለፁን ክቃልዑን ካብቲ መስርሕ ናይ ኤርትራዊ ቃልሲ ከዓ ብግቡእ ክእለዩ ዘለዎም ኣካላት ኣለዉ እዮም። ሕጂ ነዚ ክንዛረበሉ ንዑ ዝኸውን ሙሉእ ምድላው ክንገብር፣ ንዑ ግን ብዘዕግብ መንገዲ ነቲ ሃገራዊ ክብርታትና፣ ንልኡላውነትና፣ ንሓድነትና፣ ንታሪክ ቃልስና፣ ንተመክሮና ብክዕቅብ ዝኽእል መንገዲ ነቶም ኣብኡ ነብሶም ህይወቶም ኣወፍዮም ነቲ ስርዓት ዋላ ንሙት ዋላ ወረቐትና ይሕረር ዋላ ንተኣሰር ኢሎም ተሃንዲዶም ዝኣትዉ ዘለዉ መንእሰያት ከዓ እቲ ዝድለ ዕጥቂ ሓደ ካብ ንቕሓት ጀሚርካ ካብኡ ድማ እቲ ዝድለ ክንክን ምሕብሓብ ክንገብረሎም ዘለና እቶም ኣብቲ ቃልሲ ዝፀናሕናን ዘለናን ኣካላት ኢና ማለት እዩ። ሕጂ ናህና ሆምወርክ፣ ብዛዕባ ናህና ሆምወርክ ክንዲ ንዛረብ ሲ ብዛዕባ ናታቶም ተግባራት ዝያዳ ንዛረብ ኣለና ማለት እዩ። ስለዚ ኣነ ሕጂ እንታይ እየ ክብል ደልየ፣ ፅቡቅ እዩ እቲ ናይ ሎም ምሸት ኤክሰለንት። ምክንያቱ ነይሩ እንድዩ፣ ዝሓለፈ ቀዳማት ድዩ ዝሓለፈ ዓርቢ ድዩ፣ እዚ ነጥብታት እዚ እውን ኣልዒልናዮ እንዲና። እቲ ዝነበረ ሙድ ሕጂ ዓብዪ ለውጢ ኣምፂኡ ኣሎ። I am very happy, satisfied ካ, which is good. Why? እቲ ተመክሮ ኣብ ኤሮጳ ኣብ ጊሰን ወይ ኣብ ጀርመን ጥራሕ ዘይኮነ ኣብ ስዊድን፣ ኣብ ኣሜሪካ፣ ኣብ ካናዳ እሞ ከዓ ዓበይቲ ተጋደልቲ ምሳና ካብ 99 ጀሚሮም፣ ካብ 99 ጀሚሮም ኣብ ሰልፍታት ክረጋረጉ ዝፀንሑ ሕጂ እውን ትማሊ ኣብታ ቅድመ ግንባር ብፍላይ ኣብ ሲያትል ከምኡውን ኣብ ቶሮንቶ ርኢናዮም ማለት እዩ። ሕጂ ናይ መንእሰያት ጥራሕ ኢልካ ንመንእሰያት ምሃቡ ንባዕሉ ሲ ቁሩብ ትለይ ከማን የስ እቶም መንእሰያት ድራይቪንግ እዮም፣ ሓይሊ እዮም፣ ብርኪ እዮም፣ ኣለዎም ኤነርጂ። ዳትስ ዋይ ከዓ ነቲ ሓይሊ ኣጎልቢቶሞ ኣለዉ። እቲ ቀንዲ ሓንጎል ናይቲ ጉዕዞ ግን እቲ ክቃለስ ዝፀንሐ እዩ። ሕጂ why do we have to give up on this? ሓደ እዚኣ ቀዳመይቲ ነጥቢ እያ። እታ ካልኣይቲ ነጥቢ ሓንቲ ተመክሮ ክነግረኩም እየ። 99 ናይ 1 መስከረም በዓል ክንገብር ኩናት ባድመ ኣብ ዝነበረሉ ግዜ ኣብ ዋሽንግተን ዲሲ ናይ 1 መስከረም በዓል ክንገብር ዝተፈላለየ ምክንያታት ፀገም ኣጋጢሙና ኣብ ክንዲ ሰፕተምበር ናብ ኦክቶበር ገፁ ተሰጋጊሩ ማለት እዩ እቲ ግዜ። ግን ጊቭ ኣፕ ኣይገበርናን። ቦታ ረኺብና ኩሉ ግዜ ንገብረሉ ዝነበርና እዩ። በዓልና ኣዳሊና ተዳሊና ኩሉ ነገራት ቀሪብና ናብቲ ደራሽ ምስ ከድና ልክዕ ከምዚ ሕጂ ብርጌድ ንሓመዱ ኣብቲ ፈስቲቫላት ዝገብርዎ ዘለዉ ሚሊሻ ናይ ህግደፍ መፂኦም ኣጥቂዖምና። ክሳዕ ዘሎ በቃ ከሰባብሩና ንዘሎ ነገራት ብመስኮት ደርብዮም ክጨፋልቁና ከዓ ዝኣክል መምርሒ ተዋሂብዎም ካብቲ ኤምባሲ ማለት እዩ። እቲ ኣምባሳደር ንባዕሉ ዋላ እቶም ሓለፍቲ ከይተረፈ ኣብቲ ግንባር ተሰሊፎም ልክዕ ከምዚ ሕጂ ብርጌድ ንሓመዱ ወይ ይኹን እቲ ሰልፍታት ንገብሮ ንሕና ዝካየድ ዘሎ ንሳቶም ናይ ተቃውሞ ቦታ ሒዞም ንዓና ብፍላይ ከዓ ሽዑ ሃገራዊ ምሕዝነት፣ ምሕዝነት ሃገራዊ ሓይልታት ተቃዊሙ ስለ ዝነበረ በቃ ወያነ ተኣኪቦም እናበሉ ኣጥቂዖምና ማለት እዩ። ክንደይ ኣኹድር፣ ክንደይ ቴስታ፣ ክንደይ ግጥም ነይሩ ናብኡ፣ ክንደይ ምስብባር ነይሩ። ኣሽሓት መካይን ዋዋው ኢለን ነቲ መደብና ጠጠው ክንብል ገይሮምና ብፖሊስ ምክንያት። ሕጂ ረእይዎ እንታይ ኢና ንርኢ ዘለና፣ ተገምጢሉ እቲ ኩነታት ሕጂ። እሞ እቲ ቫዮለንስ ናቶም እዩ፣ ናህና ኣይኮነን። ሕጂ ነዚ ብቫዮለንስ ክንገልፆ እውን ኣይግባኣናን እዩ። ደጋጊመ ቅድሚ ሕጂ ቅሪበ እየ፣ እዚ ሲቪል ዲስኦቢዲየንስ እዩ። ዕስያን ሻዕቢ፣ ዕስያን ሻዕቢ with legitimate legal መንገዲ፣ ብሕጋዊ ኣገባብ። ሕጂ ኣብ ቶሮንቶ ሪኢኹሞም ኢኹም፣ ፅርግያ ዓፅዮሞ፣ ላግ ገይሮሞ ነቲ ፅርግያ። It's part of civil disobedience. You can do that. ስኻ ሰልፊ ትገብር ኣለኻ፣ ከይዝ ኣለካ፣ ዓለም ክፈልጠልካ ትደሊ ኣለኻ፣ ካልእ ምክንያት ኣለካ። You can block the streets. ፅርግያታት ክትዓፅዎ ትኽእል ኢኻ። ካልእ ኣብኡ ዝፋጠጡኻ እንተ ደኣ መፂኦም ከም ህግደፍ ዝገብርዎ፣ ምክንያቱ ህግደፍ ኣብ ከምዚ ዓይነት ነገር ክትኣቱ ከለኻ ንሳቶም ከዓ ናይ ግብረ መልሲ ወይ ማህረምቲ ክንደይ ፈኸራ፣ ካራ ሒዝና፣ ጥይት ሒዝና፣ ጠበንጃ ሒዝና ንኸይድ ኣለና እናበሉ እዮም ተዳልዮም። ኣብዚ ክልቲኡ ሰለስቲኡ ከተማታት ዝነበረ እንድሕር ደኣ ትከታተልዎ ነርኩም ኮንኩም ማለት እዩ። ሕጂ ሰልፍ ዲፈንስ ክገብር እቲ ኣብኡ መልእኽቱ ዘሕልፍ ዘሎ ኣካል ከዓ መሰሉ ጥራሕ ኣይኮነን፣ ባህርያዊ ነገር እዩ ማለት እዩ። ስለዚ እንታይ እየ ክብል ደልየ፣ እዚ ዝኸይድ ዘሎ መልክዕ ናይ ፕሮቴስት፣ ናይ ኣብያ፣ ናይ ተቃውሞ ብተግባር ኣክቲቭ እዩ። ካብቲ ናይ ቅድሚ ሕጂ ዝነበረ ኣፕግሬድድ ኮይኑ ኣሎ። ግን ሞር ደሊብሬት ክኸውን፣ ሞር ዝተፀንዐ ክኸውን፣ ነቶም ኣብ ውሽጢ ዋላ ካራ ድዮም ገለ ሒዞም ናይ ፀላእቲ ህግደፍ ባዕሎም ማለት እዩ ክፈጥርዎ ዝኽእሉ ፀገማት ክከላኸል ዝኽእል ብርቱዕ ፀጥታ። ኩሉ ግዜ ሰልፊ ክንገብር ከለና ድሕሪ ዝብለኩም ዘለኹ ካብ 99 ንድሓር ኩሉ ግዜ ሰልፊ ንገብር፣ ግን ብዘየገድስ ዋላ 200 ንኹን እቶም ሰልፊ ንገብር ካብ 50 ንላዕሊ ሴኪሪቲ ኢና ንገብር። ምክንያቱ እቲ ኣብ ውሽጢ ዝኣቱን ዝፅይቕን ክፅይቕ ዝፍትንን ቅድሚ ምፅያቑ ክተለልዮ ክትክእል ኣለካ ማለት እዩ። ዛትስ ዋይ ከዓ እዩ ሕጂ እዚ ጉዳያት እዚ እምበኣር ሕጂ ኣብ ደንበ ተቃውሞ እዚ ገባብ እዚ ናብቲ ሓደ ደረጃ ሰጊሩ ኣሎ፣ which is good። ቀደም ክንገብሮ ፈቲና ኢና፣ ተገይሩ እዩ ብመጠኑ። ነዚ ደረጃ እዚ ኣይኮነን፣ ናህሪ ኣይከደን። ሕጂ ግን it's about time። ብፍላይ ከዓ መንእሰይ፣ ዝተወደኦ መንእሰይ ነዚ ጉዳያት እዚ በቃ ዝመፀ ምፅኣኒ ኢሉ። ኡስታዝ ኣስሄል፣ መደምደምታ ግበረልና። ምክንያቱ ክድምድማ እየ። ሲቲዘንስ ኢና፣ ሕጋዊ መሰል ኣለና። ንዖም ጋይድ ክንገብሮም። እቶም ወረቐት ዘይብሎም ከምኡ ክገብሩ ከለዉ ሞር ብርጉፅ ከዓ ክስጎጉ ድዮም ዋላ ወረቐቶም ክባላሾ ምዃኑ እናፈለጡ፣ ንሕናቶም ሕጋዊ መሰል ዘለና ነዚ ጉዳያት እዚ በገባብ ክንሰርዖ፣ ክንውድቦ፣ ክንኣልዮ ሓላፍነት ኣለና። እዚኣ ቀዳመይቲ ነጥቢ እያ። ሕጂ ነዚ እምበኣር ኦኬ፣ ነዚ በቲ ገባቡ ናብቲ ዝድለ፣ እዚኣ ሓንቲ ክፋል ናይቲ ቃልስና እያ። ኣስሄል፣ ዝዓበየ ስትራቴጂ ቃልስና ኣስሄል፣ ኦልሬዲ 7 ደቂቕ ጌርካ፣ ሓሙሽተ ኢና ነፍቅድ ነርና። ደሓን እሞ ከጠቃልላ እኮ የደልየ። ሕራይ፣ ከጠቃልላ ኣሚኖ። የላ። ብዝኾነ እንታይ ክብል ደልየ፣ እቲ ጥርናፌና ንብሎ ዘለና ሕጂ ሪል ጥርናፌ ናይ ኩሎም ደለይቲ ፍትሕን ሰብ ብርክን ብዘየማትእ መንገዱ ኸ ብግሉፅ መንገዲ ኣብ ክሊ ጠረጴዛ ናይ ሓባር ናይ ደንበ ፍትሒ ክንገብሮ ዓቕሚ ኣለና። ነዞም መንእሰያት ከዓ እዚ ልዒሎሞ ዘለዉ ሕጂ እንድሕሪት ዝምለስ ኣይኮነን። ክንከስቦም እንድሕር ኮይና፣ ነቶም ኣብኡ ዘየድልዩ ዘለዉ እውን ወሰኖም ከነትሕዞም እንድሕር ኮይና፣ እቲ ጥርናፌና ብቕኑዕ መንገዱ ንኩሎም ሰብ ብርኪ ዝሓቁፍ፣ ሕጂ ውድባት ጥራሕ፣ ማሕበራት ጥራሕ፣ ወይ ከዓ ገለገለ ንሕና ዋናታት ኢና ዝዓይነቱ ስምዒታት በጃኹም፣ እዚ ዝሓለፈ 20 ዓመት ኮለል ዘበለና ክንደግሞ የብልናን። ቴንክ ዩ፣ ወዲ ኣለኹ። ቴንክ ዩ፣ የቐንየልና ኡስታዝ ኣስሄል። መምህር ዘሩ ተመሊስካ ኣለኻ? ያ ያ፣ go ahead, go ahead. የቐንየለይ ኣሚኖ። ሕፅር ብዝበለ ከቕርብ ክፍትን። ሓደ እንታይ እዩ ብርጌድ ንሓመዱ ዝብል እዩ እቲ ወግዒ ዘሎ። እሱ ከዓ መግለፂ ቁጥዐ ዝተበደሉ መንእሰያት እዩ ብሓፂሩ። እሞ ሰላም ከናድዩ፣ ትምህርቲ ከናድዩ፣ ሰሪሖም ክምዕብልሉ ዝኽእሉ፣ ቤተሰብ እውን ካብ ዘለዎ ክሕግዝሉ ዝኽእሉ ኢሎም መፂኦም ኣብዚ ፀኒሑ ጨንፈር ህግደፍ ስለ ዘቆጥዖም፣ በቲ ዝፈልጥዎ መገዲ፣ በቲ ዝፈልጥዎ ናህሪ፣ በቲ ዝሓለፍዎ ህይወት መልሲ ክህቡ ተላዒሎም ማለት እዩ። ኣነ ሓንቲ ሓፃር ታሪክ ናዕቢ መንእሰይ ክዝክር። እቲ ፌደሬሽን ኣፍሪሶም ባንዴራ ኤርትራ ኣብ ዘውረድሉ እዋን፣ ንሕና ዝነበርናሉ ከተማ ጁኒየር ሃይ ስኩል ጥራሕ እዩ ነይሩ ክሳዕ ሻምናይ ክፍሊ። ተባሪዕና ተላዒልና። ሕጂ ህውከት ምስ ገበርና ቤት ትምህርቲ ዓፅዮም መፂኦም፣ ፖሊስ ህውከት ገይሮምልና። እምበኣርከ ፅባሕ ኣብ ማይ ፅልሚ ዝበሃል ቦታ ሩባ እዩ፣ ካብቲ ከተማስ 2-3 ኪሎ ሜተር ርሕቕ ዝበለ፣ ኣብኡ ንራኸብ ተባሂሉ ኩልና ተምሃራይ ናይ ጁኒየር ሃይ ስኩል ከድና። እታ ሕቶ እንታይ እያ ነይራ? ብዝኾነ መገዲ ባንዴራና ክንሰቕላ ኣለና መሊስና። ሕጂ እቶም ዝመርሑና ዘለዉ ሻውዓይ ሻምናይ ክፍሊ ዘለዉ እዮም። ብዕድመ ካባና ዕብይ ስለ ዝብሉ፣ ብፍላይ ከዓ ወዲ 7 ዓመት እንድሕር ወይ ካብኡ ንላዕሊ እንተኮይንካ ደቂ 15 ዓመት እውን ቀዳማይ ኢሎም ስለ ዝጅምሩ፣ ንሳቶም መርሑና፣ ንሕና ከዓ ንስዕብ። ጨናፍር ካብቲ ቀላሚጦሳት ድዩ እንታይ ድዩ ምስ ፖሊስ ክንዋግኣሉ እንኽእል ሰላሊዕና ከድና። እታ ፖሊስ ስቴሽን ኣብ ውሽጢ ዳውንታውን ኣብ ከተማ ማእከል ከተማ እያ ዘላ። ስለዚ ከድና። ሕጂ ክልተ ድዮም ሰለስተ ይዝከረኒ ባንዴራ ነቲ ኣውሪዶም ነታ ናይ ኤርትራ ባንዴራ ዝሰቕሉ ጥራሕ መዲብና፣ እቶም ዝተረፉ ኩልና ምስ ፖሊስ ክንበኣስ። ንሳቶም ኣብቲ እዋን እቲ ጠበንጃ ዝበሃል ኣይስከሙን እዮም ነይሮም፣ ዱላ ጥራሕ እዮም ዝሕዙ። ምስ ሽፍታ ክዋግኡ እንከለዉ ጥራሕ እዮም ጠበንጃ እምበር ኣብ መኻዚኖኦም እዩ ዝቕመጥ። ንሳቶም ብዱላ፣ ንሕና ብበትርን ብቦክስን ተላፊዕና። እታ ባንዴራ ወሪዳ እቲኣ ግን ከይተሰቐለት እንከላ ኣሰኒፎምና። ስለዚ እንታይ ኮይኑ? ዝተዓወትናሉ ነገር ኣይነበረን። ዝዓወትናዮ ነገር እንተነይሩ ንወለድና ኣለዓዒልናዮ፣ ሁከት ጌርና። ባንዴራና ወሪዳ ኤርትራ፣ መንግስቲ ኤርትራ ጠፊኡ ተባሂሉ በቃ መዓት ህውከት ሰሪሕና። እዚ ኣብ ሙሉእ ከተማታት ኤርትራ እናሰፍሐ ዝኸደሉ ግዜ ኩልኹም ምናልባት ኣብቲ እዋን እቲ ዝነበርኩም ትዝክርዎ ትኾኑ። እዚ ናይ ብዛዕባ ምግዳል ምጅማር ኣይንፈልጥን ነርና ንሕና። ሙምክን ሓደ ዓመት ኣቐዲሙ ጀሚሩ ነይሩ መስለኒ። ሶ ግን ንሱ ዘለዓዓለና ኣይኮነን። እንታይ ክብል ደልየ፣ ውዱብ ዘይኮነ ናይ መንእሰያት ስምዒት ዘለዓዓሎ፣ ሃገራዊ ስምዒት ዘለዓዓሎ ናዕቢ ነይሩ ማለት እዩ። ክሳብ ተጋድሎ ሓርነት ኤርትራ ብረታዊ ተጋድሎ ጀሚሩ፣ ንሕና ትምህርትና ሃይስኩል ወዲእና፣ ኣብቲ ቃልሲ ቅድሚ ካልኣይ ደረጃ ምውዳእና እናተንቀሳቐስና ውሽጢ ዝዓበናሉ ደረጃ በፂሑ ማለት እዩ። ሕጂ እንታይ እዚ መግለፂ ናይ ቁጥዐ እዩ። ግን ሓደ ዘርኣየና ነገር ኣሎ። ዘርከብ ኩሎም፣ ሕጂ ሓው እስማዒልን ስሄልን ዘቕረቦ ብዙሕ ነጥብታት ስለ ዘሎ፣ ብዙሕ ናብኡ ክምለስ ኣይደልን እየ። ግን እቲ ሕጂ ዝጥለብ ዘሎ እንታይ? ሓደ፣ እዚ ብርጌድ ንሓመዱ መርገፁ ከፀፅሎ። ካሊእ ኣገባብ ቃልሲ ኣቕሪብካ ክመሃር ክኽእል ኣሎ እውን ተባሂሉ እዩ። እቲ ንዓኣቶም ሓደጋ ክኸውን ዝኽእል ስምዒታዊ ኣቀራርባ ወይ ኣቀላልሳ ክግራሕ ክኽእል ኣለዎ። ፖሊቲሳይዝድ ኮይኑ፣ ውዱብ ኮይኑ ክኸይድ ብዝኽእለሉ መገዲ ክስራሕ ክኽእል ኣሎ። እስማዒል ብኸመይ ጥርነፍ ኣልዒሉ፣ ሓው ስሄል ከዓ ስለምንታይ ኢና ንዖም ጥራሕ ንሓምዮም፣ እጃምና ንሕና ኸ እንታይ ኢልና ንነብስና ክንሓትት ይግባእ። ምኽንያቱ እቲ ምኩር ናይ ቃልሲ ብፍላይ ከዓ እቲ ፖለቲካዊ ኣፍልጦ እሞ ስለምንታይ እቲ ቃልሲ ዘድሊ ዝፈልጥን ዝተሞከረ ተቓላሳይ እቲ ኣብ ዲያስፖራ ዘሎ እዩ። ግን ንሶም ዝሪእዎ ዘለዉ እንታይ እዩ? ሓንቲ ቃል ኣላ፣ ንሳ ከዓ እንታይ ጌርኩም? እንታይ ጌርኩም? ስለዚ ንሕና ካብ እንታይ ጌርና ክንወፅኣሉ ዘኽእለና ኣገባብ ቃልሲ ክኽተል ኣሎ እቲ ዲያስፖራ። ሓቃቶም እዮም። ናይ ባዕሉ ሽግራት ከይፈትሐ ናይ ካልኦት ሽግራት ክፈትሕ ኣይክእልን እዩ። እሞ እንታይ እቲ ክግበር ዘለዎ? መዓስ እቲ ምእንቲ ሃገር ኢልና ንሃገራውያን ኣብ ሃገር ተኮር ቃልሲ ክንጥርንፎም እንኽእል ኢልና ንነብስና ክንሓትት ይግባኣና። ሓደ ሃገራዊ ሓይሊ ክስራሕ ክኽእል ኣሎ፣ by hook or by crook። ምክንያቱ እዚ ከይተሰርሐ ክጥርነፍ ዝኽእል ነገር የለን። እዚ ሃገራዊ ሓይሊ እዚ ንሃገራዊ ጉዳይ ወኪሉ ክሰርሕ ኣብ ዝኽእለሉ ደረጃ ክበፅሕ ክኽእል ኣሎ። ክሳዕ ሽዑ ግን ነዚኣቶም ከምልጡና ይኽእሉ እዮም። ምክንያቱ ኣብዚ ዝቃለስ ዘሎ እቲ ሃገራዊ ጉዳይ ዘገድሶ ጥራሕ ኣይኮነን። ደይ ሃገራውያን ጉጅለታት ዶ ውድባት ዶ ጎረቤት ሃገር ክጥቀመሎም ዝኽእል እዩ። ስለዚ ኣድላይ ንቕሓት ክረኽብሉ ዝኽእሉ ኣፕሮች ክህልወና ክኽእል ኣሎ፣ ኣፕሮች ክህልዎ ክኽእል ኣሎ ዝተቃወሞ። ስለዚ እንታይ ክብል ብሓፂሩ ክውድእ፣ ንሕና ነብስና ንሕተት። እቲ ናይ ዳያስፖራ ቃልሲ ነብሲ ይሕተት። ንቕድም ምድሪ ቤቱ የፀፂ ምእንቲ ነዚኣቶም ብፅፁይ ክቃለሱ ክኽእሉ ማለት እዩ። እሞ ኣነ ኣብዚ ብዝረከዘ መገዲ እንተንሪኦ ንኩልና ነፍሲ ወከፍና ዘሕትት እዩ። ብውልቀ ይኹን ብምንቅስቃስ ይኹን ብውድብ ይኹን ዘሕትት እዩ። ክንሓትት ዝግባኣና እዩ እሞ ናብዚ እንተዝምርኮስ እቲ ኣብቲ እንታይ ይገበር ዝብል ምበልኩ። የቐኒየለይ። Thank you፣ የቐኒየልና መምህር ዘርኡ። ዳርጋ ኣብ ምድምዳም ፅቡቕ ሓጊዝካና። ኣይፎን ደጊመ እስኪ ክፅዋዕካ። ኣይፎን 2፣ ኣይፎን 2 ካብ ዓንተቦ ኢዱ ተላዒሉ ዘሎ ግን ሰምዓና የለን። ነቲ መዲብናዮ ዝነበርና ናይ ሎም ምሸት ዳርጋ ኣብ ምዝዛሙ በፂሕና ኣለና። ናይ ብሓቂ ፅቡቕ ምሸት ኣምሲና። ኩልኹም እቶም ብርእይቶታትኩም ክትሳተፉ ዘምሰኹም እውን ግቡእ ጌርኩም ነቲ ኩነታት ኣብ ምግላፅ ይኹን እቲ ፍታሓት እንታይ ክኸውን ኣሎ፣ እንታይ ጎዲልዎም ዘሎ ክማላእ ዘለዎ፣ ግደን ተራን ናይተን ተቃወምቲ ውድባት እንታይ ክኸውን ይግባእ፣ ነዞም መንእሰያት እዚኦም ኣብዚ ተላዒሎምሉ ዘለዉ ሓያል ናህሪ ዘለዎ ናይ ናዕቢ ምንቅስቃሳት ብካልኦት ሸነኻት እውን ኣብ ዘይ መገዶም ንኸይከዱ ብግቡእ ጌርና ንክንኣልዮምን ግቡእ ጌርና ክንመርሖምን ቀፃሊ ንክኸውን እቲ ስራሕቲ ጥራይ ንፌስቲቫላት ናይ ሻዕብያ ምፍሻል ዘይኮነሲ ንካልእ ንመፃኢ እውን ኣብቲ መደባትና ከመይ ዕዉት ስራሕ ንሰርሕ ኣዝዩ ዘገድስ ናይዞም መንእሰያት ዓቕምን ሓይልን ክንጥቀመሉ እውን ብጣዕሚ ኣገዳሲ ስለ ዝኾነ፣ ስለዚ እተን ውድባት ብግቡእ ገይረን ክርእየኦ ኣለወን። ኩላተን ብዛዕባ እዚ ምንቅስቃስ እዚ ከመይ እዩ፣ እንታይ ይርእየኦ፣ ወንታይ ክማላእ ዘለዎ፣ ጉድለታት ኣሎ እንተ ደኣ ኮይኑ ካብ ክዝን ከምዝን ከምዝን ተጠንቀቁ፣ እዝን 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 ካብ ምግባር ብከምዚ ዓይነት ክትጓዓዙ ትኽእሉ ኢኹም ዝብል ድዩ ለበዋታት ድዩ ሓሳባት ርእይቶታት ካብኣተን ክምንጮ ኣለዎ፣ ክግለጽ ኣለዎ፣ ክቐርበኦም ኣለወን። ከምቲ ኣቐዲሙ እውን ዓንተቦይ ሓደ ካብዞም ኣሕዋት ዝብሎ ዝነበረ ነቶም እሱራቶም ታደሰ እያ ነቶም እሱራት ዘለዉ ኸድካ ድሃዮም ምፍላጥ፣ እንተ ደኣኒ ተጣበቕቲ ዘድልዮም እንተ ደኣ ኮይኑ ከመይ ጌርካ ትሕግዞም፣ ከመይ ንቐርቦም፣ ከመይ ንፈልጦም ከማን ብግቡእ ጌርና ዝኾነ ይኹን እቲ ኣቐዲመ እውን ዓንተቦይ ተንኪፈዮ ዝነበርኩ እቲ ዘለናዮ ናይ ተቃውሞ ደንበ ሃዋሁ ኣብ ሰለስተ ሸነኻት ኮይንና፣ እዚ ሰለስተ ሸነኻት እዚ ብፍላይ እቶም ክልተ ከዓኒ ኣብ ሓያል ናይ ውድድር ገና ቀጻሊ ዝኾነ ንባዕሉ ኣብዚ ናይ ብርጌድ ንሓመዱ ክተባብዑን ክሕይሉን ዘለዎም እዮም። ክንኣልዮም ኣለና፣ ክንቀርቦም ኣለና ዝብል ኣካል ክህሉ ከሎ በቲ ሓደ ሸነኽ ከዓኒ ክሳብ እውን ብትግራዎት ዝገልጾም ክሳብ ኣገልገልቲ ናይ ወያነ ትግራይ እዮም እናበለ ብናቱ ኣገባብ ዝገልጾም ኣካል ኣሎ። እሱ ከዓ ብፍላይ እቲ ምስ ሰራዊትና ወይ ከዓ ምስ መንግስቲ ተጸጊዑ ዘሎ እዚ ጉዳይ እዚ ኣብ ግምት ብምእታው እተን ውድባት ናተን ተራን ግደውን ክጻወታ ግቡእ እዩ ማለት እዩ። ወኩላትና ኤርትራውያን በብዘለና ዓቕሚ ኣብቲ ሶሻል ሚድያ ብጽሑፍ ደረጃ ድዩ ወይ ዝኾነ ይኹን ነዚ ጉዳያት እዚ ብግቡእ ጌርና ክንገልጸሎምን ከነብርሃሎምን ክንቀርቦምን ብዛዕባኦም ክንፈልጥን ከነፍልጦምን ኣለና ዝብል ናይ ብሓቂ ጽቡቕ ዝኾነ ርእይቶታትን ሓሳባትን ይምስዩ። ንኩልኹም ኣብዚ ኣብ ዙም ዘምሰኹም ምሳና ብፍላይ እቶም ብርእይቶታትኩም እውን ተሳተፍኩም፣ ከምኡ እውን እቶም ኣብ ፌስቡክ ትከታተሉና ዘምሰኹም፣ ኮመንትታት እውን ክትጽሕፉ ዘምሰኹም ንኩልኹም ብልቢ እንዳመስገና ናይ ሎሚ ምሸት መደብና ኣብዚ ንዓጹ። ካብዚ ቀጺልና ግን እቲ ልሙድ ናይ ደርደሻ ዕድል ክኽፈት እዩ። ኣብኡ ክትቅጽሉ ትኽእሉ ኢኹም ማለት እዩ። Thank you very much። የቐኒልና።